ወንጌል ሉቃስ ምዕራፍ 1 ነዚ አባና ብርግጽ ተአምነ ነገር ዛንቱ ክጽሕፉ ብዙሓት ካብ ዝጅምሩ እቶም ካብ መጀመርታ ብዒንቶም ዝረአዩን አገልገልቲ እቲ ቃል ዝነበሩን ከም ዝነግሩና አታ ክቡር ቴዎፍሎስ አነ ከዓ ንኹሉ አደላዲለ ካብ ጥንቲ ስዒበዮ እየ እሞ ሓቂ እቲ እተመሃርካዮ ምህሮ አጸቢቕካ ምእንቲ ክትፈልጥሲ በብተራኡ ክጽሕፈልካ ይረአየና ኣሎ። ብዘበን ሄሮዶስ ንጉስ ይሁዳ ካብ ክፍለ አብያ ዘካርያስ ዝበሃል ካህን ነበረ። ካብ አዋልድ አሮን ከዓ ኤልሳቤጥ እትበሃል ሰበይቲ ነበረቶ። ክልቲኦም ከዓ ኣብ ቅድሚ አምላኽ ጻድቃን ነበሩ። ብኹሉ ትእዛዛት እግዚአብሔርን ሕጋጋቱን ብዘይ ጉድለት ዝኸዱ ነበሩ። ኤልሳቤጥ መኻን ነበረት እሞ ውሉድ ኣይነበሮምን። ክልቲኦም ድማ ዕለቶም ዝሓለፈ አረገውቲ ነበሩ። ኮነ ድማ ብተራ ወገኑ ኣብ ቅድሚ አምላኽ ግብሪ ክህነት ክገብር ከሎ ከም ልማድ ካህናት ናብ ቤተ መቕደስ አምላኽ ኣትዩ ዕጣን ኪዓጥን ብዕጭ በጽሖ። በቲ ጊዜ ዕጣን ከዓ ኩሉ እቲ ብዙሕ ህዝቢ ብወፃኢ ኮይኑ ይጽሊ ነበረ። በቲ ወገን የማን መሰውዕ ዕጣን ድማ መልአኽ እግዚአብሔር ደው ኢሉ ተራእዮ። ዘካርያስ ከዓ ርእይዎ ሰንበደ፣ ፍርሃትውን ወደቆ። እቲ መልአኽ ድማ በሎ፣ ዘካርያስ ጸሎትካ ተሰሚዕልካ እዩ እሞ ኣይትፍራህ። ሰበይትኻ ኤልሳቤጥ ወዲ ክትወልደልካ እያ፣ ስሙውን ዮሐንስ ክትሰምዮ ኢኻ። ንሱ ሓጎስን ተድላን ክኾነልካ እዩ። ብልደቱ ከዓ ብዙሓት ክሕጎሱ እዮም። ኣብ ቅድሚ እግዚአብሔር ዓብዩ ክኸውን እዩ እሞ ወይንን ዘስክር መስተን ከቶ ኣይክሰትን እዩ። ገና ኣብ ከርሲ ኣዲኡ ከሎ መንፈስ ቅዱስ ኪመልኦ እዩ። ንብዙሓት ካብ ደቂ እስራኤል ውን ናብ እግዚአብሔር ኣምላኾም ኪመልሶም እዩ። ንሱ ብቑዕ ህዝብን እግዚአብሔር ከዳሉ ልቢ ኣቦታትና ውሉድ ንዘይ እዙዛት ድማ ናብ ጥበብ ጻድቃን ኪመልስ ብመንፈስ ኤልያስን ብሓይሉን ቅድሚኡ ክኸይድ እዩ። ዘካርያስ ከዓ ነቲ መልአኽ ኣነ ኣሪገ እየ፣ ሰበይተይ ከዓ ዕለታ ሓሊፉ እዩ እሞ ነዚ ብምንታይ ክፈልጦ እየ በሎ። እቲ መልአኽ ከዓ መሊሱ በሎ፣ ኣነ ኣብ ቅድሚ ኣምላኽ ዝቐውም ገብርኤል እየ፣ ክዛረበካን እዚ ድማ ከበስረካን እየ ናባኻ ተለኣኽኩ። እንሆ ከዓ ነቲ ብግዚኡ ዝፍጸም ዘረባይ ስለ ዘይኣመንካ ክሳዕ እታ እዚ ነገር ዝኾነላ መዓልቲ ዓባስ ክትከውን ምዝራውን ክስእን ኢኻ። እቶም እኩባት ሰብ ከዓ ንዘካርያስ ይጽበይዎ ነበሩ። እቲ ኣብ ቤተ መቕደስ ምድንጓዩውን ኣስተንከሮም። ምስ ወፀ ድማ ክዛረቦም ኣይከኣለን። ሽዑ ኣብ መቕደስ ራእይ ከም ዝረአየ ፈለጡ። ንሱ ድማ ብኢዱ ኣመልከቶም። ዓባስ ኮይኑውን ይነብር ነበረ። ኮነ ድማ ቅነ ምግልጋሉ ምስ ኣብጽሐ ናብ ቤቱ ኸደ። ድሕሪ እተን መዓልታት እቲኤን ኤልሳቤጥ ሰበይቱ ጠነሰት እሞ ጐይታይ ንኣይ ብዝረአየለን መዓልታት ሕስራነይ ካብ ማእከል ሰብ ምእንቲ ኸርሕቕ ከም ዝገበረለይ ኢላ 5 ወርሒ ነፍሳ ሓብአት። ብሳድሰይቲ ወርሒ ገብርኤል መልአኽ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእከ። ንሳ ንዮሴፍ ዝበሃል ሰብኣይ ካብ ቤት ዳዊት እተሓጽየት እያ። ስም እታ ድንግል እቲኣ ከዓ ማርያም እዩ። እቲ መልአኽ ናብኣ ኣትዩ ኣቲ ምልእቲ ጸጋ እግዚአብሔር ምሳኺ እዩ እሞ ባህ ይበልኪ፣ ካብ ኣንስቲ ብርኽቲ ኢኺ በላ። ንሳ ምስ ረኣየቶ በቲ ዘረብኡ ሰንበደት። እዚ ከምዚ ዝበለ ሰላምታስ እንታይ ኮን ይኸውን ኢላውን ሓሰበት። እቲ መልአኽ ከዓ በላ፣ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሂ። እንሆ ክትጠንሲ ወድውን ክትወልዲ ስሙ ከዓ ኢየሱስ ክሰምዮ ኢኺ። ንሱ ዓብዩ ኪኸውን ወዲ ልዑልውን ኪበሃል እዩ። እግዚአብሔር ኣምላኽ ድማ ዙፋን ኣቦኡ ዳዊት ክህቦ እዩ። ንሱ ኣብ ቤት ያዕቆብ ንዘለኣለም ኪነግስ እዩ፣ መንግስቱ ከዓ መወዳእታ የብላን። ማርያም ድማ ነቲ መልአኽ እዚ ኸሰብኣይ ከይፈለጥኩስ ከመይ ኢሉ ክኸውን እዩ በለቶ። እቲ መልአኽ ከዓ መሊሱ መንፈስ ቅዱስ ኪወርደኪ ሓይሊ ልዑልውን ከጽለኪ እዩ። ስለዚ ከዓ እቲ ዝውለድ ቅዱስ ወዲ ኣምላኽ ኪበሃል እዩ። እንሆ ኤልሳቤጥ እታ ዘመድክ እኳ
ንኣምላኽ ዝሰኣኖ ነገር ስለ ዘልቦ ኣብ እርግናኣ ወዲ ጠኒሳ ኣላ። ነታ መኻን እትበሃል እዚ ወርሒ እዚ ሳድሳያ እዩ በላ። ማርያም ከኣ እኔኹ ኣነ ባርያ እግዚኣብሔር ከምቲ ዘረባኻ ይኹነለይ በለት። እቲ መልኣኽ ድማ ካብኣ ሓለፈ። በቲ ቅንእቲ ማርያም ተንስአት። ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት። ናብ ቤት ዘካርያስ ኣትያ ኸኣ ንኤልሳቤጥ ሰላም በለታ። ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ሕፃን ኣብ ከርሳ ተሰራሰረ። ንኤልሳቤጥ ድማ መንፈስ ቅዱስ መልኣ። ብዓብዩ ድምፅውን ዓውዒላ በለት፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ኸርስኽውን ብሩኽ እዩ። ኣደ ጐይታይ ናባይ ክትመጽኸ እዚ ኻበይ ኮነለይ። እንሆ ድምፂ ሰላምታ ምስ ሰማዕኩ ኣብ ከርሰይ ሕፃን ተሰራሰረ። እቲ ካብ እግዚኣብሔር ተነግረላ ቓል ክፍጸም እዩ እሞ እታ ዝኣመነት ብርኽቲ እያ። ማርያም ድማ በለት፣ ነፍሰይ ንእግዚኣብሔር ትዕብዮ፣ መንፈሰይ ከኣ ብኣምላኽ በቲ መድሓንየይ ባህ ይብሎ። ውርደት ባሪኡ ስለ ዝረኣየ እቲ ሓያል ዓብዩ ነገር ገይሩለይ እዩ እሞ ስሙ ቅዱስ እዩ። እንሆ ካብ ሕጂ ኩሎም ወለዶ ብጽእቲ ኽብሉኒ እዮም። ምሕረቱ እውን ነቶም ዝፈርህዎ ንውሉድ ወለዶ ይነብር። ሓይሊ ብቕልጽሙ ገበረ፣ ንኹርዓት ብሓሳብ ልቦም ዘረዎም። ንሓያላት ካብ ዝፋውንቶም ኣውረዶም፣ ንተዋረዱ ከዓ ልዕል ኣበሎም። ንጡምያት ብጽቡቕ ነገር ኣጽግቦም፣ ንሃብታማት እውን ጥራይ ኢዶም ሰደዶም። ከምቲ ነቦታትና ንኣብርሃምን ንዘርኡን ዝነገሮም ክሳዕ ዘለኣለም ምሕረት እናዘከረ ንእስራኤል ባሪኡ ተቐበሎ። ማርያም ኣስታት 3 ወርሒ ዝኣክል ምስኣ ወረሐት። ድሓር ከኣ ናብ ቤታ ተመልሰት። ኤልሳቤጥ ክትወልድ ኣዋርሓ በጽሐ፣ ወድውን ወለደት። ጎረባብታን ኣዝማዳን ድማ እግዚኣብሔር ምሕረቱ ከም ዘዕብየላ ሰሚዖም ምስኣ ተሓጐሱ። ኣብ ሳምነይቲ መዓልቲ ድማ ኾነ ነቲ ሕፃን ኪገዝርዎ መጹ። ብስም ኣቦኡ ኸኣ ዘካርያስ ሰመይዎ። ሽዑ ኣዲኡ ኣይፋሉን ዮሃንስ እዩ ዝስመ ኢላ መለሰት። ንሳቶም ከኣ ካብ ዓሌትኪ በዚ ስም እዚ እተሰመየ የልቦን በልዋ። ነብኡ ድማ እንታይ ክስመ ከም ዝደሊ እናኣመልከቱ ሓተትዎ። ንሱ ንእሽቶ ሰሌዳ ለሚኑ ስሙ ዮሃንስ እዩ ኢሉ ጽሓፈ። ኩሎም ከኣ ተገረሙ። ብኡ ኣፉ ተኸፍተ፣ ልሳኑ እውን ተፈትሐ። ንኣምላኽ እናኣመስገኖ ከኣ ተዛረበ። ኣብ ኩሎም ጐረባብቶም ከኣ ፍርሃት ኮነ። ብዘሎ እዚ ነገርዚ ኣብ ኩላ ዝባን ይሁዳ ተወርየ። ዝሰምዕዎ ዘበሉ ከኣ እዚ ሕፃን እዝስ እንታይ ክኸውን እዩ ኢሎም ኣብ ልቦም ሓዝዎ። ኢድ እግዚኣብሔር ድማ ምስኡ ነበረት። ነብኡ ዘካርያስ ድማ መንፈስ ቅዱስ መልኦ። ከምዚ ኢሉ እውን ተነበየ፣ ንህዝቡ ስለ ዝበጽሖምን እተበጀዎምን እግዚኣብሔር ኣምላኽ እስራኤል ይባረኽ። ከምቲ በቶም ካብ ጥንቲ ዝነበሩ ብኣፍ ቅዱሳት ነቢያት እተዛረቦ ኣብ ቤት ዳዊት ባሪኡ ቀርኒ ምድሓን ኣተንስኣልና። ካብ ጸላእትናን ካብ ኢድ ኩሎም ዝጸልኡናን ከድሕነና ምስ ኣቦታትና ምሕረት ኪገብር ነቲ ቅዱስ ኪዳኑ ኺዝክሮ እቲ ነቦና ኣብርሃም ዝመሓለሉ መሓላ ክህበና ብቅድስናን ብጽድቅን ብኩሉ ዕለትና ኣብ ቅድሚኡ ካብ ኢድ ጸላእትና ድሒና ብዘይ ፍርሃት ከነምልኾ ኢና። ኣታ ሕፃን ንስኻ ድማ ንህዝቡ ብሕድገት ሓጢኣቶም ፍልጠት ምድሓን ክትህቦም መገዲ ኸተቕንዕ ቀቅን ምጐይታ ክትከይድ ኢኻ እሞ ነቢዩ ልዑል ክትበሃል ኢኻ። ንእጋርና ናብ መገዲ ሰላም ከይቕንዕ ነቶም ኣብ ጸልማትን ኣብ ድነሞትን ተቐሚጦም ዘለዉ ኸብርህ ስለ ርኅሩሕ ምሕረት ኣምላኽና ብኡ ካብ ላዕሊ በርቂ ፀሓይ ክበጽሓና እዩ። እቲ ሕፃን ዓበየ፣ ብመንፈስ ከኣ ደልደለ። ክሳዕ እታ ንእስራኤል ተገልጸላ መዓልቲ እውን ኣብ በረኻ ይነብር ነበረ። ምዕራፍ 2 ኮነ ድማ በቲ ቅንእቲ ኩሉ ዓለም ክጽሓፍ ካብ ቄሳር ኣውግስጦስ ትእዛዝ ወፀ። እዚኣ እታ ቄሬናዎስ ኣብ ሶርያ ተሸይሙ ኸሎ ዝኾነት ቀዳመይቲ ጽሕፈት እያ። ሽዑ ነፍሲ ወከፍ ክጽሓፍ ኩሉ ነናብ ዓዱ ኸደ። ዮሴፍ ድማ ካብ ቤት ዳዊትን ካብ ዓሌቱን ስለ ዝነበረ ካብ ገሊላ ካብ ዓዲ ናዝሬት ምሳ ጠኒሳ ዘላ
ማርያም ሕጺቱ ናብ ቤትልሔም እትበሃል ዓዲ ዳዊት ናብ ይሁዳ ክትጽሓፍ ደየበ ኮነ ድማ ኣብኡ ኸለዉ ጊዜ ሕርሳ በጽሐ በኽሪ ወዳ ወለደት ብዓለባውን ጠቕለለቶ ኣብቲ ማሕደራ ጋይሽ ስፍራ ስለ ዘይነበሮም ድማ ኣብ መብልዕ ማል ኣደቀሰቶ ኣብታ ምድሪ እቲኣ ብለይቲ ማሎም ክሕልዉ ኣብ መሮር ዝሓደሩ ጓሶት ነበሩ መልኣኽ እግዚኣብሔር ከኣ ኣብ ጥቕኦም ደው በለ ክብሪ እግዚኣብሔር ኣብ ዙርዮኦም ኣብርሀ ብዙሕ ፍርሃት ከኣ ፈርሁ እቲ መልኣኽ ድማ እንሆ ሎሚ መድሓነ ኣብ ዓዲ ዳዊት ተወሊዱልኩም ስለ ዘሎ ንሱ ኸኣ ክርስቶስ ጐይታ እዩ ንኹሉ ህዝቢ ዝኸውን ዓብዩ ሓጐስ እበስረኩም ኣለኹ እሞ ኣይትፍርሁ ምልክት ድማ እዚ ይኹንኩም ኣብ መብልዕ ማል ብዓለባ እተጠቕለለ ሕፃን ደቂሱ ክትረኽቡ ኢኹም በሎም ብዙሓት ሰራዊት ሰማይ ድማ ብድንገት ምስ መልኣኽ ተጸንቢሮም ክብሪ ንኣምላኽ ኣብ ላዕሊ ሰላም ከኣ ኣብ ምድሪ ኣብ መንጎ እቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ ኮነ ድማ እቶም መላእኽቲ ካባታቶም ናብ ሰማይ ምስ ደየቡ እቶም ጓሶት ንሓድሕዶም እዚ እግዚኣብሔር ዝገለጸልና ክውን ነገር ክንርኢ ንዑናይ ናብ ቤትልሔም ንኺድ ተባሃሃሉ ቀልጢፎም ከኣኸዱ ንማርያምን ዮሴፍን ነቲ ሕፃን ከኣ ኣብ መብልዕ ማል ደቂሱን ረኸቡ እዚ ምስ ረኣዩ ብዛዕባ እቲ ሕፃን እተነግረሎም ነገር ኣውረዩ ዝሰምዑ ዘበሉ ኩሎም ከኣ በቲ እቶም ጓሶት ዝነገርዎም ተገረሙ ማርያም ግና ነዚ ነገር ዝኹሉ ኣብ ልባ ተዋህልሎን ተሓስቦን ነበረት እቶም ጓሶት ድማ ከምቲ እተባህለሎም በቲ ዝሰምዕዎን ዝረኣይዎን ኩሉ ንኣምላኽ እናኣኽበሩን እናወደሱን ተመልሱ ኪገዝርዎ 8 መዓልቲ ምስ መልኣ ድማ ከምቲ መልኣኽ ኣብ ከርስኸይ ተሓንጸ ኸሎ ዝሰመዮ ስሙ ኢየሱስ ኢሎም ሰመይዎ ከምቲ ሕጊ ሙሴ መዓልታት ምንጽሆም ምስ መልኣ ከምቲ ኣብ ሕጊ እግዚኣብሔር ማህፀን ወላዲቱ ዝኸፈተ ዘበለ ተብዓታይ ንእግዚኣብሔር እተቐደሰ ይበሃል ኢሉ እተጻሕፈ ከምቲ ኣብ ሕጊ እግዚኣብሔር ዝተባህለ ኸኣ ክልተ ባሬቶ ወይስ ክልተ ጫጩት ርግቢ መስዋዕቲ ምእንቲ ክህቡ ኣብ ቅድሚ እግዚኣብሔር ከቆምዎ ናብ ኢየሩሳሌም ወሰድዎ እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርህ ምጽንናዕ እስራኤል ዝጽበ ነበረ መንፈስ ቅዱስ ድማ ነበሮ ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከኣ ናብ ቤተ መቕደስ መጸ ነቲ ኢየሱስ ሕፃን ወለዱ ከም ልማድ ሕጊ ክገብሩሉ ምስ ኣእተውዎ ንሱ ድማ ኣብ ኢዱ ሓቆፎ ንኣምላኽ እውን ኣመስገነ እሞ ወጎይታይ ነቲ ንምብራህ ኣሕዛብ ብርሃን ንህዝብኻ እስራኤል እውን ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ዮሴፍን ኣዲኡን ከኣ በቲ ብዛዕብኡ እተባህለ ነገር ተገረሙ ስምዖን ከኣ ባረኾም ነዲኡ ማርያም ድማ እንሆ እዚ ንብዙሓት ኣብ እስራኤል ንምውዳቖምን ምትንስኦምን ንትእምርቲ ምጽራር እውን ንቡር እዩ ንኣኺ ድማ ሓሳብ ልቢ ብዙሓት ምእንቲ ክግሃድ ናብ ነፍስኺ ሰይፊ ከኣቱ እዩ በላ ካብ ወገን ኣሴር ድማ ሃና ጓል ፋኒኤል ንሳ ኣዝያ ዝኣረገት ነቢይት ነበረት ካብ ድንግልና ኣሒዛ ምስ ሰብኣያ 7 ዓመት ገበረት ንሳ 84 ዓመት ዕድሚኣ መበለት እያ ካብ ቤተ መቕደስ ከይወፀት ብጾምን ብጸሎትን ለይትን መዓልትን ንኣምላኽ ተገልግል ነበረት ንሳውን ሽዑ ናብኡ መጺኣ ንኣምላኽ ኣመስግነቶ ነቶም ምድሓን ኢየሩሳሌም ዝጽበዩ ኩሎም ከኣ ብዛዕብኡ ተዛረበቶም ከምቲ ሕጊ እግዚኣብሔር ኩሉ ምስ ፈጸሙ ከኣ ንገሊላ ናብ ናዝሬት ዓዶም ተመልሱ እቲ ሕፃን ዓበየ ብመንፈስ ድማ ደልደለ ጥበብ ከኣ መልኦ ጸጋ ኣምላኽ እውን ኣብኡ ነበረ እቶም ወለዱ ንበዓል ፋሲጋ በብዓመት ናብ ኢየሩሳሌም ይኸዱ ነበሩ ንሱ ወዲ 12 ዓመት ምስ ኮነ ከኣ ከምቲ ስርዓት በዓል ናብ ኢየሩሳሌም ደየቡ እቶም መዓልታት ተኣኪሎም ክምለሱ ከለዉ ከኣ ኢየሱስ እቲ ቆልዓ ኣብ ኢየሩሳሌም ተረፈ ዮሴፍን ኣዲኡን ግና እዚ ኣይፈለጡን ምስ ሰብ መገዲ ዘሎ መሲልዎም
መገዲ ሓንቲ መዓልቲ ኸዱ ኣብ ኣዝማዶምን ኣብ ዝፈልጥዎምን ከኣ ደለይዎ ምስ ሰኣንዎ ኸኣ ኪደልይዎ ናብ የሩሳሌም ተመልሱ ኮነ ድማ ድሕሪ 3 መዓልቲ ኣብ ቤተ መቕደስ ኣብ ማእከል መምህራን ተቐሚጡ እናሰምዖምን እናሓተቶምን ረኸብዎ ሰምዕዎ ዘበሉ ኸኣ በቲ ምስትውዓሉን ምላሹን ተገረሙ ምስ ረኣይዎ ድማ ሰንበዱ ኣዲኡ ኸኣ በል ወደይ ስለምንታይ ክኸም ዝገበርካና እንሆ ኣቦኻን ኣነን እናጐሄና ንድሌካ ነርና በለቶ ንሱ ኸኣ ንምንታይ እሞ እትደልዩኒ ኣብቲ ናይ ኣቦይ ዘበለ ክኸውን ከም ዝግብኣንዶ ኣይትፈልጡን ኢኹም በሎም ንሳቶም ግና ነዚ ዝበሎም ዘረባ ኣየስተውዓልዎን ምሳታቶም ወሪዱ ናብ ናዝሬት መጸ ይእዘዞምውን ነበረ ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት ኢየሱስ ከኣ ኣብ ቅድሚ ኣምላኽን ሰብን ብጥበብን ብቑመትን ብጸጋን ዓበየ ምዕራፍ 3 ኣብ መበል 15 ዓመቱ ንግዝኣት ቄሳር ጤቤርዮስ ጶንጥዮስ ጲላጦስ ኣብ ይሁዳ ተሸይሙ ኸሎ ሄሮዶስ በዓል ርባዕ ሽመት ድማ ኣብ ገሊላ ፊልጶስ ሓዉ በዓል ርባዕ ሽመትን ኣብ ኢጡርያን ኣብ ሃገር ጥራኮኒትስን ሊሳንያስ በዓል ርባዕ ሽመት ከኣ ኣብ ኣብሌኔ ተሸይሞም ከለዉ ሊቃውንቲ ካህናትን ሃናን ቅያፋን ከለዉ ቃል ኣምላኽ ናብ ዮሐንስ ወዲ ዘካርያስ ኣብ በረኻ መጸ ንሱ ድማ ጥምቀት ንስሓ ንሕድገት ሓጢኣት እናሰበኸ ኣብ ኩሉ ወሰን ዮርዳኖስ ዞረ ከምቲ ኣብ ቃል መጽሓፍ ነቢዩ ኢሳያስ ተጻሕፈ ከምዚ ዝብል ቃል ኣዋጅ ነጋሪ ኣብ በረኻ ዝእውጅ ጎደና እግዚኣብሔር ጽረጉ መገዱ ድማ ኣቕንዑ ሽንጭሮ ዘበለ ልዕል ይበል ከረንን ኩርባን ዘበለ ድማ ትሕት ይበል ቄናን ከኣ ይቕናዕ ድንጉርውን ሰጥ ዝበለ መገዲ ይኹን ስጋ ዝለበሰ ኩሉ ምድሓን ኣምላኽ ክርኢ እዩ ነቶም ንሱ ኸጥምኦም ዝመፁ ሰባት ድማ ይብሎም ነበረ ኣቱም ውላድ ተመን ካብቲ ዝመጽእ ቁጥዓ ክትመልቁኸ መን ሓበረኩም እምበኣርስከ ንንስሓ ዝበቅዕ ፍረ ግበሩ ካብዘን ኣእማን እዚአን ንኣብርሃም ውሉድ ከተንስኣሉ ንኣምላኽ ከም ዝከኣሎ እብለኩም ኣለኹ እሞ ብርእስኹም ኣብርሃም ኣቦ ኣለና ምባል ኣይትጀምሩ ካብ ሕጂ ኸኣ ማሕፀ ኣብቲ ሱራ እዋም ተነቢሩ ኣሎ ስለዚ ጽቡቕ ፍረ ዘይፈሪ ዘበለ ኩሉ ኦም ይቑረጽ ናብ ሓዊ ኸኣ ይድርበ እዩ እቶም ህዝቢ ድማ እንታይ እሞ ንግበር ኢሎም ሓተትዎ ንሱ ኸኣ 2 ቀምሽ ዘለዎ ነቲ ዘይብሉ ይምቀሎ ቀለብ ዘለዎ ድማ ከምኡ ይግበር ኢሉ መለሰሎም ተገውቲ ድማ ኪጥመቑ መጺኦም መምህር እንታይ ንግበር በልዎ ንሱ ኸኣ ካብቲ ተኣዘዘልኩም ሓለፋ ኣይትውሰዱ በሎም ዓቀይትውን ንሕና ኸ እንታይ ንግበር ኢሎም ሓተትዎ ንሱ ኸኣ ንሓደ እኳ ኣይትግፍዑ ብሓሶትውን ኣይትኽሰሱ ደደመወዝኩም ከኣ ይእከልኩም በሎም እቶም ህዝቢ ክጽበዩ ኸለዉ ኩሎም ከኣ ብዛዕባ ዮሐንስ ክርስቶስ ኮን ይኸውን ኢሎም ብልቦም ኪሓስቡ ኸለዉ ድማ ዮሐንስ መለሰ ንኹሎም በሎም ኣነስ ብማይ እየ ዘጥምቐኩም ዘለኹ እቲ ኻባይ ዝብርትዕ ኣነስ ራኻ ሰኣኑ ንምፍታሕ ዘይበቅዕ ግና ይመጽእ ኣሎ ንሱ ብመንፈስ ቅዱስን ብሓውን ከጥምቐኩም እዩ መስኤኡ ኣብ ኢዱ ሒዙ ዓውዱ የጽሪ ነቲ ስርናይ ኣብ ቆፍኡ ይእክቦ ነቲ ሓሰር ግና ብዘይጠፍእ ሓዊ ኸንድዶ እዩ ብብዙሕ ካልእ ምዕዶ እናመዓዶምውን ነቶም ህዝቢ ኣበሰሮም ንሄሮዶስ በዓል ርባዕ ሽመት ድማ ብዛዕባ ሄሮድያዳ ሰበይቲ ፊልጶስ ሓውን ብዛዕባ እቲ ሄሮዶስ ዝገበሮ ዘበለ ኩሉ ክፉእ ነገርን ምስ ገንሖ ሄሮዶስ ኣብ ልዕሊ እዚ ኩሉ ወሲኹ ንዮሐንስ ኣብ ቤት ማእሰርቲ ዓፀዎ ኮነ ድማ እቲ ህዝቢ ኩሉ ምስ ተጠምቀ ኢየሱስ እውን ተጠሚቑ ክጽሊ ኸሎ ሰማይ ተኸፍተ መንፈስ ቅዱስ ከኣ በርኣያ ስጋ ኸም ርግቢ ኣብ ልዕሊኡ ወረደ ንስኻ ብኣኻ ሰመርኩ ፍቱ ወደይ ኢኻ ዝብል ድምፂውን ካብ ሰማይ መጸ ኢየሱስ ባዕሉ ከምህር ምስ ጀመረ ኣስታት ወዲ 30 ዓመት ኣቢሉ ነበረ ወዲ ዮሴፍ ከም ዝኾነ ኸኣ ይመስሎም ነበረ ወዲ ኤሊ ወዲ ማታት ወዲ ሌዊ ወዲ መልኪ ወዲ ያና ወዲ ዮሴፍ ወዲ ማጣትዩስ ወዲ ኣሞጽ ወዲ ናሆም ወዲ ኣስሊ ወዲ ናጌ
ወዲ ማዓት ወዲ ማታትዩስ ወዲ ሴሜይ ወዲ ዮሴፍ ወዲ ይሁዳ ወዲ ዮና ወዲ ሬሳ ወዲ ዘሩባቤል ወዲ ሰላትኤል ወዲ ኔሪ ወዲ ሜልኪ ወዲ አዲ ወዲ ቆሳም ወዲ አልማዳም ወዲ ኤር ወዲ ዮሴ ወዲ አልአዛር ወዲ ዮራም ወዲ ማጣት ወዲ ሌዊ ወዲ ስምዖን ወዲ ይሁዳ ወዲ ዮሴፍ ወዲ ዮናን ወዲ ኤልያቂም ወዲ ሜልያ ወዲ ማይናን ወዲ ማጣት ወዲ ናታን ወዲ ዳዊት ወዲ እሰይ ወዲ ኢዮቤድ ወዲ ቦኤዝ ወዲ ሰሎሞን ወዲ ነአሶን ወዲ አሚናዳብ ወዲ አራም ወዲ ኤስሮም ወዲ ፋሬስ ወዲ ይሁዳ ወዲ ያዕቆብ ወዲ ይስሐቅ ወዲ አብርሃም ወዲ ታራ ወዲ ናሆር ወዲ ሳሮክ ወዲ ራጉ ወዲ ፋሌቅ ወዲ አቤር ወዲ ሳላ ወዲ ቃይናን ወዲ አርፋክሳድ ወዲ ሴም ወዲ ኖህ ወዲ ላሜክ ወዲ ማትሳላ ወዲ ሄኖክ ወዲ ያሬድ ወዲ መላሊኤል ወዲ ቃይናን ወዲ ሄኖስ ወዲ ሴት ወዲ አዳም ወዲ አምላኽ ምዕራፍ 4 ኢየሱስ መንፈስ ቅዱስ መልኢዎ ካብ ዮርዳኖስ ተመልሰ ብመንፈስ ቃና በረኻ ተመርሐ ብዲያብሎስ ድማ 40 መዓልቲ ተፈተነ በተም መዓልታት እቲኣተን ገለ እኳ ኣይበልዐን ንሳተን ምስ ተወድኣ ጠመየ ዲያብሎስ ድማ ወዲ ኣምላኽ እንተኾንካስ እዚ እምኒ እንጌራ ክኸውን ኣዝዝ በሎ ኢየሱስ ከኣ ሰብ ብኹሉ ቃል ኣምላኽ እምበር ብእንጌራ ጥራይ ኣይነብርን ጽሑፍ እዩ ኢሉ መለሰሉ ድማ ዲያብሎስ ናብ ነዊሕ ከረን ኣደየቦ ብቕጽበት ዓይኒ ኸኣ መንግስታት ኩሉ ዓለም ኣርኣዮ ሽዑ ዲያብሎስ እዚ ስልጣን እዝን ብዘሎ ኽብረተንን ንኣይ ተዋሂቡኒ እዩ እሞ ኣነ ንዝደለኹ እህቦ ንኣኻውን ክህበካ እየ ስለዚ ንስኻ ኣብ ቅድሜ እንተሰገድካ ኩሉ ናትካ ክኸውን እዩ በሎ ኢየሱስ ከኣ ንእግዚአብሔር ኣምላኽካ ስገድ ንኡ በይኑ ኸኣ ኣምልኽ ጽሑፍ እዩ እሞ ካባይ ረሓቕ ሰይጣን ኢሉ መለሰሉ ናብ የሩሳሌም ወሰዶ ኣብ ግምግም ቤተ መቕደስ ደው ኣቢሉ ኸኣ ንመልኣኽቱ ክሕልውኻ ይእዝዘልካ እግርኻ ብእምኒ ኸይትዕንቀፍካ በእዳዎም የልዕሉኻ ጽሑፍ እዩ እሞ ወዲ ኣምላኽ እንተኾንካስ ካብዚ ንታሕቲ ተደርበ በሎ ኢየሱስ ድማ ንእግዚአብሔር ኣምላኽካ ኣይትፈታትኖ ብሁል እዩ ኢሉ መለሰሉ ሽዑ ዲያብሎስ ፈተንኡ ዘበለ ወድአ ንግዚኡ ሓደጎ ኢየሱስ ድማ ብሓይሊ መንፈስ ናብ ገሊላ ተመልሰ ወሪኡ ኸኣ ኣብቲ ኣብ ጎደብኡ ዘሎ ኩሉ ዓድታት ተሰምዐ ንሱ ኸኣ ኣብ ቤት ጸሎቶም መሃረ ኩሎም እውን ይንእድዎ ነበሩ ናብታ ዝዓበየላ ናብ ናዝሬት ድማ መጸ ብመዓልቲ ሰንበት ከኣ ከምቲ ልማዱ ናብ ቤት ጸሎት ኣተወ ከንብብውን ተንስአ መጽሓፍ ነቢዩ ኢሳያስ ከኣ ሃብዎ ነቲ መጽሓፍ እንተቐልዖ ኸኣ እቲ እተጻሕፎ ክፍሊ ረኸበ ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለይ እዩ ንምሩኻት ክመልስ ንዕውራት ምርኣይ ንግፉዓት ከኣ ምውፃእ ሓራ ክሰብኽ ሕሪቲ ዓመት እግዚኣብሔር ክሰብኽ ለኣኸኒ ነቲ መጽሓፍ ዓጺፉ ኸኣ ነቲ ኣገልጋሊ ሂብዎ ተቐመጠ ኣብታ ቤት ጸሎት ዝነበሩ ኩሎም ድማ ኣዒንቶም ናብኡ ይጥምታ ነበራ ሽዑ እዚ ጽሑፍ እዚ ሎሚ ኣብ ኣእዛንኩም ተፈጸመ ክብሎም ጀመረ ኩሎም ከኣ መስከሩሉ በቲ ካብ ኣፉ ዝወፅእ ዘረባ ጸጋ ድማ ይግረሙ ነበሩ እዚስ ወዲ ዮሴፍ ደይኮነን ከኣ ይብሉ ነበሩ ንሱ ድማ ብርግጽ እዚ ምስላ እዚ ፈዋሳይ ንርእስኻ ፈውስ እቲ ኣብ ቅፍርናሆም ዝገበርካዮ ከም ዝሰማዕና ኣብዛ ኣብ ዓድኻውን ከምኡ ግበር ትብሉና ኣለኹም በሎም በለ ኸኣ ነቢዩ ኣብ ዓዱ ከቶ ከም ዘይከብር ብሓቂ እብለኩም ኣለኹ ብዘበን ኤልያስ እቲ ሰማይ 3 ዓመትን 6 ወርሕን እተዓጽወሉ ኣብ ኩሉ እታ ምድሪ ኸኣ ዓብዩ ጥሜት ዝኾነሉ ወርሓት ኣብ እስራኤል ብዙሓት መበላታት ነይረን ኤልያስ ከኣ ናብ ሓንቲ መበለት ሰበይቲ ኣብ ሰራጵታ ናይ ሲዶና እምበር ናብ ሓንቲ ኻባታተንሲ ኣይተላእከን ብዘበን ነቢዩ ኤልሳዕ እውን ኣብ እስራኤል ብዙሓት ለምጻማት ነይሮም ንእማን ሶርያዊ ጥራይ ደኣ እምበር
ካባታቶምሲ ሓደ እኳ ኣይነጽሐን ኣብታ ቤት ጸሎት ዝነበሩ ኩሎም እዚ ምስ ሰምዑ ኣዝዮም ኮረዩ ተንሲኦም ካብ ዓዲና ወጻኢ ኣውጽእዎ ከጽድፍዎ ኸኣ ናብ ገምገም እታ ዓዶም ተሰሪሓትሉ ዘላ ኸረን ወሰድዎ ንሱ ግና ብማእከሎም ሓሊፉ ኸደ ድሕሪዚ ናብ ቅፍርናሆም ከተማ ገሊላ ወረደ ብሰንበት እውን ይምህሮም ነበረ ዘረባኡ ብስልጣን ስለ ዝነበረ ድማ ብምህሮኡ ተገረሙ ኣብታ ቤት ጸሎት ከኣ ርኹስ መንፈስ ዝሓደሮ ሰብኣይ ነበረ ብዓብዩ ድምፂ ኸኣ ኣየ ኢየሱስ ናዝራዊ ምሳኻ እንታይ ኣሎና ከተጥፍኣና ዶ መጺካ ኣታ ናይ ኣምላኽ ቅዱስ መን ምዃንካ ፈሊጠካ ኣለኹ እናበለ ጨደረ ኢየሱስ ከኣ ስቕበል ካብኡውን ውፃእ ኢሉ ገንሖ እቲ ጋኔን ድማ ኣብ ማእከሎም ደርበዮ ገለ እኳ ኸይጐድኦ ኸኣ ካብኡ ወፀ ኩሎም ሰንበዱ ንሓድሕዶም ከኣ እዚ ነገር ዝስ እንታይ እዩ ንርኹሳት መናፍስቲ ብሓይልን ስልጣንን ይእዝዞም እሞ ይወፁ እናበሉ ተዘራረቡ ወሪኡ ድማ ናብተን ኣብ ከባቢኡ ዘለዋ ኩለን ጎደቦታት ወፀ ካብ ቤት ጸሎት ተንሲኡ ናብ ቤት ስምዖን ኣተወ ሓማት ስምዖን ከኣ ብብርቱዕ ዓሶ ሓሚማ ነበረት ብዛዕባኣ እውን ለመንዎ ኣብ ልዕሊኣ ድንን ኢሉ ነቲ ዓሶኣ ገንሖ እቲ ዓሶ እውን ሓደጋ ብኡብኡ ተንሲኣ ኣገልገለቶም ፀሓይ ክትዓርብ ከላ ኸኣ በበይኑ ዝኾነ ሕማም ዘለዎም ኩሎም ሕሙማት ናብኡ ኣምፁ ንሱ ድማ ኣብ ነፍሲ ወከፎም ኢዱ ኣንቢሩ ኣሕወዮም ኣጋንንት እውን ንስኻ ወዲ ኣምላኽ ኢኻ እናበሉ እናጨደሩን ካብ ብዙሓት ይወፁ ነበሩ ይገንሖም ከኣ ነበረ ንሱ ክርስቶስ ምዃኑ ስለ ዝፈለጡ ድማ ኪዛረቡ ኣይፈቐደሎምን ምስ ወግሒ ድማ ወፂኡ ናብ ጽምው ቦታ ኸደ እቶም ህዝቢ ኸኣ ይደልይዎ ነበሩ ናብኡ መጺኦም እውን ካባታቶም ከይከይድ ሓዝዎ ንሱ ግና ስለዚ እየ ተለኣኩ እሞ ንኻልኦት ዓድታት ድማ ብስራት መንግስቲ ኣምላኽ ክሰብከለን ይግባኣኒ እዩ በሎም ኣብ ኣባይቲ ጸሎት ገሊላ ኸኣ ይሰብኽ ነበረ ምዕራፍ 5 ኮነ ድማ ብዙሓት ህዝቢ እናተዳፍእዎ ቃል ኣምላኽ ክሰምዑ ከለዉ ንሱ ኣብ ጥቓ ባሕሪ ጌንሳሬጥ ደው ኢሉ ነበረ ኣብ ገምገም ባሕሪ ኸኣ ጃልባ ደው ኢለን ረኣየ እቶም ገፈፍቲ ዓሳ ድማ ካባታትን ወሪዶም መርበቦም ይሓጽቡ ነበሩ ካብተን ጀላቡ ኣብ ሓንቲ ናይ ስምዖን ዝነበረት ኣትዩ ካብ ምድሪ ቁሩብ ኣርሕቕ ከብላ ለመኖ ኣብታ ጃልባ ተቐሚጡ ድማ ነቶም ህዝቢ ይምህሮም ነበረ ዘረባኡ ምስ ወደአ ኸኣ ንስምዖን ናብቲ ዓሚቕ ቅርበል እሞ መርበብኩም ንምግፋፍ ደርብዩ በሎ ስምዖን ከኣ መምህር ለይቲ ብምልእታት ጽዒርና ዝሓዝና የብልናን ብቓልካ ግና ነዚ መርበብ እድርብዮ ኢሉ መለሰሉ እዚ ምስ ገበረ ኣዝዩ ብዙሕ ዓሳ ሓዙ እቲ መርበቦም እውን ተቐደ ነቶም ኣብታ ካልአይቲ ጃልባ ዘለዉ ብጾቶም ከኣ መጺኦም ክድግፍዎም ኣመልከትዎም መጺኦም ድማ ንኽልቲአን ጃልባ ጥቓ ምጥሓል ክሳዕ ziቐርባ መልእወን ስምዖን ጴጥሮስ እዚ ምስ ረኣየ ንሱ ብዛዕባ እቲ ዝገፈፍዎ ምግፋፍ ዓሳ ኣዝዩ ስለ ዝሰንበደ ምስቶም ምስኡ ዘለዉ ኩሎምን ያዕቆብን ዮሃንስን ደቂ ዘብዴዎስ ሰብ ብርኪ ዝነበሩን ድማ ከምኡ ስምዖን ጎይታይ ኣነ ሓጥእ ሰብ እየ እሞ ካባይ ረሓቕ እናበለ ኣብ ብርኪ ኢየሱስ ተደፍአ ኢየሱስ ከኣ ንስምዖን ካብ ሕጂ ገፋፍ ሰብ ክትከውን ኢኻ እሞ ኣይትፍራሕ በሎ ጀላብኦም ናብ ምድሪ ኣውፂኦም ንኹሉ ሓዲጎም ሰዓብዎ ኮነ ድማ ኣብ ሓንቲ ዓዲ ከሎ እንሆ ለምፂ ዝመልኦ ሰብኣይ ኣብኣ ነበረ ንኢየሱስ ምስ ረኣዮ ብገጹ ተደፊኡ ጎይታይ እንተ ትፈቱስ ከተንጽሓነ ትኽእል ኢኻ ኢሉ ለመኖ ኢየሱስ ድማ ፈትየ ኣለኹ ንጻህ ኢሉ ኢዱ ዘርጊሑ ተንከዮ ብኡ እቲ ለምፂ ሓደጎ ንሱ ኸኣ ኪድ ርእስኻ ንኻህን ኣርኢ ስለ ዝነጻሕካ ድማ ምስክር ምእንቲ ክኾኖም ከምቲ ሙሴ ዝኣዘዞ መስዋዕቲ ሰውእ እምበር ንሓደ እኳ ኣይትንገር ኢሉ ኣዘዞ ብዛዕባኡ ድማ ብዙሕ ወረ ወፀ ብዙሓት ህዝቢ ኸኣ ክሰምዕዎን ካብ ሕማሞም ኪሓውዮን ናብኡ ተኣከቡ ንሱ ግና ናብ በረኻ እናኣግለሰ ይጽሊ ነበረ ኮነ ድማ ሓንቲ መዓልቲ ንሱ ክምህር ከሎ ካብ ኩሉ ዓድታት
ገሊላን ይሁዳን ኢየሩሳሌምን ዝመጹ ፈሪሳውያንን መምሃራን ሕግን ተቐሚጦም ነበሩ። ሓይሊ እግዚአብሔር ንምሕዋይ ምስኡ ነበረ። እንሆ ድማ ሰባት መጻጉዕ ሰብኣይ ብዓራት ጸይሮም ኣምፁ። ኣእትዮም ከኣ ኣብ ቅድሚኡ ከንብርዎ ይደልዩ ነበሩ። ሰብ ስለ ዝበዝሐ ከመይ ገይሮም ከም ዘእትውዎ እንተጨነቖም ከኣ ናብ ናሕሲ ደየቡ እሞ ጡብ ኣፍሪሶም ምስ ዓራቱ ናብ ማእከል ናብ ቅድሚ ኢየሱስ ኣውረድዎ። እምነቶም ምስ ረኣየ ድማ ኣታ ሰብኣይ ሓጢኣትካ ተሓዲጉልካ ኣሎ በሎ። ጸሓፍትን ፈሪሳውያንን ድማ እዚ ጸርፊ ዝዛረብ ዘሎ መን እዩ? ብጀካ እግዚኣብሔር በይኑኸ መን ሓጢኣት ክሓድግ ይኽእል? ኢሎም ክሓስቡ ጀመሩ። ኢየሱስ ድማ ሓሳቦም ፈሊጡ መሊሱ በሎም፣ ብልብኹም እንታይ ትሓስቡ ኣለኹም? ኣየናይ ይቐልል? ሓጢኣትካ ተሓዲጉልካ ምባል ዶ ወይስ ተንስእ እሞ ኺድ ምባል? ንወዲ ሰብ ኣብ ምድሪ ሓጢኣት ክሓድግ ስልጣን ከም ዘለዎ ምእንቲ ክትፈልጡ ግና ነቲ መጻጉዕ ተንስእ እሞ ዓራትካ ኣልዒልካ ናብ ቤትካ ኺድ እብለካ ኣለኹ በሎ። ብኡ ንሱ ኣብ ቅድሚኦም ብድድ ኢሉ ነታ ደቂሱላ ዝነበረ ዓራት ኣልዒሉ ንኣምላኽ እናኣመስገኖ ናብ ቤቱ ኸደ። ኩሎም ሰንበዱ ንኣምላኽ እውን ኣመስግንዎ እሞ ሎምስ ግሩም ነገር ርኢና ኢሎም ፍርሃት መልኦም። ድሕሪዚ ድማ ወፀ። ሌዊ ዝበሃል ተጋዊ ኣብ በሪ ተጎ ተቐሚጡ ረኣየ እሞ ሰዓበኒ በሎ። ተንሲኡ ከዓ ንኹሉ ሓዲጉ ሰዓቦ። ሌዊ ድማ ኣብ ቤቱ ዓብዩ ምሳሕ ገበረሉ። ብዙሓት ተገውቲ ካልኦት እውን ምሳታቶም ኣብ መኣዲ ተቐሚጦም ነበሩ። ፈሪሳውያንን ጸሓፍቶምን ድማ ንደቀ መዛሙርቱ ስለምንታይ ከም ዝተገውትን ሓጣንን ትበልዑን ትሰትዩን ኣለኹም ኢሎም ኣዕዘምዘሙሎም። ኢየሱስ ከዓ ንሓኪም ሕሙማት እምበር ጥዑያት ኣይደልይዎን እዮም፣ ንሓጣን ናብ ንስሓ እምበር ንጻድቃን ክጽውዕ ኣይመጻእኩን ኢሉ መለሰሎም። ንሳቶም ድማ ደቀ መዛሙርቲ ዮሃንስ ብዙሕ ሳዕ ይጾሙ ጸሎት እውን ይገብሩ፣ ደቀ መዛሙርቲ ፈሪሳውያን እውን ከምኡ፣ ደቀ መዛሙርትኻ ግና ይበልዑን ይሰትዩን በልዎ። ኢየሱስ ከዓ ንስኻትኩም ዶ ንዕሩኽ መርዓዊ እቲ መርዓዊ ምሳታቶም ከሎ ከተጽምዎም ይከኣለኩም እዩ። ግና እቲ መርዓዊ ካባታቶም ዝውሰደለን መዓልታት ኪመጻእ እየን እሞ በተም መዓልታት እቲአን ሽዑ ኺጸሙ እዮም በሎም። ምስላ ድማ መሰለሎም፣ ቁራጽ ሓድሽ ዓለባ ኣብ ብላይ ክዳን ዘልግብ የልቦን፣ እንተ ዘይኮነስ እቲ ሓድሽ መልገባ ነቲ ብላይ ይቐዶ፣ እቲ ሓድሽ ቁራጽ ምስቲ ብላይ ኣይላገብን እዩ። ንሓድሽ ወይኒ እውን ኣብ ኣረገውቲ ኣሕርብቲ ዘዕርቆ የልቦን፣ እንተ ዘይኮነስ እቲ ሓድሽ ወይኒ ነቲ ኣሕርብቲ ይቐዶ፣ ንሱ እውን ይፈስስ፣ ኣሕርብቲ ድማ ይበላሾ። ንሓድሽ ወይንስ ኣብ ሓደስቲ ኣሕርብቲ ደኣ ይዕርቕዎ፣ ክልቲኣቶም ከዓ ይእርነቡ። ከራሚ ወይኒ ስተዩ፣ ከራሚ ይሓይሽ ይብል እምበር ሓድሽ ወይኒ ዝደሊ የልቦን። ምዕራፍ 6 ኮነ ድማ ብመዓልቲ ሰንበት ብዝሩቕ ግርሆ ሓለፈ። ደቀ መዛሙርቱ ሰዊት መሓዉ፣ በእዳዎም እናሓሰዩ ከዓ ይጉስሙ ነበሩ። ሓያሉ ካብ ፈሪሳውያን ከዓ ስለምንታይ ብሰንበት ምግባሩ ዘይተፈቕደ ትገብሩ ኣለኹም በልዎም። ኢየሱስ ከዓ ዳዊት ንሱን እቶም ምስኡ ዝነበሩን ምስ ጠመዩ ዝገበሮ ናብ ቤት ኣምላኽ ከም ዝኣተወ እሞ ብጀካ ንካህናት ጥራይ እምበር ምብላዑ ዘይተገብአ እንጌራ ምርኣይ ወሲዱ ከም ዝበልዐ ነቶም ምስኡ ዝነበሩውን ከም ዝሃቦምሲ እኳዶ ኣየንበብኩምን ኢሉ መለሰሎም። ወዲ ሰብ ጐይታ ሰንበት እዩ ከኣበሎም። ኮነ ድማ ብሓንቲ ካልእ ሰንበት ናብ ቤት ጸሎት ኣትዩ መሃረ። ኣብኡ ድማ የማነይቲ ኢዱ ዝነቐጸት ሰብኣይ ነበረ። ጸሓፍትን ፈሪሳውያንን ከዓ መኽሰሲ ምእንቲ ኺረኽቡሉ እስኪ ብሰንበት እንተኣሕወየ ኢሎም ይጸናጸንዎ ነበሩ። ንሱ ከዓ ሓሳቦም ፈሊጡ ነቲ ኢዱ ዝነቐጸት ሰብኣይ ተንስእ እሞ ኣብ ማእከል ደው በል በሎ። ንሱ እውን ተንስኡ ደው በለ። ኢየሱስ ከዓ ብሰንበትሲ ጽቡቕ ምግባር ዶ ወይስ ክፉእ ምግባር፣ ንነፍስስ ምድሓን ዶ ወይስ ምቕታላ ይግባእ ኢሉ ኣሓተኩም ኣለኹ በሎም። ናብ ኩሎም ግልጽ ግልጽ ኢሉ ርእዩ ከዓ ነቲ ሰብኣይ ኢድካ ዘርግሕ በሎ። ንሱ ድማ ከምኡ ገበረ። እታ ኢዱ እውን ሓወየት።
ንሳቶም ግና ኣዝዮም ነደሩ ንየሱስ እንታይ ከም ዝገብርዎ ድማ ንሓድሕዶም ተማኸሩ ኮነ ድማ በቲ ወርሓት እቲ ክጽሊ ናብ ከረን ደየበ ለይቲ ብምልእታ ብጸሎት ናብ ኣምላኽ ነቂሑ ሓደረ ምድሪ ምስ ወግሐ ንደቀ መዛሙርቱ ናብኡ ጸውዖም ካባታቶም ሐዋርያት ኢሉ ሰመዮም 12 ሓረየ ስምዖን ጴጥሮስ ኢሉ ሰመዮ እንድርያስ ድማ ሓውን ያዕቆብን ዮሐንስን ፊልጶስን በርተሜሌዎስን ማቴዎስን ቶማስን ያዕቆብ ወዲ እልፍዮስን እቲ ቐናእ እተባሃለ ስምዖንን ይሁዳ ወዲ ያዕቆብን እቲ ዘትሓዞ ይሁዳ አስቆሮታውን ምሳታቶም ወሪዱ ድማ ሰጥ ኣብ ዝበለ ቦታ ደው በለ ብዙሓት ካብ ደቀ መዛሙርቱን ኣዝዩ ብዙሕ ህዝቢ ከዓ ካብ ዘሎ ይሁዳን የሩሳሌምን ገምገም ባሕሪ ጢሮስን ሲዶናን ኪሰምዕዎ ካብ ሕማሞም እውን ከሓውዩ ዝመፁ ኣብኡ ነበሩ እቶም ብርኩሳት መናፍስቲ ዝሳቀዩ ዝነበሩውን ሓወዩ እቶም ህዝቢ ከዓ ኩላቶም ክትንኪዎ ይደልዩ ነበሩ ካብኡ ሓይሊ ይወፅእ ነበረ እሞ ንብዘለዉ ኣሕወዮም ንሱ ድማ ናብ ደቀ መዛሙርቱ እናጠመተ በለ ኣቱም ድኻታት መንግስቲ ኣምላኽ ንኣኻትኩም እያ እሞ ብፅዓን ኢኹም ኣቱም ሕጂ እትጠምዩ ክትጸግቡ ኢኹም እሞ ብፅዓን ኢኹም ኣቱም ሕጂ እትበኽዩ ክትስሕቁ ኢኹም እሞ ብፅዓን ኢኹም ሰብ ስለ ወዲ ሰብ ኢሎም እንተ ጸልኡኹም እንተ ፈለይኹም እንተ ጸረፉኹም ስምኩምውን ከም ክፉእ እንተ ኣውፅኡልኩም ብፅዓን ኢኹም እንሆ ኣቦታቶም ድማ ንነቢያት ከምኡ ይገብርዎም ነይሮም እዮም እሞ ኣብ ሰማይ ዓስብኹም ብዙሕ ክኸውን እዩ ሽዑ በታ መዓልቲ እቲኣ ባህ ይበልኩም ተሓጐሱውን ኣቱም ሃብታማት ግን ሓጐስኩም ወዲእኩም ኢኹም እሞ ወይልኹም ኣቱም ጽጉባት ክትጠምዩ ኢኹም እሞ ወይልኹም ኣቱም ሕጂ እትስሕቁ ክትበኽዩን ክትሓዝኑን ኢኹም እሞ ወይልኹም ኩሉ ሰብ ጽቡቕ እንተተዛረበልኩም ኣቦታቶም ንነቢያት ሓሶት ከምኡ ይገብርዎም ነይሮም እዮም እሞ ወይልኹም ንኣኻትኩም ንትሰምዑ ግና ኣብለኩም ኣለኹ ጸላእትኩም ኣፍቅሩ ንዝጸልኡኹም ጽቡቕ ክበሩ ንዝረግምኹም መርቑ ምእንቲ እቶም ዝጸርፉኹም ጸልዩ መትልሕካ ንዝወቕዓካ እታ ካልአይትውን መለሰሉ ክዳንካ ንዝወሰደ ቀምሽካውን ኣይትኽልኣዮ ንዝለመነካ ዘበለ ሃብ ገንዘብካ ካባኻ ዝወሰደውን መሊስካ ኣይትድለ ከምቲ ሰብ ክገብሩልኩም እትደልይዎ ንስኻትኩም ድማ ከምኡ ግበሩሎም ሓጣን ድማ ንዝፈትውዎምሲ ይፈትው እዮም እሞ ንዝፈትኹም ጥራይ እንተፈተኹም እንታይ ምስጋና ኣለኩም ጽቡቕ ንዝገብሩልኩም ጥራይ ጽቡቕ እንተገበርኩም ከ እንታይ ምስጋና ኣለኩም ሓጣን ከዓ ከምኡ ይገብሩ እዮም ኪፈዲኹም ንትጽበይዎም እንተ ኣለቃሕኩም ከ እንታይ ምስጋና ኣለኩም ሓጣን ድማ ንሓጣን ክንድኡ ክፍደዩ የለቅሑ እዮም ግና ኸንጸላእትኩም ኣፍቅሩ ጽቡቕ ከዓ ግበሩ ክትፍደዩ ከይተጸበኹም ኣለቅሑ እግዚኣብሔር ንዘይመስግኑን ንሕሱማትን ርኅሩሕ እዩ እሞ ዓስብኹም ብዙሕ ክኸውን እዩ ውሉድ እቲ ልዑልውን ክትኮኑ ኢኹም ከምቲ ኣቦኹም ርኅሩሕ ዝኾነ ርኅሩሓት ኩኑ ኣይትፍረዱ ኣይክትፍረዱን ኢኹም ኣይትኾንኑ ኣይክትኩነኑን ድማ ኢኹም ሕደጉ ክሕደገልኩም እዩ ሃቡ ክወሃበኩም እዩ በቲ እትሰፍሩሉ መስፈሪ ክስፈረልኩም እዩ እሞ ጽቡቕ እተሰጐደ ንኽኑኽ እተዋፈረ መስፈሪ ኣብ ሕቑፍኹም ክህብኹም እዮም ብምስላኽ ኣበሎም ዕውር ዶ ንዕውር ክመርሖ ይኽእል እዩ ክልቲኣቶም ዶኸ ኣብ ጉድጓድ ኣይወድቁን ተመሃሪ ካብ መምህሩ ኣይበልጽን ተምሂሩ ዝወድአ ኩሉ ግና ካብ መምህሩ እዩ ዝኸውን ስለምንታይ ኣብ ዓይኒ ሓውኻ ዘሎ በሰር እትርኢ ኣብ ዓይንኻ ዘሎ ጉንዲ ግና ዘይተስተብል ወይስ ንስኻ ኣብ ዓይንኻ ዘሎ ጉንዲ ዘይትርኢ ንሓውኻ ሓወይ ካብ ዓይንኻ በሰር ከውጻልካ ስሕደገኒ ክትብሎ ከመይ ጌርካ ትኽእል ኣታግቡስ ቅድም ነቲ ጉንዲ ካብ ዓይንኻ ኣውጻዮ ድሕሪቲ ኣብ ዓይኒ ሓውኻ ዘሎ በሰር ንምውጻእ ኣጸቢቕካ ክትርኢ ጽቡቕ ኦም ክፉእ ፍረ ዝፈሪ ወይስ ክፉእ ኦም ጽቡቕ ፍረ ዝፈሪ የልቦን ኩሉ ኦም ካብ ፍርኡ ይፍለጥ እዩ እሞ ካብ እሾኽ በለስ ኣይእረን ካብ ጨዓውን ወይኒ ኣይቅንጠብን እዩ ኣፍ ካብ ምልኣት ልቢ እዩ ዝዛረብ እሞ እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ እቲ ክፉእ ድማ
ካብቲ ኽፉእ መዝገብ ልቡ ኽፉእ እዩ ዘውፅእ። ስለምንታይ ደኣ ጐይታይ ጐይታይ እትብሉኒ እሞ ኣነ ዝብሎ ኣይትገብሩን? እቲ ናባይ ዝመጽእን ንቓለይ ሰሚዑ ዝገብሮን ዘበለ ኹሉ ንመን ከም ዝመስል ክርእየኩም እየ። ቤት ክሰርሕ ከሎ ኣዕሚቑ ዝኹዓተን መሰረቱን ኣብ ከውሒ ዝሰረተን ሰብኣይ እዩ ዝመስል። ደምሳሲ ውሒዝ ምስ መጸ እቲ ውሒዝ ነታ ቤት ደፍኣ። ኣብ ከውሒ ስለ እተሰረተት ከኣ ምንቕናቓ ሰኣነ። እቲ ሰሚዑ ዘይገብሮ ግና ቤቱ ብዘይ መሰረት ኣብ ምድሪ ዝሰርሐ ሰብኣይ እዩ ዝመስል። ውሒዝ ደፍኣ ብኡ ወደቐት። ኣብ ወዳድቓ እታ ቤት እቲኣ ኸኣ ዓብዩ ኾነ። ምዕራፍ 7 ብዘሎ ዘረበኡ ኣብ እዝኒ ህዝቢ ምስ ወድአ ናብ ቅፍርናሆም ኣተወ። ሓደ ሓለቃ ሚእቲ ዘኽብሮ ባሪኡ ሓሚሙ ንሞት ቀሪቡ ነበረ። ወሬ የሱስ ምስ ሰምዐ መጺኡ ንባሪኡ ኻሕውየሉ ዓበይቲ ኣይሁድ ናብኡ ልኢኹ ለመኖ። እሳቶም ድማ ናብ የሱስ መጺኦም ንሱ ንህዝብና ይፈቱ፣ ቤት ጸሎት ዝሰርሓልና ኸኣ ንሱ እዩ፣ እዚ ክትገብረሉ ይግባእ እዩ ኢሎም ኣጽኒዖም ለመንዎ። የሱስ ከኣ ምሳታቶም ከደ። ናብ ቤቱ ምስ ቀረበ ኸኣ እቲ ሓለቃ ሚእቲ ኣዕሩኽ ለኣኸ ከምዚ ኢሉ፣ ጐይታይ ናብ ትሕቲ ናሕሰይ ክትኣቱ ኣነ ኣይበቅዕን እየ እሞ ኣይትድከም። ስለዚ ድማ ንርእሰይ ናባኻ ንምምጻእ ብቕዕቲ ገይረ ኣይቈጸርክዋን። ግና ሓንቲ ቓል ተዛረብ፣ ወደይ ከኣ ይሓዊ እዩ። ኣነ ድማ ኣብ ትሕቲ በዓል ስልጣን ዝግዛእ ኣብ ትሕተይውን ዓቀይቲ ዘለውኒ ሰብ እየ እሞ ነዚ ኺድ እብሎ ይኸይድ፣ ነቲ ድማ ነዓ ይመጽእ፣ ንባርያይውን እዚ ግበር ይገብር ከኣ። የሱስ እዚ ምስ ሰምዐ ተገረመ። ግልጽ ኢሉ ኸኣ ነቶም ዝሰዓብዎ ህዝቢ ከምዚ ዝበለት ዓምባይ እምነትሲ ኣብ እስራኤል እኳ ኣይረኸብኩን እብለኩም ኣለኹ በሎም። እቶም ልኡኻት ናብ ቤት ምስ ተመልሰ ድማ እቲ ሓሚሙ ዝነበረ ባርያ ሓውዩ ረኸብዎ። ንጽባሐይቱ ድማ ኾነ ናይን ናብ እትበሃል ከተማ ኸደ። ምስኡ ኸኣ ሓያሎ ካብ ደቀ መዛሙርቱን ብዙሕ ህዝብን ከዱ። ናብ ኣፍ ደገ እታ ከተማ ምስ ቀረቡ እንሆ ምዉት ተጸይሩ ወፀ። ንሱ ነዲኡ ሓደ ወዳ ነበረ፣ ንሳ ኸኣ መበለት እያ። ብዙሓት ደቂ እታ ከተማ ኸኣ ምስኣ ነበሩ። ጐይታ ምስ ረኣያ ደንገጸላ እሞ ኣይትብከይ በላ። ቀሪቡ ነቲ ቃሬዛ ተንክዮ፣ እቶም ጸወርቱውን ደው በሉ። ንሱ ኸኣ ኣታ ጐበዝ ተንስእ እብለካ ኣለኹ በሎ። እቲ ምዉት ተንሲኡ ተቐመጠ፣ ምዝራብውን ጀመረ፣ ነዲኡ ድማ ሃባ። ንኹሎም ፍርሃት ሓዞም። ዓብዩ ነቢይ ተንሲኢልና ኣምላኽ ንህዝቢ በጽሐ እናበሉ ኸኣ ንኣምላኽ ኣመስገንዎ። እዚ ወረ እዚ ድማ ብዛዕብኡ ኣብ ኵላ ይሁዳን ኣብ ጐደቦታትን ተሰምዐ። ዮሃንስ ድማ ደቀ መዛሙርቱ ኩሉ እዚ ነገር ዝነገርዎ። ዮሃንስ ከኣ 2 ካብ ደቀ መዛሙርቱ ጸዊዑ እቲ ዝመጽእሲ ንስኻ ዲኻ ወይስ ካልእ ክንጽበ ኢና ኢሉ ናብ የሱስ ለኣኾም። እቶም ሰባት ኣብ የሱስ ምስ በጽሑ ኸኣ ዮሃንስ መጥመቕ እቲ ዝመጽእሲ ንስኻ ዲኻ ወይስ ካልእ ክንጽበ ኢና ኢሉ ናባኻ ልኢኹና በልዎ። ሽዑ በታ ሰዓት እቲኣ ካብ ሕማምን ቃንዛን ካብ ርኹሳት መናፍስትን ንብዙሓት ኣሕወየ፣ ንብዙሓት ዕውራት እውን መርኣይ ሃቦም። የሱስ ከኣ ዕውራት ይርእዩ፣ ሓንካሳት ይኸዱ፣ ለምጻማት ይነጽፉ፣ ጸማማት ይሰምዑ፣ ምዉታት ይትንስኡ ኣለዉ። ንድኻታት እውን ወንጌል ስበኽ ኣሎ እሞ ኪዱ እዚ ዝረኣኹምዎን ዝሰማዕኩምዎን ንየሱስ ንገርዎ። ብኣይ ዘይዕንቀፍ ብፁእ እዩ ኢሉ መለሰሎም። እቶም ልኡኻት ዮሃንስ ምስ ከዱ ንሱ ነቶም እኩባት ሰብ ብዛዕባ ዮሃንስ ክብሎም ጀመረ፣ እንታይ ክትርእዩ ናብ በረኻ ወጻእኩም? ብንፋስ ሰሰው ዝብል ሻምብቆ ዶ? እንታይ ክትርእዩ ደኣ ወጻእኩም? ሉስሉስ ክዳውንቲ እትኸድነ ሰብኣይ ዶ? እንሆ ንክዳውንቲ ክብረት ዘገጹን ዝሓንቀቑንሲ ኣብ ቤት ነገሥታት ኣለዉ። እንታይ ክትርእዩ ደኣ ወጻእኩም? ነቢይ ዶ? እወ ካብ ነቢዩ እኳ ዝዓቢ እብለኩም ኣለኹ። እቲ እንሆ መገድኻ ዝጸርግ መልኣኸይ ቅድሜኻ እልእኽ ኣለኹ ተባሂሉ እተጻሕፈሉ ንሱ እዩ። ካብ ኣንስቲ ካብ እትወልዱ ካብ ዮሃንስ መጥመቕ ዝዓቢ ነቢዩ ሓደ እኳ የልቦን እብለኩም ኣለኹ። ኣብ መንግስቲ ኣምላኽ ግና እቲ ዝንእስ ይዓብዮ።
ኩሎም ህዝብን ተገውትን ሰሚዖም ብጥምቀት ዮሐንስ ተጠሚቖም ንኣምላኽ ኣጽደቕዎ። ፈሪሳውያንን ፈለጥቲ ሕግን ግና ብኡ ኣይተጠመቑን እሞ ነቲ ኣምላኽ ዝመኸረሎም ምኽሪ ንዓቕዎ። እምበኣርስ ንሰብ እዚ ወለዶ እዚ ብምንታይ ክምስሎም እየ? ንመንሲ ይመስሉ? ነቶም ኣብ ዕዳጋ ዝቕመጡ እሞ ንሓድሕዶም ተጸዋዊዖም እምብልታ ነፋሕናልኩም ኣይሳዕሳዕኩምን፣ ኣልቀስናልኩም ኣይቤኸኹምን ዝብሉ ቖልዑ እዮም ዝመስሉ። ዮሐንስ መጥመቕ ድማ መጸ፣ እንጌራ ኣይበልዕ፣ ወይኒ ኣይሰቲ፣ ጋኔን ኣለዎ ትብሉ ኣለኹም። ወዲ ሰብ መጸ፣ ይበልዕ ይሰቲ፣ እንሆ በላዕን ሰታይ ወይንን መፍቀር ተገውትን ሓጣንን ትብሉ ኣለኹም። ጥበብ ግና ብኹሎም ደቃ ጸደቐት። ሓደ ካብ ፈሪሳውያን ድማ ምስኡ ክበልዕ ለመኖ። ናብ ቤት እቲ ፈሪሳዊ ኣትዩ ኣብ መኣዲ ተቐመጠ። እንሆ ኣብታ ዓዲ ሓንቲ ሓጢኣተኛ ሰበይቲ ነበረት። ኣብ ቤት እቲ ፈሪሳዊ ምቕማጡ ምስ ፈለጠት ቅዱይ ቅብኢ ዝመልአ ብልቃጥ ኣምፀት። ብድሕሪኡ ኣብ ጥቓ እግሩ ደው ኢላ እናበኸየት በቲ ንብዓታ እግሩ ከተጠልቅዮ ጀመረት። ብፀጉሪ ርእሳ እናደረዘት እግሩ ትስዕም፣ ቅዱይ ቅብኢ እውን ትለኽዮ ነበረት። እቲ ዝጸውዖ ፈሪሳዊ ድማ ነዚ ርእዩ እዚ ነቢይ እንተዝኸውንሲ ነዛ ዝተንከየቶ ሰበይቲ ሓጢኣተኛ እያ እሞ መን ከመይ ዘመሰለትውን ምዃና መፈለጣ ነይሩ ኢሉ ብልቡ ሓሰበ። ኢየሱስ ከኣ ስምዖን ዝብለካ ኣሎኒ ኢሉ መለሰሉ። ንሱ ከኣ በል መምህር በለ። ንሓደ መለቅሒ 2 ሰብዕዳ ነበርዎ። ኣብታ ሓደ 500 ኣብታ ሓደ ድማ 50 ዲናር ነበሮ። ዝፈድይዎ ስለ ዝሰኣኑ ግና ንኽልቲኦም ሓደገሎም። ካባታቶምሲ ኣዝዩ ዘፍቅሮ መኖም እዩ። ስምዖን ከኣ ንኣይሲ እቲ ብዙሕ እትሓድገሉ ይመስለኒ ኢሉ መለሰ። ንሱ ከኣ ቁኑዕ ፈረድካ በሎ። ናብታ ሰበይቲ ግልጽ ኢሉ ከኣ ንስምዖን በሎ፣ ነዛ ሰበይቲ እዚኣስ ትርእያዶ ኣለኻ? ናብ ቤትካ ኣተኹ እሞ ንእግረይ እኳ ማይ ኣይሃብካንን። እዚኣ ግና ብንብዓታ ኣእጋረይ ኣጠልቀየት፣ ብፀጉሪ ርእሳውን ደረዘት። ንስኻ ኣይተሳለምካንን። እዚኣ ግና ካብ ዝኣቱ ጀሚራ ካብ ምስዓ ማእጋረይ ኣይዕረፈትን። ንስኻ ርእሰይ ብዘይቲ ኣይለኸኻንን። እዚኣ ግና ኣእጋረይ ብቕዱይ ቅብኢ ለኸየት። ስለዚ ብዙሕ ስለ ዘፍቀረት ንኣኣ ብዙሕ ሓጢኣት ተሓዲጉላ እብለካ ኣለኹ። እቲ ሒደት ዝሕደገሉ ከኣ ሒደት እዩ ዘፍቅር፣ ንኣኣ ድማ ሓጢኣትክ ተሓዲጉልኪ በላ። እቶም ምስኡ ኣብ መኣዲ ተቐመጡ ከኣ ብልቦም እዚ ሓጢኣት ድማ ዝሓድግሲ መን እዩ ክብሉ ጀመሩ። ንሱ ግና ነታ ሰበይቲ እምነትካ ኣድሕናትኪ ብሰላም ኪዲ በላ። ምዕራፍ 8 ድሕሪዚ ድማ ኾነ ንሱ መንግስቲ ኣምላኽ እናሰበኸን እናኣበሰረን ፈቐደ ከተማታትን ዓድታትን ይዘውር ነበረ። እቶም 12 ከዓ ምስኡ ነበሩ። ካብ ርኩሳት መናፍስትን ካብ ሕማምን ዝሓውያ ሓያሎ ኣንስቲ ድማ ነበራ። 7 ኣጋንንቲ ዝወጹላ እታ መግደላዊት ዝብልዋ ማርያም፣ ዮሃና ሰበይቲ ኩዛ፣ ኣዛዝ ቤት ሄሮዶስ፣ ሱሳና ከዓ ብገንዘብን ዘገልግለኦ ካልኦት ብዙሓት እውን ምስኡ ነበራ። ብዙሓት ህዝቢ ምስ ተኣከቡ ካብ ፍቕዳ ከተማታት ናኡ ምስ መጹ ብምስላ ከምዚ ኢሉ ተዛረበ። ዘራኢ ዘርኡ ክዘርእ ወፈረ። ክዘርእ ከሎ ድማ ገሊኡ ኣብ ጥቓ መገዲ ወደቐ፣ ተረግጸ፣ ኣዕዋፍ ሰማይ እውን በልዕኦ። ገሊኡ ከዓ ኣብ ከውሑ ወደቐ፣ ምስ በቖለ ድማ ጠሊ ስለ ዘይነበሮ ነቐጸ። ገሊኡ እውን ኣብ ማእከል እሾኽ ወደቐ፣ እቲ እሾኽ ምስኡ ዓብዩ ሓነቆ። ካልእ ከዓ ኣብ ጽቡቕ ምድሪ ወደቐ፣ በቖለ፣ 100 ኻዕቤት ድማ ፈረየ። እዚ ምስ በለ እቲ ሰምዕ እዝኒ ዘላቶ ይስማዕ ኢሉ ጨደረ። ደቀ መዛሙርቱ ከዓ እዚ ምስላ እዚ እንታይ ማለት እዩ ኢሎም ሓተትዎ። ንሱ በሎም፣ ምፍላጥ ምስጢር መንግስቲ ኣምላኽ ንኣኻትኩም ተዋሂቡ ኣሎ፣ ንኻልኦት ግና እናረኣዩ ምእንቲ ኸይርእዩ እናሰምዑውን ከየስተውዕሉስ ብምስላ እዛረቦም ኣለኹ። እቲ ምስላኡ እዚ እዩ። እቲ ዘርኢ ቃል ኣምላኽ እዩ። እቶም ኣብ ጥቓ መገዲ ንሳቶም ዝሰምዑ እዮም። ድሕሪቲ ምእንቲ ከይኣምኑን ከይድሕኑን ኢሉ ሰይጣን መጺኡ ነቲ ቃል ካብ ልቦም ይወስዶ። እቶም ኣብ ከውሒ ንሳቶም ንቃል ምስ ሰምዕዎ ብሓጎስ ዝቕበልዎ እዮም።
እዚኣቶም ግና ንግዚኡ ደኣ እዮም ዝኣምኑ እምበር ሱር የብሎምን ብግዜ ፈተና እውን ይጠልሙ እቲ ኣብ እሾኽ ዝወደቐ እዚኣቶም እዮም ምስ ሰምዑ መገዶም ከይዶም ብሓልዮትን ሃብትን ጣዕሚ ንብረትን ይሕነቑ እሞ ፍረ ኣይፈርዩን እቶም ኣብ ጽቡቕ ምድሪ ድማ ነቲ ቃል ሰሚዖምሲ ኣብ ቅኑዕን ጽቡቕን ልቢ ዝዓቕርዎ ብትዕግስቲ እውን ፍረ ዝፈርዩ እዮም ንመብራህቲ ኣብሪሁ እቶም ዝኣትዉ ብርሃን ምእንቲ ክርእዩ ኣብ ቀዋሚ ቀንዴል ይሰቕሉ እምበር በቕሓ ዝኸኖ ወይ ሳብ ትሕቲ ዓራት ዘንብሮ የልቦን ዘይገሃድ ሕቡእ የልቦን እሞ ዘይፍለጥን ናብ ግልፂ ዘይወፅን ስውር ከዓ የልቦን እምበኣርከ ንዘለዎ ክወሃቦ እዩ ነቲ ዘይብሉ ግና እታ ዘላቶ እትመስሎ እኳ ካብኡ ክትውሰድ እያ እሞ ስለዚ ከመይ ጌርኩም ከም እትሰምዑ ተጠንቀቑ ኣዲኡን ኣሕዋቱን ድማ ናብኡ መፁ ብምኽንያት እቲ እኩብ ህዝቢ ግና ክረኽብዎ ኣይከኣሉን ኣዴኻን ኣሕዋትካን ክርእዩ ኢኻ ደልዮም ኣብ ወፃኢ ደው ኢሎም ኣለዉ ኢሎም ነገርዎ ንሱ ከዓ ኣዴይን ኣሕዋተይንሲ እዞም ንቓል ኣምላኽ ዝሰምዕዎን ዝገብርዎን እዮም ኢሉ መለሰሎም ሓንቲ መዓልቲ ድማ ኾነ ንሱ ምስ ደቀ መዛሙርቱ ናብ ጃልባ ኣትዩ ንዑናይ ናብቲ ማዕዶ ባሕሪ ንሳገር በሎም ከድውን ክኸዱ ከለዉ ከዓ ደቀሰ ህቦብላ ንፋስ ኣብ ባሕሪ ወረደ ነታ ጃልብኦም ከዓ ማይ መልኣ ፍርሃት እውን ሓዞም ሽዑ ናብኡ ቀሪቦም መምህር ጠፋእና ኢሎም ኣተስእዎ ንሱ ከዓ ተንሲኡ ነቲ ንፋስን ነቲ ማዕበል ማይን ገንሖ እሞ ስቕ በለ ህድኣት እውን ኮነ ሽዑ ኣበይ ደኣ ኣላ እምነትኩም በሎም ፈሪሆም ከዓ እዚ ንንፋስን ማይን ዝእዝዞም እሞ ዝእዘዝዎስ መንኮን እዩ እናተባሃሉ ተደነቑ ኣብ ማዕዶ ገሊላ ናብ ዘሎ ምድሪ ገርጌሶን ተሳገሩ ናብ ምድሪ ምስ ወፀ ኣጋንንቲ ዝሓደሮ ሰብኣይ ካብ ከተማ ተጓነፎ ንሱ ከዓ ነዊሕ ዘመን ክዳን ከይተኸድነ ኣብ መቓብር እምበር ኣብ ቤት ዘይቅመጥ እዩ ዝነበረ ንየሱስ ምስ ረኣዮ ጨዲሩ ኣብ ቅድሚኡ ወደቐ ብዓብዩ ድምፂ እውን የሱስ ወዲ ልዑል ኣምላኽ ምሳኻ እንታይ ኣሎኒ ከይትሳቕየኒ እልምነካ ኣለኹ በሎ ነቲ ርኩስ መንፈስ ካብቲ ሰብኣይ ክወፅእ ኣዘዞ ብዙሕ ዘመናት ሓዲርዎ ነበረ እሞ ብሰንሰለትን ብመቑሐን ተኣሲሩ ይሕሎ ነበረ ማእሰሪኡ ይሰብር እቲ ጋኔን ድማ ናብ በረኻ ሃለው የብሎ ነበረ ኢየሱስ ከዓ ስምካ መን እዩ ኢሉ ሓተቶ ንሱ ከዓ ብዙሓት ኣጋንንቲ ሓዲሮምዎ ስለ ዝነበሩ ደይገይዎን በለ ናብ መዓሞቕ ክኸዱ ከይእዝዞም ድማ ለመንዎ ኣብኡ ብርቱዕ መጓሰ ሓሰማታት ኣብ ከረን ይበልዕ ነበረ ናብኡ ንምእታው ይፈቕደሎም ከዓ ለመንዎ ንሱ እውን ፈቐደሎም እቶም ኣጋንንቲ ካብቲ ሰብኣይ ወፂኦም ናብተን ሓሰማታት ኣተዉ እቲ መጓሰ ድማ ካብቲ ጸድፊ ናብ ባሕሪ ጸዲፉ ጠሓለ እቶም ጓሶት ከዓ እቲ ዝኾነ ምስ ረኣዩ ሃደሙ ኣብ ከተማን ዓድታትን ኣውረዩ እቶም ህዝቢ ከዓ እቲ ዝኾነ ክርእዩ ወፁ ናብ ኢየሱስ እውን መፁ እቲ ኣጋንንቲ ዝወፀሉ ሰብኣይ ክዳኑ ተኸዲኑ ናብ ልቡ ተመሊሱ ኣብ እግሪ ኢየሱስ ተቐሚጡ ረኸብዎ እሞ ፈርሁ እቶም ዝረኣይዎ ድማ እቲ ጋኔን ዝነበሮ ከመይ ኢሉ ከም ዝሓወየ ነገርዎም እቶም ኣብ ከባቢ ገርጌሶን ዝነበሩ ደቂ ሃገር ብዙሕ ፍርሃት ስለ ዝፈርሁ ካባታቶም ክኸይድ ለመንዎ ኣብ ጃልባ ኣትዩ ከዓ ተመልሰ እቲ ኣጋንንቲ ዝወፀሉ ሰብኣይ ድማ ምስኡ ክኸውን ለመኖ ኢየሱስ ግና ናብ ቤትካ ተመለስ ኣምላኽ ከመይ ዝበለ ዓብዩ ግብሪ ከም ዝገበረልካ ንገር ኢሉ ሰደዶ ከይዱ ድማ እቲ ኢየሱስ ዝገበረሉ ዘበለ ኣብ ዘላ እታ ከተማ ነገረ ኮነ ድማ ኢየሱስ ምስ ተመልሰ ኩሎም ይጽበይዎ ነበሩ እሞ እቶም ሰብ ተቐበልዎ እንሆ ከዓ ያኢሮስ ዝስሙ ሰብኣይ መፀ ንሱ ድማ መራሕ ቤት ጸሎት እዩ ኣብ እግሪ ኢየሱስ ወዲቑ ናብ ቤቱ ከኣቱ ለመኖ ሓንቲ ጓል ጥራይ ንሳ ከዓ ጓል 12 ዓመት ትኸውን ነበረቶ ንሳ ንሞት ቀሪባ ነበረት ክኸይድ ከሎ ድማ እቶም ህዝቢ ይደፍእዎ ነበሩ እንሃ ካብ 12 ዓመት ሒዛ ደም ዛሕዛሕ ዝብላ ሰበይቲ ነበረት ንሳ ከዓ ኩሉ ገንዘባ ንሓኻይም ወድአት ግና ሓደ እኳ ክፍውሳ ኣይከኣለን ብድሕሪኡ ቀሪባ ዘፈር ክዳኑ ተንኬት ብኡ እቲ ምኽዓው ደማ ኣቋረፀ ኢየሱስ ከዓ
من እዩ ዝተንከየኒ በለ ኩሎም ኣይፋልናን ምስ በሉ ጴጥሮስ ምስቶም ምስኡ ዘለዉ ኮይኑ መምህር እዞም ህዝቢ ይደፍኡኻን ይጸቕጡኻን ኣለዉ ንስኻ ድማ መን እዩ ዝተንከየኒ ትብል በሎ ኢየሱስ ግና ካባይ ሓይሊ ከም ዝወፀ ይፍለጠና ኣሎ እሞ ዝተንከየንስ ኣሎ በሎ እታ ሰበይቲ ድማ ከምዚ የተሓብአት ምስ ረኣየት ራዕራዕ እናበለት መጺኣ ሰገደትሉ ኣብ ቅድሚ እቲ ኩሉ ህዝቢ ድማ ብምንታይ ምኽንያት ከም ዝተንከየቶ ሽዑ ንሽዑውን ከም ዝሓወየት ነገረቶ ንሱ ከዓ ኣጆኹ ጓለይ እምነትካ ኣሕወየትኪ ብሰላም ኪዲ በላ ንሱ ገና ክዛረብ ከሎ ሓደ ካብ ገዛ መራሕ ቤት ጸሎት ጓልካ ሞይታ ደጊም ንመምህራይ ተድክሞ እናበለ መጸ ኢየሱስ ሰሚዑ ኣይትፍራ እመን ደኣ እሞ ክትሓዊ እያ ኢሉ መለሰሉ ኣብታ ቤት ምስ በጽሐ ከዓ ብዘይ ጴጥሮስን ያዕቆብን ዮሐንስን ኣቦእታ ጓልን ኣዲኣን ሓደ እኳ ምስኡ ከኣቱ ኣይፈቐደን ኩሎም ድማ ይበኽዩን ዋይ ይብሉን ነበሩ ሽዑ ንሱ ኣይትብከዩ ደቂሳ እያ ዘላ እምበር ኣይሞተትን በለ ከም ዝሞተት ስለ ዝፈለጡ ሰሓቕዎ ንሱ ከዓ ንኩሎም ናብ ወፃ ኣውፅኡ ብኢዳ ሒዙ ዓው ኢሉ ኣቲ ጓል ተንስእ በለ ሽዑ ትንፋሳ ተመልሰት እሞ ብእግኡ ተንስአት ዝብላዕ ክህብዋ ድማ ኣዘዘ ወለዳ ገረሞም ንሱ ግና እዚ ዝኾነ ንሓደ እኳ ከይነግሩ ኣዘዞም ምዕራፍ 9 ነቶም 12 ብሓባር ጸዊዑ ኣብ ልዕሊ ኩሎም ኣጋንንቲ ሕማሙን ከሕዊዩ ሓይልን ስልጣንን ሃቦም መንግስቲ ኣምላኽ ክሰብኩን ንሕሙማት ከሕዊዩን ከኣል ኣኾም በሎም ድማ ንመገዲ ገለ ኣይትማልኡ በትሪ ኾነ ለቆታ ኾነ እንጌራ ኾነ ገንዘብ ኮነ ወይ ክልተ ቀሚሽ ኣይሃልኹም ኣብታ ዝኣትኹምዋ ቤት ድማ ኣብኣ ኹኑ ካብኣውን መገድኹም ኪዱ ኣብቲ ዘይቅበልኹም ዘበለ ከዓ ካብታ ከተማ ኣትያ ወፂኩም ንኣታቶም ንምስክር ኪኸውን ተጎጋ እግርኹም ንገፉ ወፂኦም ድማ ዓድን ዓዲ እናዞሩ ወንጌል ይሰብኩ ኣብ ኩሉ እውን ይሕውዩ ነበሩ ሄሮዶስ በዓል 4 ሽመት ነቲ ብኡ ተገብረ ነገር ሰሚዑ ተወላወለ ሓያሎ ሰባት ዮሐንስ ካብ ሙታት ተንስኡ ይብሉ ነበሩ እሞ ገሊኦም ኤልያስ ተራእዩ ገሊኦም ከዓ ካብቶም ቀዳሞት ነቢያትሲ ሓደ ተንስኡ እዩ በሉ ሄሮዶስ ከዓ ንዮሐንስ ኣነ ርእሱ ኣሰይፈዮ ነይረ እዚ ብዛዕባኡ ከምዚ ዝበለ ነገር ዝሰምዕ ዘለኹ ደኣ መን እዩ በለ ኪርእዮውን ይደሊ ነበረ ሐዋርያት ድማ ምስ ተመልሱ ዝገበርዎ ዘበለ ነገርዎ ንበይኖም ድማ ናብ ጽምው ቦታ ኣብ ጥቓ ቤተ ሳይዳ እትበሃል ከተማ ምስኡ ወሰዶም እቶም ህዝቢ ከዓ እዚ ሰሚዖም ሰዓብዎ ንሱ ድማ ተቐበሎም ብናይ መንግስቲ ኣምላኽ ከዓ ነገሮም ምሕዋይ ንዘድልዮም እውን ኣሕወዮም ምድሪ ክመሲ ጀመረ እቶም 12 ከዓ ቀሪቦም ኣብዚ ኣብ በረኻ ኢና ዘሎና እሞ እዞም ህዝቢ ኣብ ዙርያና ናብ ዘሎ ዓድታት ገዛታትን ከይዶም ክሓድሩ ዝብላዕውን ክረኽቡ ኣሰናብቶም በልዎ ንስኻትኩም ዝብላዕ ሃብዎም በሎም እሳቶም ግና ንሕና ኸይድና ነዚ ኩሉ ህዝቢ እዚ መብልዕ ክንዕድግ እንተዘይኮይኑ ምሳና ዘሎስ ካብ 5 እንጌራን 2 ዓሳን ኣይበዝሕን እዩ በሉ ኣስታት 5,000 ሰብ ይኾኑ ነበሩ እሞ ንደቀ መዛሙርቱ በብ 50 እናሰራዕኩም ኣቐምጥዎም በሎም ከምኡ ገበሩ ንኩሎም እውን ኣቐመጥዎም ነተን 5 እንጌራን 2 ዓሳን ኣልዒሉ ናብ ሰማይ ጠመተ ባሪኹ ቆረሰ ንደቀ መዛሙርቱ ከዓ ነቶም ህዝቢ ክቕርብሎም ሃቦም ኩሎም በሊዖም ጸገቡ ዝተረፈ ቆረርስ ድማ 12 መሶብ መሊኦም ኣልዓሉ ኮነ ድማ ንበይኑ ክጽሊ ከሎ እቶም ደቀ መዛሙርቱ ምስኡ ነበሩ ንሱን ሰብ መን እዩ ይብለኒ ኢሉ ሓተቶም ንሳቶም ከዓ ዮሐንስ መጥመቕ ገሊኦም ኤልያስ እዩ ይብሉ ገሊኦም እውን ካብቶም ቀዳሞት ነቢያትሲ ሓደ ተንስኡ ዝብሉ ኣለዉ ኢሎም መለሱሉ ንሱ ከዓ ንስኻትኩም ከመን እዩ ትብሉኒ በሎም ጴጥሮስ ከዓ እቲ ናይ ኣምላኽ ቅቡእ ኢኻ ኢሉ መለሰሉ ንሱ ድማ ገንሖም እዚ ንሓደ ኸይነግሩ ከዓ ኣዘዞም እሞ ወዲ ሰብ ብዙሕ መከራ ኺጸግብ ብዓበይትን ሊቃውንቲ ካህናትን ጸሓፍትን ክነዓቕን ክቕተልን ብሳልሰይቲ መዓልቲ ክትንስእን ብግዲ እዩ በሎም ንኩሎም ከዓ
ድሕረይ ክስዕብ ዝደሊ ነፍሱ ይቕበጽ መስቀሉ ኣብ ጸጽባሕ የልዕል እሞ ይስዓበኒ ምድሓን ነፍሱ ዝደሊ ኸጥፍኣ እዩ እቲ ንነፍሱ ምእንታይ ዘጥፍኣ ግና ንሱ ኸድሕና እዩ ሰብ ንብዘለ ዓለም ረቢሑስ ንነፍሱ እንተጐድኣ ወይስ እንተኣጥፍኣ እንታይ ይጥቕሞ ብኣይን ብቓለይን ዝሓፍር ዘበለ ወዲ ሰብ ብግርምኡን ብግርማ ኣቦኡን ብግርማ ቅዱሳን መላእኽቱን ኪመጽእ ከሎ ብኡ ክሓፍር እዩ ካብዞም ኣብዚ ደው ኢሎም ዘለዉ ሰባት ንመንግስቲ ኣምላኽ ክሳዕ ዝርእይዋ ሞት ዘይጥዕሙ ከም ዘለዉ ብሓቂ እብለኩም ኣለኹ በሎም ድሕሪ እዚ ዘረባዚ ኣብ ሰሙኑ ኣቢሉ ኸኣ ኾነ ንጴጥሮስን ዮሃንስን ያዕቆብን ተማሊኡ ክጽሊ ናብ ከረን ደየበ ክጽሊ ኸሎ ትርኢት ገጹ ተለወጠ ክዳውንቱ እውን ብርቕርቕ ዝብል ጻዕዳ ኾነ ንሆ ድማ ክልተ ሰባት ንሳቶም ከኣ ሙሴን ኤልያስን ምስኡ ይዘራረቡ ነበሩ ብግርማ ኸኣ ተገልጹ ብዛዕባ እቲ ኣብ ኢየሩሳሌም ክፍጸም ዘለዎ ምውጽኡ ድማ ይዘራረቡ ነበሩ ጴጥሮስን እቶም ምስኡ ዘለውን ግና ድቃስ ከቢድዎም ነበረ ምስ ተበራበሩ ግርማኡን ክልተ ሰብ ድማ ምስኡ ደው ዝበሉን ረኣዩ ኮነ ኸኣ እቲኣቶም ካብኡ ክፍለዩ ከለዉ ጴጥሮስ ንየሱስ መምህር ንኣና ኣብዚ ክነብር ጽቡቕ እዩ 3 ዳስ ክንሰርሕ ሓደ ንኣኻ ሓደ ንሙሴ ሓደ እውን ንኤልያስ በሎ ዝብሎ ኣይፈልጥን ነበረ ንሱ እዚ ክዛረብ ከሎ ደበና መጺኡ ኣገልበቦም ናብ ደበና ኸኣትዉ ከለዉ ኸኣ ፈርሁ ካብቲ ደመና ድማ እቲ ዝሓረኽዎ ወደይ እዚ እዩ ንኡ ስምዕዎ ዝብል ድምፂ መጸ እቲ ድምፂ ክመጽእ ከሎ ንየሱስ በይኑ ረኸብዎ ንሳቶም እውን ስቕበሉ ሽዑ ቅነ ዝረኣይዎ ነገር ንሓደ እኳ ኣይነገሩን ንጽባሒቱ ድማ ኾነ ካብ ከረን ምስ ወረደ ብዙሓት ህዝቢ ተቐበልዎ እንሆ ኸኣ ካብቶም ህዝቢ ሓደ ሰብኣይ ዎ መምህር ሓደ ንሱ እዩ ውሉደይ እሞ ነዚ ወደይ ክትርእየለይ እልምነካ ኣለኹ እናበለ ጨርሐ እንሆ መንፈስ ይሕዞ ብኡ ይብህርር ፈንጥራዕራዕ እውን የብሎ እናዕፈሮ እናኣንቀጥቀጦ ብጻዕሪ ሓድጎ ንደቀ መዛሙርትኻ ከውፅዎ ለሚነዮምሲ ምውፅኡ ሲኢኖም በለ ኢየሱስ ከኣ ኣታ ዘይእሙን ቄናን ወለዶ ክሳዕ መኣስ ከም ሰኻትኩም ክነብርን ክዕገሰኩምን እየ ንወድኻ ናብዚ ኣምጻዮ ኢሉ መለሰሉ ንሱ ክመጽእ ከሎ እቲ ጋኔን ኣንፈጥፈጦ ጠንቀላዕላዕ እውን ኣበሎ ኢየሱስ ግና ነቲ ርኩስ መንፈስ ገኒሑ ነቲ ቖልዓ ኣሕወዮ ነቦኡ እውን ሃቦ ኩላቶም ድማ ብዕቤት ኣምላኽ ኣስተንከሩ ኩላቶም በቲ ኢየሱስ ዝገበሩ ኩሉ ከስተንክሩ ከለዉ ኸኣ ደቀ መዛሙርቱ ወዲ ሰብ ኣብ ኢድ ሰብ ክውሃብ እዩ እሞ ንስኻትኩም ንዚ ነገርዚ ኣብ ኣእዛንኩም ኣእትውዎ በሎም ንሳቶም ግና ነዛ ዘረባ እዚኣ ኣይስተውዓልዋን ከየስተብህልዋ ድማ ተሰዊራቶም ነበረት በዛ ዘረባ እዚኣ ኺሓትዎ እውን ፈርሁ ካባታቶምሲ መኖም ከም ዝዓቢ ኸኣ ኣብ ማእከሎም ሓሳብ ኣተዎም ኢየሱስ ድማ ሓሳብ ልቦም ርእዩ ሕፃን ወሰደ ኣብ ጥቕኡ ደው ኣቢሉ ነዚ ሕፃንዚ ብስመይ ዝቕበል ንኣይ እዩ ዝቕበል እቲ ንኣይ ዝቕበል ከኣ ነቲ ዝለኣኸኒ ይቕበሎ እቲ ኣብ ማእከል ኩልኹም ዚንእስ ዓብዪ ዝኸውን ንሱ እዩ በሎ ዮሃንስ ከኣ መምህር ሓደ ሰብኣይ ብስምካ ኣጋንንቲ ኸውፅእ ከሎ ርኢናዮስ ምሳና ስለ ዘይሰዓበ ከሊእናዮ ኢሉ መለሰሉ ኢየሱስ ከኣ ዘይከራኸረኩም ዘበለ ንሱ ምስኻትኩም እዩ እሞ ኣይትኽልእዎ በሎ ኮነ ድማ መዓልታት ዕርገቱ ምስ ቀረባ ናብ ኢየሩሳሌም ንምኻድ ገጹ መለሰ ቀቅን ሚእልኡኻት ሰደደ ከይዶም ከዳልውሉ ድማ ኣብ ሓንቲ ዓዲ ናይ ሰማርያ ኣተዉ ንሳቶም ግና ናብ ኢየሩሳሌም ንምኻድ ገጹ መሊሱ ስለ ዝነበረ ኣይተቐበልዎን እቶም ደቀ መዛሙርቱ ያዕቆብን ዮሃንስን ከኣ ነዚ ምስ ረኣዩ ጐይታይ ከምቲ ኤልያስ ዝገበሮ ሓዊ ካብ ሰማይ ወሪዱ ኸጥፍኦም ክንብል ዶ ትደሊ ኢኻ በሉ ምልስ ኢሉ ወዲ ሰብ ነፍሳት ሰብ ከድሕን እምበር ከጥፍእሲ ኣይመፀን እሞ ናይ ኣየናይ መንፈስ ምዃንኩም ኣይትፈልጡን ኢኹም እናበለ ገንሖም ናብ ካልእ ዓዲ ኸኣ ኸዱ ኮነ ድማ ኣብ መገዲ ክኸዱ ከለዉ ሓደ ጐይታይ ናብ እትኸዶ ዘበለ ኩሉ ክስዕበካ እየ በሎ ኢየሱስ ከኣ ንወኻሩ ጉድጓድ ንዕዋፍ ሰማይ እውን ምሕደር ኣለወን ንወዲ ሰብ ግና ርእሱ ዘጸግዓላ ስፍራ የብሉን በሎ
ንሓደ ካልእ ድማ ሰዓበኒ በሎ ንሱ ከዓ ጎይታይ ቅድም ከይደ ነቦይ ክቕብሮ ፍቐደለይ በሎ ኢየሱስ ድማ ምዉታት ንሙታቶም ይቕበሩ ሕደጎም ንስኻ ግና ከይድ ብስራት መንግስቲ ኣምላኽ ንገር በሎ ሓደ ካልእ ድማ ጎይታይ ክስዕበካ እየ ግና ክቕድም ካብ ስድራ ቤተይ ክሰናበት ፍቐደለይ በሎ ኢየሱስ ግና ዕርፊ ብኢዱ ሒዙ ንድሕሪት ዝርኢ ንመንግስቲ ኣምላኽ ኣይበቅዕን እዩ በሎ ምዕራፍ 10 ድሕሪዚ ጎይታ ድማ ካልኦት 70 ሰርዐ በብክልተ ገይሩ ከዓ ናብቲ ንሱ ዝኸዶ ዘበለ ከተማን ስፍራን ቀቅድሚኡ ለኣኾም በሎም ከዓ እኽሊ ብዙሕ እዩ ዓየይቲ ግና ሒደት እዮም ስለዚ ነቲ ጎይታ እኽሊ ንእኽሉ ዓየይቲ ክልእ ክለምንዎ መገድኹም ኪዱ እንሆ ኣነ ከም ኣባጊዕ ናብ ማእከል ተኻሉእ ሰደኩም ኣለኹ ማሕፉዳን ለቖታን ኣሳእንን ኣይትማልኡ ኣብ መገዲ ንሓደ እኳ ከመዓልካ ኣይትበሉ ኣብ ዝኣትኹምዋ ቤት ቅድም ነዛ ቤት ሰላም ይኹም በሉ ኣብኣ ወዲ ሰላም እንተሎ ሰላምኩም ኣብኡ ክሓድር እዩ እንተዘየልቦ ግና ሰላምኩም ክምለሰኩም እዩ ኣብታ ቤት ከዓ ንበሩ ንዓያዩ ዓስቢ ይግብኦ እዩ እሞ ኣባታቶም ካብ ዘሎ ብልዑን ስተዩን ካብ ቤት ናብ ቤት ኣይትሕለፉ ኣብ ዝኣትኹምዋ ከተማውን እንተተቐበልኹም ዝቐረቡልኩም ብልዑ ኣብኣ ንዘለዎ ሕሙማት ኣሕውዩ መንግስቲ ኣምላኽ ናባኻትኩም ቀሪባ ኣላ ከዓ በልዎም ኣብታ ዝኣትኹምዋ ከተማ እንተዘይተቐበልኹም ግና ናብ ኣደባባይ ወፂኩም እቲ ካብ ከተማኹም ስለገበና ተጎጓ እኳ ንነግፈልኩም ኣሎና እታ መንግስቲ ኣምላኽ ናባኻትኩም ከም ዝቐረበት ግና እዚ ፍለጡ በሉ በታ መዓልቲ እቲኣ ካብ ነታ ከተማ እቲኣስ ንሶዶም ከም ዝቐልል እብለኩም ኣለኹ ወይ ልኺ ኮራዚን ወይ ልኺ ቤተሳይዳ እዚ ኣባኻትክን እተገብረ ሓይሊ ኣብ ጢሮስን ሲዶናን ተገይሩ እንተዝኸውንሲ ማቕ ተኸዲነን ኣብ ሓሙኽሽቲ ተቐሚጠን ቀደም ተነስሓ ነይረን ብመዓልቲ ፍርዲ ግና ካብ ንኣኻትክን ንጢሮስን ሲዶናን ክቐልል እዩ ኣቲ ቅፍርናሆም ንስኽኸ ክሳዕ ሰማይ ዶ ልዕል ክትብሊ ኢኺ ክሳዕ ሲኦልከስ ከተንከራርዊ ኢኺ ንኣኻትኩም ዝሰምዕ ንኣይ ይሰምዕ ንኣኻትኩም ዝንዕቕ ድማ ንኣይ ይንዕቕ እቲ ንኣይ ዝንዕቕ ከዓ ነቲ ዝለኣኸኒ እዩ ዝንዕቆ እቶም ሰብዓ ልኡኻት ከዓ ጎይታይ ኣጋንንቲ ድማ ብስምካ ይግዝኡና ኣለዉ እናበሉ ብሓጎስ ተመልሱ በሎም ሰይጣን ከም መብረቕ ካብ ሰማይ ክወድቕ ከሎ ርኤኽዎ እንሆ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ ዝጎድኣኩም ከዓ የልቦን ግናኸ ስምኩም ኣብ ሰማይ ስለ እትጻሕፈ ደኣ ኣዝኹም ተሓጎሱ እምበር መናፍስቲ ስለ እተመልኩልኩም በዛ ኣይትተሓጎሱ በታ ጊዜ እቲኣ ኢየሱስ ብመንፈስ ቅዱስ ተሓጎሰ በለውን ኣቦይ ጎይታ ሰማይን ምድርን ነዚ ካብ ብልህታትን ካብ ለባማትን ስለ ዝሓባእካዮ ንሕፃናት ከዓ ስለ ዝገለጽካዮ እዋ ኣቦይ ስምረትካ ኣብ ቅድሜኻ ከምዚ ስለ ዝኾነ ኣመስግነካ ኣለኹ ኩሉ ካብ ኣቦይ ተዋህበኒ ንወዲ መን ምዃኑ ብዘይ ኣቦ ሓደ እኳ ዝፈልጦ የልቦን ነቦ ከዓ መን ምዃኑ ብዘይ ወድን ወዲ ከዓ ክገልጸሉ ዝፈትዎን እምበር ሓደ እኳ ዝፈልጦ የልቦን ናብ ደቀ መዛሙርቱ ግልጽ ኢሉ ከዓ ንበይኖም ነዚ ንስኻትኩም ትርእይዎ ዘለኹም ብዙሓት ነቢያትን ነገሥታትን ክርእይዎ ደልዮምሲ ኣይረኣይዎን ነዚ ንስኻትኩም ትሰምዕዎ ዘለኹም ከዓ ኣይሰምዕዎን እሞ ነዚ ንስኻትኩም ትርእይዎ ዘለኹም ዝርያ ዕንቲ ብፁዓን እየን እብለኩም ኣለኹ በሎም እንሆ ከዓ ሓደ ፈላጥ ሕጊ መምህር ናይ ዘለኣለም ህይወት ምእንቲ ክወርስ እንታይ እግበር ኢሉ ክፍትኖ ተንስአ ንሱ ከዓ ኣብ ሕጊ እንታይ ጽሑፍ ኣሎ ከመይ ዝተነብብ በሎ ንሱ ከዓ ንእግዚኣብሔር ኣምላኽካ ብምሉእ ልብኻን ብኩሉ ነፍስኻን ብኩሉ ሓይልኻን ብኩሉ ሓሳብካን ኣፍቅሮ ንብጻይካ ድማ ከም ነፍስኻ ኢሉ መለሰሉ ንሱ ከዓ ጽቡቕ መለስካ ከምኡ ግበር እሞ ብህይወት ክትነብር ኢኻ በሎ ንሱ ግና ርእሱ ከጽድቕ ደልዩ ንየሱስ ጻየይ ከመን እዩ በሎ ኢየሱስ መሊሱ በለ ሓደ ሰብኣይ ካብ ኢየሩሳሌም ናብ ያሪኮ ክወርድ ከሎ ኣብ ኢድ ከተርቲ ወደቐ ገፈፍዎን ከትከትዎን ዳርጋ ምዉት ገይሮም ከዓ ገዲፎምዎ ኸዱ ኮነ ከዓ
ሓደ ካህን በታ መገዲ እቲ ኣኽወርድ ከሎ ርእይዎ ሓለፈ። ከምኡ ድማ ሓደ ሌዋዊ ኣብታ ቦታ እቲ ምስ በጽሐ እናረኣዮ ሓለፈ። ሓደ ሳምራዊ ሓላፍ መገዲ ግና ናብኡ መጸ። ምስ ረኣዮ ከዓ ደንገጸሉ። ናብኡ ቀሪቡ ኣቑሳሉ ሰፈፈሉ፣ ዘይትን ወይንን ከኣፍሰሰሉ። ኣብ ኣድጎ ኣወጢሑውን ናብ ማሕደር ኣጋይሽ ወሲዱ ኣለዮ። ንጽባሒቱ ድማ 2 ዲናር ኣውፂኡ ነቲ ሓላዊ ማሕደር ኣጋይሽ ሃቦ እሞ ተኸናኸኖ። ንኡ ኢልካ ዘጥፋእካዮ ዘበለ ምስ ተመረስኩ ክፈዴካ እየ በሎ። ነቲ ኣብ ኢድ ከተርቲ ዝወደቐስ ካብዞም 3 ብጻይ ዝኾኑ ኣየናዮም እዩ ይመስለካ? ንሱ ድማ እቲ ምሕረት ዝገበረሉ በለ። ኢየሱስ ከዓ ኪድ ከንስኻውን ከምኡ ግበር በሎ። ክኸዱ ከለዉ ድማ ንሱ ናብ ሓንቲ ዓዲ ኣተወ። ማርታ ስማ ሓንቲ ሰበይቲ ከዓ ኣብ ቤታ ተቐበለቶ። ማርያም እትበሃል ሓብትን ድማ ነበረታ። ንሳ ከዓ ዘረብኡ ክትሰምዕ ኣብ ጥቓ እግሪ ኢየሱስ ተቐሚጣ ነበረት። ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ከዓ ጎይታይ ሓብተይ ሓዲጋትኒ በይነይ ከገልግልዶ ግዲ የብልካን ኢኻ እምበኣርክ ክድግፈኒ ንገራ በለቶ። ኢየሱስ ድማ ማርታ ማርታ ብብዙሕ ነገር ትጭነቕን ትጉሂን ኣለኺ፣ እቲ ዘድሊ ግና ሓደ ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ ኢሉ መለሰላ። ምዕራፍ 11 ኮነ ድማ ኣብ ሓንቲ ስፍራ ክጽሊ ጸኒሑ ምስ ወድአ ሓደ ካብ ደቀ መዛሙርቱ ጎይታይ ከምቲ ዮሃንስ ንደቀ መዛሙርቱ ዝመሃሮም ምጽላይ መሃረና በሎ። ንሱ ከዓ በሎም ክትጽልዩ ከለኹም ኣብ ሰማያት እንትነብር ኣቦና ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ኣብ ጽባሕ ሃበና። ንሕና ንዝበደሉና ኩሎም ይቕረ ንብል ኢና እሞ ሓጢኣትና ይቕረ በለልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና በሉ። በሎም ድማ መን እዩ ካባኻትኩም ዓርኪ ዘለዎ? ፈረቕ ኣለይቲ ናብኡ ኸይዱ ዓርከይ ፈታው ካብ መገዲ መጺኡንስ ዝቕርበሉ ስኢነ እሞ 3 እንጀራ ኣለቅሓኒ እንተበሎ፣ እቲ ከዓ ካብ ውሽጢ መሊሱ ኣይተድክመኒ፣ ሕጂ ማዕጾ ተሸጒሩ ደቀይ ከኣምሳይ ኣብ ዓራት እዮም ዘለዉ፣ ተንሲኤ ክህበካ ኣይኮነለይን ይብሎ። ዓርኩ ስለ ዝኾነ ክሂቦ እኳ እንተዚ ተንስአ ምእንቲ ድቃስ ከይከልኦ ኢሉ ይትንስእ እሞ ዝደለዮ ይሂቦ እብለኩም ኣለኹ። ኣነ ከዓ ዝልምን ዘበለ ይቕበል፣ ዝደሊ ይረክብ፣ ማዕጾ ኳሕኳሕ ንዘበለውን ይኽፈተሉ እዩ እሞ ለምኑ ይወሃበኩም፣ ድለዩ ክትረኽቡ ኢኹም፣ ማዕጾውን ኳሕኳሕ ኣብሉ ክኽፈተልኩም እዩ እብለኩም ኣለኹ። ካባኻትኩም ከ እንተዋይ ኣቦ እዩ ወዱ እንጌራ እንተለመኖ እምኒ ዝህቦ? ወይስ ዓሳ እንተለመኖ ኣብ ክንዲ ዓሳ ስተመን ዝህቦ? ወይስ እንቋቑሖ እንተለመኖ ዕንቅርቢት ዶ ይህቦ? እምበኣርስ ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም እቲ ኣብ ሰማይ ዘሎ ኣቦ ግዳ ንዝልምንዎ ክንደይ ኣብዚሑ መንፈስ ቅዱስ ዘይሂቦም። ንሱ ዓባስ ጋኔን የውፅእ ነበረ። ኮነ ድማ እቲ ጋኔን ምስ ወፀ እቲ ዓባስ ተዛረበ። እቶም ህዝቢ ከዓ ተገረሙ። ገሊኦም ግና ነጋነንቲ ብብኤል ዘቡል በቲ ሓለቃ ኣጋንንቲ እዩ ዘውፅኦም ዘሎ በሉ። ካልኦት ከዓ ክፍትንዎ ካብኡ ትእምርቲ ካብ ሰማይ ይደልዩ ነበሩ። ንሱ ድማ ሓሳቦም ፈሊጡ በሎም ንሓድሕዳ እተፈላለየት ዘበለት መንግስቲ ትጠፍእ፣ ቤት ድማ ንርእሳ እተፈላለየት ትወድቕ እያ። ኣነ ነጋንንቲ ብብኤል ዘቡል ከም ዘውፅኦም ካብ ትብሉስ ሰይጣን ንርእሱ እንተተፈላለየ ደኣ እታ መንግስቱ ከመይ ኢላ ትቐውም? ኣነ ነጋንንቲ ብብኤል ዘቡል ዘውፅኦም ካብ ኮንኩስ ደቅኹም ደኣ ብመን የውፅዎም ኣለዉ? ስለዚ ንሳቶም ፈራድኹም ክኾኑ እዮም። ኣነ ነጋንንቲ በጻብዕ ኣምላኽ ዘውፅኦም ካብ ኮንኩ ግና መንግስቲ ኣምላኽ ኣባኻትኩም በጽሐት። እቲ ሓያል ሰብ ኣጽዋሩ ሒዙ ገዝኡ እንተሓለወ ብዘሎ ጥሪቱ ድሓን ይኸውን። ካብኡ ዝሕየል መጺኡ እንተሰዓሮ ግና ነቲ ዝእመኖ ዝነበረ ኣጽዋሩ ይገፎ፣ ነቲ ዝበዝበዘውን ይማቐሎ። ምሳይ ዘይኮነ ንሱ መቀናቕንተይ እዩ፣ ምሳይ ዘይእክብ ድማ ይዘሩ። ርኩስ መንፈስ ካብ ሰብ ምስ ወፀ ዕረፍቲ ደልዩ ናብ ኣጻምእ ቦታ ይኸይድ እሞ እንተዘይረኸበ
ናብታ ዝወፃእ ኩላ ቤተይ ደኣ ክምለስ ይብል ምስ መፀ ድማ ተኾሲራን ተሰሊማን ትጸንሖ ሽዑ ንሱ ይኸይድ ካብኡ ዚገዱ ካልኦት 7 መናፍስቲ ከዓ ምስኡ ይማላእ ኣትዮም ኣብ ኣይሰፍሩ ነስ ሰብ እቲ ካብ ቀዳማይስ ዳሕራይ ይገዶ ኮነ ድማ እዚ ክዛርብ ከሎ ካብቲ እኩብ ህዝቢ ሓንቲ ሰበይቲ ቃላዓው ኣቢላ ዝጾረትካ ኸርስን ዝጦበየካ ናጥባትን ውጻት እየን በለቶ ንሱ ግና ውጻኣንሲ እቶም ንቓል ኣምላኽ ዝሰምዕዎን ዝሕልዎን ደኣ እዮም በላ እቶም ህዝቢ ምስ ተኣከቡ ድማ ክብል ጀመረ እዚ ወለዶ እዚ ሕሱም እዩ ትእምርቲ ይደሊ ብዘይ ትእምርቲ ነቢ ዮናስ ድማ ትእምርቲ ኣይወሃቦን ከምቲ ዮናስ ንሰብ ነነዌ ትእምርቲ ዝኾኖም ከምኡ ድማ ወዲ ሰብ ነዚ ወለዶ እዚ ክኾኖ እዩ ንግስቲ ኣዜብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጺኣ እያ እሞ ብፍርዲ ምስ ሰብ እዚ ወለዶ እዚ ተንሲኣ ክትኩንኖ እያ እንሆ ካብ ሰሎሞን ዝዓቢ ኣብዚ ኣሎ ሰብ ነነዌ ብስብከት ዮናስ ተነሲሖም እዮም እሞ ብፍርዲ ምስ እዚ ወለዶ እዚ ተንሲኦም ክኹንንዎም እዮም እንሆ ካብ ዮናስ ዝዓቢ ኣብዚ ኣሎ ንመብራህቲ ኣብሪሁ እቶም ዚኣትዉ ብርሃን ምእንቲ ክርእዩ ኣብ ቀዋሚ ቀንዴል እምበር ኣብ ከውሊ ወይ ኣብ ትሕቲ ኸፈር ዘንብሮ የልቦን ናይ ስጋ መብራህቲ ዓይኒ እያ ዓይንኻ ጥዒቲ እንትኾነት ኩሉ ስጋኻ ብሩኽ ይኸውን ሕምምቲ እንትኾነት ግና ስጋኻ ድማ ጸልማት ይኸውን እምበኣርከ እቲ ኣባኻ ዘሎ ብርሃንሲ ጸልማት ከይከውን ተጠንቀቕ ኩሉ ስጋኻ ገለ ቁሩብ ጸልማት ዘይብሉ ብሩህ እንተኾነ ከምቲ መብራህቲ ብድሙቕ ብርሃኑ ዘብርሃልካ ኩሉ ስጋኻ ብሩህ ክኸውን እዩ ክዛረብ ከሎ ሓደ ፈሪሳዊ ምስኡ ክምሳሕ ጸውዖ ኣትዩ ከዓ ኣብ መኣዲ ተቐመጠ እቲ ፈሪሳዊ ቅድሚ ምሳሕ ኢዱ ዘይምሕፃዊ ምስ ረኣየ ተገረመ ጎይታ ከኣበሎ ሕጂ ንስኻትኩም ፈሪሳውያን ዝባን ዋንጫ መሬትን ጻሕልን ተጽርዩ ከብድኹም ግና ከትርን ክፍኣትን ምሉእ እዩ ኣቱም ዓያሱ እቲ ናይ ዝባን ዝገበረ ነቲ ናይ ውሽጡስ ኣይገብርንዶ ግና እቲ ኣብ ውሽጡ ዘሎ ንምጽዋት ሃቡ ኖ ሽዑ ኩሉ ጽሩይ ይኾነልኩም ኣቱም ፈሪሳውያን ካብ ሽላንን ጨና ኣዳምን ኩሉ ኣሕምልትን እሽር እተውፅኡ ፍትሕን ፍቕሪ ኣምላኽን ግና ሸለል እትብሉ ኢኹም እሞ ወይልኹም እቲ ኸይሓደግኩምሲ እዚ እውን ክትገብሩ ኣይግባኣኩምን ነይሩ ኣቱም ፈሪሳውያን ኣብ ቤት ጸሎት ኣውራ መቐመጢ ኣብ ዕዳጋውን ምስላም ትፈትዉ ኢኹም እሞ ወይልኹም ኣቱም ጸሓፍትን ፈሪሳውያንን ከም ዘይረአን ሰብ ከይፈልጦ ብልዕሊኡ ዝረግጾን መቓብር ኢኹም እሞ ወይልኹም ካብቶም ፈለጥቲ ሕጊ ሓደ መሊሱ መምህር እዚ ብምባልካስ ንኣናውን ትጸርፈና ኣለኻ በሎ ንሱ ከዓ በለ ንስኻትኩም ፈለጥቲ ሕጊ ድማ ንሰብ ከቢድ ጾር ተሰክምዎ ባዕላትኩም ግና ነቲ ጾር ብሓንቲ ኣጻብዕኩም እኳ ኣይትትንኪዎን ኢኹም እሞ ወይልኹም ንስኻትኩም እውን መቓብር ነቢያት ትሰርሑ ኣለኹም ኣቦታትኩም እውን ቀቲሎምዎም እዮም እሞ ወይልኹም ንሳቶም ቀቲሎምዎም እዮም ንስኻትኩም ድማ መቓብሮም ትሰርሑ ኣለኹም እሞ ከምኡ ነዚ ንስኻትኩም ምስክር ኢኹም ነቲ ግብሪ ኣቦታትኩም እውን ትሰምርዎ ኣለኹም ስለዚ ድማ ጥበብ ኣምላኽ በለት ነቢያትን ሓዋርያትን ናባታቶም እልእኽ ኣለኹ ንሓያል ካባታቶም ከዓ ይቐትሉን ይሰግዎምን ኣለዉ ካብ ደም ኣቤል ጀሚሩ ክሳዕ ደም እቲ ኣብ መንጎ መሰውእን ቤተ መቕደስን ዝቐተልዎ ዘካርያስ እቲ ካብ ምስራት ዓለም ጀሚሩ ዝፈሰሰ ደም ኩሎም ነቢያት ካብዚ ወለዶ እዚ ክድለ እዩ እወ ካብዚ ወለዶ እዚ ክድለ እዩ እብለኩም ኣለኹ ኣቱም ፈለጥቲ ሕጊ መርሖ ፍልጠት ወሲድኩምሲ ንስኻትኩም ኣያትኹምን ነቶም ከኣቱ ዝደልዩ ድማ ከልኪልኩምዎም ኢኹም እሞ ወይልኹም እዚ ምስ ተዛረበ እቶም ጸሓፍትን ፈሪሳውያንን ብጽኑዕ ክቕየምዎ ጀመሩ ምእንቲ ክኸስዎ ከዓ ካብ ኣፉ ገለ ዘረባ ቀጠፋ ደልዮም እናተጸናተዉ ብብዙሕ ዘረባ ይሓትዎ ነበሩ ምዕራፍ 12 ኣእላፋት ህዝቢ ንሓድሕዶም ክሳዕ ዝራገጹ ምስ ተኣከቡ ንደቀ መዛሙርቱ ክብሎም ጀመረ ቅድሚ ኩሉ ካብ ማይ ብሑቕ ፈሪሳውያን ንሱ ድማ ግብዝና ርእስኩም ሓልዉ ግና ኸስውር ዘይቅላዕ ሕቡኡን ዘይፍለጥ የልቦን ስለዚ ኣብ ጸልማት እተዛረብኩምዎ ዘበለ ኣብ ብርሃን ክስማዕ
أو الشاطئ بحشخشخ أب إذن تزاربكم ودما أب نحستات كسبخ إيو نأخاتكم نعرخي إبلكم اللخو سجان زقتلو دحرت خابوني نو زيقبروا بزيبلهم أي تفرهوهم نمن كم تفرهو جنا خريكم نتمسك أتلس أب جهنم كدر بسلت أنزلو نو أفرهو هو نو أفرهو إبلكم اللخو حموش تعفدو نخل تأثارين إشياء أيقونان أب كن مأملخ كاباتاتن حانت أكوا أي ترسعن إياه نسخاتكم سي كلن تأجر رؤسكم وقا وتصراتيين مباركة كاب بزحات عواف تبلتو يخممو أي تفرهو أب كن مسب نزئمنن نخلو ودسب دما أب كن مملأخت أملاح كأمنو إيو إتا أب كن مسب زقحدن نقنا أب كن مملأخت أملاح ككحاد إيو أبلكم اللهو أب ودسب زربا زبلو كله يحدقلو نتن منفس قدس يتصرفكنا أب زي أخونه ويس أب تأتمت عالم أي حدقلون إيو ناب أباي تسألوت ناب مقاننتن جزأتن انت وصدهم بتا ساعات تيا انتاي مزراب كم زقباء منفس قدس كمهركم إيو أمو كمي ويس انتاي كم اتملسو وي انتاي كم اتبلو أي تجأنقو حاد خابتم هزب دما ممهر نحاوي رستيكي مغلني بللي بلو نسوخا عتا سبأي أبخاتكم كدانيان مماقلن جيرو من شي مني بلو نسوخا هيوت سبب بتح جنزب أيكونة نموت تنقعو كاب كل الساعة خا رؤسكم حلو بلو كم زئلو خا مسلا نجرم حدا هبتم سبأي جرهوق أدولو بلوبو خا إخليز إكبلا سفراي باللين انتاي دا أقبر إيا إلو حسبه نسو دما كم زي أقبر نمعكني عفريسي أكفي حق سرحو أب أخا كل أخلين هابتين أكب ننفسيون عت نفسي بزح التدلب هابتي نبزح عمتات سأخلك كألوك أمو عرفي بالعستي تحقوس إبلا بلي أملاخكنا عتعشى ننفسخاك هابخاكي وستوا بزالي تأزي أيدليو ألو إذا الدلب كايدا نمان كخون إيو بلو إتن رؤسو مزقب زي إكب أب كن مأملاخ هابتام زي كونه كومو إيو ندق مزامرتو دما بلوم كام مقبي هيوت تعبي كاب كدانون سقاي عبي إيومو سلازن هيوتكم بإتبالعوا ويس نسقاهم بإتخدنوا أي تجأنقوا ببلوكم ألخو نابكا خواتمو أستبهلو أملاخ يقلبهم انبر أي زرقو أي عطدو معكن ويك أوفي بلومن كابا عوافسي نسخاتكم قداخن دي أزيهم زي تبلتو كابا خاتكم كي تجأنقو أبتا قمتو حانت أمت موساخ زيخ إلمن ألو إذا قليل نقر مقبار كاب زي تخلص نمنتايد أب خالق تجأنقو عمباباتات كمي إلوم كم زي عبي أستبهلو أي زعرون أي فتلون إيوم سولمون كوا بتخولو كبرتو كم حاد خباتاتهم أي تخدنن إبلكم ألخو أملاخ نزلوم زلو صباح كنا ناب إتون زيتر بسعر برخا كم زيجي رزخرنو خاب كونس آتون قدولات امنت نأخاتكم قدا كمي أبزيحو زيكرنكم نسخاتكم كأ اتبلعون اتستيوان أي تدليون أي تجنقون نزو خلوص أحزاب عالمي دليو إيام الله إذا خمزيد ليكم عبخم يفلت إيو منقست أملاخ دا أدليو إذا خلو دماغ وسقلكم إيو أتحيدة مقواسي إتا منقست خبكم فقاد أبخم إيومو أي تفرح أبت مزقبكم زلو أو دما لبخم يخون إيومو تريدكم شتو نتسواتون هابو سراغ أبزي قربو نقز أبزي تفو زي بل محفودان زي قدر مزقبن أب سماي عقورو حواقكم عطو مبارهتكم بروح يخون نسخاتكم قويتوهم كام مرعا قصع زي ملت صبي أمو متيو كوح مسقبله بقو زيخفتلو سبات مسلو اتوم قويتوهم كما تخلو نقيحهم زي رخبهم باروت تزياتهم بطعان إيوم تعاديقو أم مقد خمزة قمتهم قريبون كم زقلقلهم بحق قبلكم ألخو عاب كالإيتي ويسار زيت حلوة ليت متيو كم زي انت رخبهم اتوم باروت تيهم بطعان إيوم قناخ ازفلتو بعالبيت نتاسر أغزمت ألاقي زي انت زفلتا مناقحي
ቤቱ ክትኳዓት ከላውን ስቃይ ምበለን ነይሩ እስኻትኩም ድማ ወዲ ሰብ ብዘይ ሓሰብኩምዋ ግዜ ክመጽእ እዩ እሞ እተዳለኹም ኩኑ ጴጥሮስ ከዓ ጎይታይ እዚ ምስላዝስ ንኣና ዲኻ እትምስሎ ዘለኻ ወይስ ንኹሉ ኢኻ በሎ ጎይታ ከዓ በለ እቲ እሙንን ኣስተውዓልን መጋቢ ቀለቦም በቢግዚኡ ክህቦም ጎይትኡ ኣብ ስድራ ቤቱ ዝሸሞስ መን እዩ እቲ ጎይትኡ ክመጽእ ከሎ ከምዚ እናገበረ ዝጸንሖ ባርያ ብፁዕ እዩ ኣብ ዘሎ ጥሪቱ ከም ዝሸሞ ብሓቂ እብለኩም ኣለኹ እቲ ባርያ ብልቡ ምእታው ጎይታይ ድንጊ እዩ እንተበለ ግና ምግራፍ እቶም ገላውን ኣግራድን ምብላዕን ምስታይን ምስካርን ይጅምር ጎይታ እቲ ባርያ እቲ ንሱ ብዘይ ተጸበያ መዓልቲ ብዘይ ፈልጣ ሰዓት ክመጽእ ቆራሪጹ ከዓ ግዲኡ ምስቶም ዘይኣምኑ ክገብሩ እዩ እቲ ፍቓድ ጎይትኡ ፈሊጡ ዘይተዳለወ ከምታ ፍቓድ እውን ዘይገበረ ባርያ ብዙሕ መግረፍቲ ዝግብኦ እዩ እቲ ከይፈለጠን መግረፍቲ ዝግብኦ ዝገበረ ግና ሒደት እዩ ዝግረፍ ብዙሕ ንዝሃብዎ ብዙሕ ይደልይዎ ብዙሕ ንዘማዕቅብዎ ከዓ ኣብዚሖም ይደልይዎ እዮም ናብ ምድሪ ሓዊ ክድርቢ እየ ዝመጻእኩ ሕጅስ ብጀካ ምንዳዱ እንታይ እደሊ ኣለኹ ዝጥመቐ ጥምቀት ግና ኣላትኒ ክሳዕ እትፍጸምሲ ከመይ ከዘይትጸበኒ ናብ ምድሪ ዶ ሰላም ከምጽእ ዝመጻእኩ ይመስለኩም ኣሎ ምፍልላይ ደኣ እምበር ኣይኮነን እብለኩም ኣለኹ ካብ ሕጂ 5 ኣብ ሓንቲ ቤት እንተኾኑ 3 ካብ 2 ድማ ካብ 3 ክፈላለዩ እዮም ኣቦ ካብ ወዱ ወዱውን ካብ ኣቦኡ ኣዲ ካብ ጓላ ጓላውን ካብ ኣዲኣ ሓማት ካብ መርዓት ወዳ መርዓት ወዱውን ካብ ሓማታ ክፈላለዩ እዮም ነቶም ህዝቢ ድማ በሎም ደመና ካብ ምዕራብ ክደባኖ ከሎ ምስ ርኢኹም ሽዑ ዝናብ ክዘንም እዩ ትብሉ ኢኹም ከምኡ ከዓ ይኸውን ንፋስ ደቡብ ክነፍስ ምስ ርኢኹም እውን ሃሩር ክኸውን እዩ ትብሉ ከምኡ ድማ ይኸውን ኣቱም ግቡዛት ምምርማር ገጽ ሰማይን ምድርን ትፈልጡ ከመይ ደኣ ነዚ ዘመን እዝስ ዘይትምርምርዎ ስለምንታይ በዓላትኩም ሓቂ ዘይትፈርዱ ምስ መባእስትኻ ናብ ሽሙ እንተኸድካ ኣብ ፈራዲ ከይበጻሕካ እቲ ፈራዲ ከዓ ንግልዩ ኣሕሊፉ ከይህበካ እቲ ግልያውን ኣብ ቤት ማእሰርዲ ከይድርብየካስ ኣብ መገዲ ከለኻ ምስኡ ንምትዕራቕ ተጋደል እንተዘይኮነስ እታ መወዳእታ ለብጦን ክሳዕ ትፈዲ ካብኡ ኣይክትወፅእን ኢኻ እብለካ ኣለኹ ምዕራፍ 13 በቲ ወርሓት እቲ ሓያሎ ሰባት መጺኦም ብዛዕባ እቶም ጲላጦስ ደሞም ምስ ወስዋእቶም ዝጸንበሮም ገሊላውያን ነገርዎ ኢየሱስ መሊሱ በሎም ነዞም ገሊላውያን እዚኣቶም እዚ ስለ ዝረኸቦምሲ ካብ ኩሎም ገሊላውያን ሓጣን ዝነበሩ ዶ ይመስለኩም ኣሎ ኣይፋሎም እንተዘይተነሳሕኩምሲ ኩላትኩም ድማ ከምኡ ክትጠፉ ኢኹም እብለኩም ኣለኹ ወይስ እቶም ኣብ ሰሊሆም ግንቢ ዝወደቖም እሞ ዝቐተሎም 18 ካብቶም ኣብ ኢየሩሳሌም ዝነበሩ ኩሎም ሰብ ዝበዝሕ ሓጢኣት ዝነበሮም ዶ ይመስለኩም ኣይፋሎም እንተዘይተነሳሕኩምሲ ኩላትኩም ከምኡ ክትጠፉ ኢኹም እብለኩም ኣለኹ እዚ ምስላዚ ከዓ በለ ሓደ ሰብኣይ ኣብ ኣታኽልቲ ወይኑ እተተኽለት በለስ ነበረቶ ፍረ ደልዩ ናብኣ መጸ ግናኸ ኣይረኸበላን ነቲ ሓላው ኣታኽልቲ ወይኑ ከዓ እንሆ ካብዛ በለስ እዚኣ ፍረ እናደሌኹ 3 ዓመት መጽኤ ኣይረኸብኩላን ቁረጻ ስለምንታይ ከንምድሪ ተበላሹ ኣላ በሎ ንሱ ግና ጎይታይ ወሰነ ወሰና ክሳዕ ዝኽስኩሳ ድኹዕ ክሳዕ ዝድኩዓ እዚ ዓመት እዚኣ ድማ ሕደጋ ንዓመታ እንተፈረየት ጽቡቕ እንተዘይኮነስ ሽዑ ትቖርጻ ኢሉ መለሰሉ ብሰንበት ኣብ ሓንቲ ቤት ጸሎት ኮይኑ ይምህር ነበረ እንሆ ኣብኣ ካብ 18 ዓመት ሒዙ መንፈስ ድኻም ዝሓደራ ሰበይቲ ነበረት ንሳ ከዓ ጎቢጣ ነበረት ክትቀንዕውን ከቶ ኣይተኻእላን ኢየሱስ ምስ ረኣያ ጸዊዑ ኣቲ ሰበይቲ ካብ ሕማን ከተፈቲሕካ ኣለኹ በላ ኢዱ ኣንበረላ ብኡ ቀንዐት ንኣምላኽ እውን ኣመስገነቶ እቲ መራሕ ቤት ጸሎት ከዓ ኢየሱስ ብሰንበት ስለ ዘሕወየ ኾርዩ ነቶም ህዝቢ ክዕየየን ዝግባእ 6 መዓልቲ ኣለዋኹም እምበኣርከ ብኣታተን መጺኩም ተፈወሱ እምበር ብመዓልቲ ሰንበት ኣይኮነን ኢሉ መለሰሎም ጎይታ ግና ኣታ ግቡዝ
ካባኻትኩም ከ ኩሉ ሰብዶ ንብዕራዮ ወይስ ኣድጉ ብሰንበት ካብ ማእሰሩ ኣይፈትሖን እዩ ክርስቶስ የውርዶ ደይኮነን እንሆ እዛ ካብ 18 ዓመት ሒዙ ሰይጣን ዝኣሰራ ጓል አብርሃም ከ ካብዚ ማእሰርቲ እዚ ብመዓልቲ ሰንበት ክትፍታሕ ዶ ኣይግባአን እዩ ኢሉ መለሰሉ እዚ ምስ በለ እቶም እተበኣስዎ ኩሎም ሓፈሩ በቲ ብኡኡ እተገብረ ኩሉ መስተንክር ዝኾነ ግብርታት ከኣ ብዘሎ እቲ ህዝቢ ተሓጐሰ ድሕሪ ዝበለ መንግስቲ ኣምላኽ እንታይ ትመስል ብምንታይ ሲ ክምስላ እየ ሰብ ወሲዱ ኣብ ስፍራ ኣታኽልቱ ዝዘርአ ፍረ ኣድሪ እያ ትመስል በቆለት ዓባይ ኦም እውን ኮነት ኣዕዋፍ ሰማይ ከኣ ኣብ ጨናፍራ ቤት ሰርሓ ከም ብሓድሽ ድማ ንመንግስቲ ኣምላኽ ብምንታይ ክምስላ እየ ሰበይቲ ወሲዳ ኩሉ ሳዕ ዝበኩዕ ኣብ 3 ሳቶን ሓርጭ ዝለወሰቶ ማይ ብሕቑያ እትመስል በለ ኣብ ከተማታት ኣብ ዓድታትን እናመሃረ ይመላለስ ነበረ መገዲ ከኣ ንየሩሳሌም ገጹ ኣቕኒዑ ነበረ ሓደ ሰብኣይ ከኣ ጎይታይ ሒደት ድዮም ዝድሕኑ በሎ ንሱ ከኣ በሎም ብዙሓት ኪኣትዉ እናደለዩስ ከም ዘይኮነሎም እብለኩም ኣለኹ እሞ በታ ጸባብ ደገ ንምእታው ተጋደሉ በዓል ቤት ተንስኡ ማዕጽኡ ምሸጎረ ሽዑ ኣብ ወጻኢ ደው ምባል ክጅምሩ ጎይታይ ጎይታይ ክፈተልና እናበልኩም ማዕጽኡ ካሕኳሕ ከተብሉ ኢኹም ንሱ ከኣ ካበይ ምዃንኩም ኣይፈልጠኩምን እየ ኢሉ ክምልሰልኩም እዩ ሽዑ ኣብ ቅድሜኻ በልዕናን ሰቲናን ንስኻውን ኣብ ገዛና ምሂርካ ምባል ክጅምሩ ኢኹም ንሱ ከኣ ኣቱም ገበርቲ ዓመፃ ኩላትኩም ካበይ ምዃንኩም ኣይፈልጠኩምን እየ ካባይ ረሓቑ እብለኩም ኣለኹ ኪብል እዩ ንኣብርሃምን ይስሐቅን ያዕቆብን ንኩሎም ነቢያትን ኣብ መንግስቲ ኣምላኽ ምስ ረኤኹምዎም ንስኻትኩም ግና ኣብ ወጻኢ ተደርቢኹም ኣብኡ ብኽያትን ምሕርቃ ማስናንን ክኸውን እዩ ካብ ምብራቕን ምዕራብን ካብ ሰሜንን ደቡብን ድማ ክመጹ ኣብ መንግስቲ ኣምላኽ እውን ኣብ መኣዲ ክቕመጡ እዮም እንሆ ድማ ቀዳሞት ዝኾኑ ዳሕሮት ኣለዉ ዳሕሮት ዝኾኑ ቀዳሞት እውን ኣለዉ በታ ግዜ እቲያ ሓያሎ ካብ ፈሪሳውያን ሄሮዶስ ክቐትለካ ይደሊ ኣሎ እሞ ውፃእ ካብዚ ኣግልስ ኢሎም ናብኡ መፁ ንሱ ከኣ በሎም ኬድኩም ነዛ ውኻርያ እንሆ ሎምን ጽባሕን ኣጋንንቲ ኣውፅእ ኣሕዊ ኣብ ሳልሰይቲ መዓልቲ ከኣ እውድእ ኣለኹ ነቢዩ ግና ብዘይ ኣብ የሩሳሌም ኣይቅተልን እዩ እሞ ሎምን ጽባሕን ድሕሪ ጽባሕን ክመላለስ ይግባኣኒ እዩ በሎም የሩሳሌም የሩሳሌም ነቢያት እትቐትሊ ናባኽን እተላእክውን ብእምነት እጭፍልቒ ከምቲ ደርሆ ንጨጨውታ ኣብ ትሕቲ ኣኽናፋ እትእክቦም ክንደይ ሳዕከ ንደቅኺ ክእክቦም ዘይደለኹ እሞ ኣቤኹም እንሆ ቤትኩም ክትዖኒ እያ ብስም እግዚኣብሔር ዝመጽእ ብሩኽ እዩ እትብልሉ ዘመን ክሳዕ ዝመጽእ እውን ኣይ ክትርእዩንን ኢኹም እብለኩም ኣለኹ ምዕራፍ 14 ኮነ ድማ ብሰንበት ኣብ ቤት ሓደ ካብ ሓላቁ ፈሪሳውያን እንጌራ ክበልዕ ምስ ኣተወ ንሳቶም ይጸናጸንዎ ነበሩ እንሆ ከብዱ እተነፍሐ ሰብኣይ ኣብ ቅድሚኡ ነበረ ኢየሱስ ንፈለጥቲ ሕግን ፈሪሳውያንን ብሰንበት ምፍዋሲ ግቡእ ድዩ ወይስ ኣይፋሉን ኢሉ ተዛረቦም ንሳቶም ከኣ ኣጽቀጡ ንሱ ድማ ወሲዱ ኣሕወዮን ሰደዶን መሊሱ ድማ በሎም ካባኻትኩም ከ ወዱ ወይስ ብዕራዩ ናብ ዔላ እንተወደቆ ብኡ መዓልቲ ሰንበት ዘየውፅኦ መን ኣሎ ነዚ ነገር ዝኸኣ ምላሽ ሰኣኑሉ ነቶም ናብ ምሳሕ ተጸውዑ ድማ ኣውራ መቐመጢ ከም ዝሓርዩ ምስ ረኣየ ምስላ መሰለሎም ከምዚ ኢሉ ሓደ ናብ መርዓ እንተዓደመካ ኣብቲ ኣውራ መቐመጢ ኣይትቀመጥ ካባኻ ዝኸብር ካልእ ጸዊዑ እንተኾነ እቲ ንእኡ ንኣኻ ንጸውዕ መጺኡ እዛ ስፍራ እዚኣ ነዝሕደገሉ ክብለካ እዩ እሞ ሽዑ እናሓፈርካ ናብ ታሕታይ መቐመጢ ክትወርድ ትጅምር ርእሱ ዘይዕቢ ኩሉ ይዋረድ እቲ ርእሱ ዘይዋርድ ከኣ ክኸብር እዩ እሞ እንተ ተዓደምካ እቲ ዝዓደመካ መጺኡ ዓርከይ ናብ ላዕላይ ደይብ ምእንቲ ክብለካስ ኬድካ ኣብ ታሕታይ ስፍራ ተቐመጥ ሽዑ ኣብ ቅድሚ እቶም ምሳኻ ዝምስሑ ኩሎም መቃመጥኻ ክብረት ክኾነልካ እዩ ነቲ ዝጸውዖ ሰብኣይ ድማ
مساح ويسترار انت قبركا مساتهم دما منال باش مليسهم كي تصوعوخا أمو مفتاي لقاح كي كونكاس أعرفكا خونه وي أحواتكا وي أزماتكا وي هابتامات قربا بتخا أي تتصوع مساح انت قبركاس دخاتاتن قراياتن حنكاساتن عوراتن دا أتصوع زي فديو خايب اللو من أمو بصوء كتكون بتنساعد أركانون كتفدى إيخا بلو خافتهم مسؤو أما أد التقمتو حادة إزم السمعي إتا أمن كست أملاخ إنجيرا زبالع بصوء إيو بلو نسوخ أبلو حادة سبأي عبيو درار قبره نبوزحات عدمي قابتي جزا درار دما نتوم عدومات كلو تدالي ألو أمو نعو كيبلوم باريو لأخي كلهم كأحبيرهم كم بخانيو جمرو إتو قدامي قرات عديقة ألوخو نابقا وفيري كرئيا بقد زدلين نخوينوس كتم بخاني اللي إلمناك ألوخو بلو إتو خالأي دما حموش تتصم دبعراي عديقة ألوخو كفتنوم كخيد إيه كتم بخاني اللي إلمناك ألوخو بلو تسار سايكا سبيتا أتيا ألوخو سلازق متس أيكون اللين إيو بلو اتباريا متيو إذن قويتو نغرو شعو اتباع البيت كوريو نتباريو ناو أدباباين ناو متحلالف كتمان كالدفكا وطا دخاتاتن قوراياتن حنكاساتن عوراتن نابزاعتو بلو اتباريا خا قويتاي كم تزاززكا يخوينو سفرا دما غنا ألو بلو اتو قويتا دما نتباريو ناب مقدن ناب غزاتاتن وطا أمو بيتي مانتخت ملئسي كأتو تقادلهم بلو كابتم التعدم سبوت حاد أقوى ندراري أي كتعمون إيو أبلوكم علىكم بزحات سب مسؤي خودو نبرو نسخ أقلت إلو بلوم ناباي زمت انتلو أمو أبقو ناديون سبيتون دقو نحواتون أحاتون هيوتون كي ترفت انت زيت سألقى ود مزموري كخوناي كإلن إيو مسكالو زيت صور أمو دد حري زي سعب زبالي ود مزموري كخون أي كإلن كابا خاتكم كي مسرح جنب زيدل أمو مسرته مودون تساني زرعيوا كلهم إذا سب عايز من دق جميروس مودوس إنو إلهم أنت خلاق تقولوا خي جمرو مودي أوز أخلو جنزب أنت علو قدم تقميت وزيت سبتسب أنت واي إيو ويس عيناي نجوس إيو مسكال نجوس كي واقع زي خيد أمو نتبغل تألف زي متوس بألف خجت ملو زي خيل أنت خينو تقميتو قدم زي مكر انت زي كونس جنا حور حق كله لوخات ناقول إيخو عرقي لمنو كومو دما نفس وكفكم زلو خلو زي كبتة ود مزموريك خون أي كإلن إيو جو تصبق إيو إتو جو مقارتو انت خدخه بمنتاي مكر نوات أي قحفو أمبر نمدرو خونه نمدكوع خونه أي تكمن إيو وتسمع إذن زلاتو يسمع معراف 15 كلهم تقوتن حتانن كسمعونا أو قربو فريساويانن صحافتن دما إزسنا حتان أي قبل مساتاتهمون يبلع لهم أقرم رمو إزم السلا إزخاء مسل اللهم كم زيلو كاباخاتكم كي 100 أباقع زلو أمو كاباتاتن حند انت تفقاتوس نتن 9 أبرخ زي حدك كساع زرخباون نتاز تفقت كدر زي كيد انتواي سبعي إيو مصر خباخا النات حقوسي آمون كوبي حنقرا ناب بيت مستمر سدما نعرخون نقربابتون بحادة تويعو نتاز تفقات النبقعي رخيبيا أمو مساي تحقوسي بلوم كوم أخا نسعى خبزي ديليو 9 صادقانسي بحادة زنساحات أب سماي حقوس كخون إيو أبلوكم ألغو ويس آينيت سبيتي إياه 10 دريم زلوا حانت دريم انت تفقاتا مبراحت زي تبره بيتاون زي تخستر كساعة ترخباخا أتصبيقا زي تدلي مس رخبتا دما اتاز تفقاتن دريمي رخيبيا أمو مسايت حقوسا إلا ندونتاتان نقروابتان تتصوعن كومو دما بحاد زنساحات أبقن ملاأخت أملاخ حقوسي خون إيو أبلوكم ألغو بلا دما نحاد سبعي كالتدك نبرو إتن إشتوخ أنبو أبوي كابزت ريت إتي زبت سحن قده هبن بلو
نتجنزبو خا مقالهم دحر حيدة معلت خاءتن اشتغد زلو خلو أكيبو ناب كال رحوق هاجر خده أو دما نتتريتو بقلتن عبدانن زرغو زلو زبلا مسودة أبتا هاجر برتو اعتميت كونه نسو خا غس انجمره كيدو مسحادة خابدك تهاجر توعى عليه نسو خا حسماتات كيكواسي نام مدروس ردو كابتا حسماتات زقلبو قارف كبدو خملق كا هارر يبل نبره زيهبو غنا حدا اكوا ايرخبن شعو ناب لبو تمديسو بله انجيرا زترفم غزات ابوي كندي ايوم انا غنا ابز بتميت اموت اللهو تنسيد ناب بيت ابوي خيدمو ابوي نسماين ابقن ميخان حاتيات كبركو دقيم ودخا كبهال ايبقعني كم حدا خاب غزاتكا كبرن نخبلو تنسيونا ابو خده ابو دما غنا رحو كلو رأيو امو دنقصلو ጎዩ خاب خسادو حانيقو سعامو اتود دما ابوي نسماين اب قدميخان حاتيات كبركو دقيم سودخا خبهال اي بقعن ايه بلو ابو غنا نباروتو بلوص كدانا مصيكم كدنو قلبي تابا صابعو اسانون ابا اغارو اتولو ازو ودي مويتو نيرو حاويو طفيو نيرون ترخيبو ايمو سبحت لما مصيكم حردو نبلع نتحقوس بلوم كي حقوسو دما جمرو اتعابي ودقنا او وفر نبره مزيو ناب تقابيت مسقربه كبرون غوايلان سمعي كابتوم غزاتنا حدا صويعو ازي انتاي ايو ايلو حتتو نسخا اتحوخا مزيو امو ابوخا بدحانو سلازرخبو سبحت لام حاريدلو ولو نسو غنا كوري مئتاون ابي ابوخا اوصيو لمنو نسو غنا نبو نو كند زعمت تغزاكوخا كابت ازازات كاون كتو اي حلفكم نايسم سعرو خيز حقوسلو محسق اكو اي هابكانن اذن گنزب كامس امنازر كوينو بليعز ود خامس مصغنا سبحتلام حرد كالو إلو ملسلو نسو خا ودي نسخاس كل ساعة مساي علوخا ناتي زبل دما ناتكايو إذا حاو خاقنا مويتو نيرو حاويو تقفيو نيرو وانترخيو إيو أمو كن حقوسم باحكي بلنان يقبقنا إيو بلو معراف 16 نتوم دك مزامورتو دما بلوم عزاز بيت زنبرو حد هابتام سبعي نبره نوؤو گنزب كاي بتنلك اللو إلوم عطاقسو تصويعو خا إذا بزعبا خاص سمعو زلوخو انتايو دقيم عزاز بيت كتكونني اي كونلكان إيو أمو سبصاب ممقاب كهابن نبلو إتا عزاز خا بلبو قويتاي كابزا شمتي كسعرن إيو كيبارو اي كإلن كيلمن دما أحافر انتاي دا أخقبر إيه قويتاي كاب شمتي مسعرني أب أبايتوم انت قبرنس زقبرو حج فلتكو بله نتوم سبع دا قويتو ننفس وكفوم تصويعو نتقداماي نقويتاي اتفديو عدا خندي علو كابلو نسو خامي اتبات زيتي بلو شعو نسو انكات صحفت عدا خاتقبل قلتيف كاتقمت امو حمسا إلكات صحف بلو دحريو دمان حاد خالق نسخاخ عدا خندي إيو بلو اتون مئتي قرص سرناي بلو شعو نسو انكات صحفت عدا خاتقبل مو 8 إلكات صحف بلو كاب دق برهانسي دق إذا عالم زيا أول الدوم يبالحاتو يوممو نتعامت أني أزازي بلبونا سلزقبري قويتون آدو أنا خا مستودعكم أم نايزل عالم أبايتكم من تقبلوكم سي بجنزب عمتا نرأسكم عروخ كبرو قبلكم اللهو بحيدت أمون زخونة ببزح دما أمون إيو إتو بحيدت زعمت دما ببزح ون عمات إيو مباركة بجنزب عمتا أمونات كاب زيت خونو نتريد حق حدر زهبكم من إيو بناي إماتكم أمونات كاب زيت خونوس ناتكم زهبكم دا من إيو حادة جزو نخلتا ويتت كجزاء زي خيل يلبون وين نتحادة تأديو نتحادة يفتو ويس نتحادة تأزيزو نتحادة ينعق نأملاخن نجنزبن كتجزو أي تخلون يهم اتهم جنزب زي فتو زنبرو فريساويان كا زخول الناس سمعو يلا قصلو نبرو بلوم دما إتا أب قدم سب عبيو مسيلو زرعي أب قدم أملاخ فنفون إيو أمو نسخاتكم رؤسكم أب قدم سب تصدقو إيهم نلبهم قنا أملاخ يفلطو إيو حق النبياتن كسع يوحنس نبرو
ካብ ሽዑን ነጆ መንግስቲ ኣምላኽ ትብሰር ኣላ ኩሎም ድማ ይዳፍኡላ ኣለዉ ካብ ሕጊ ሓንቲ ነቑጣ ካብ እትወድቕሲ ሰማይን ምድርን ክሓልፍ ይቐልል ንሰበይቱ ዝፈትሓ ዘበለ ካልእ እውን ዘእቱ ይዝሙ ካብ ሰብኣያት ተፈትሐት ዘእቱውን ይዝሙ ቀይሕ ክዳንን ክቡር በፍታን ዝኽደን ኩሉ መዓልቲ ኸኣ እናጋየፀ ዝሕጐስ ሃብታም ሰብኣይ ነበረ ኣልኣዛር ዝስሙ ድኻውን ብቁስሊ ተወሪሱ ኣብ ኣፍ ደጊኡ ወዲቑ ነበረ ካብቲ ካብ መኣዲ እቲ ሃብታም ዝወድቕ ርፍራፍ ክጸግብ ድማ ሃረር ይብል ነበረ ኣኽላባት እናመፁ ኸኣ ቁስሉ ይልሕሱ ነበሩ ኮነ ድማ እቲ ድኻ ምስ ሞተ መላእኽቲ ናብ ሕቑፉ ኣብርሃም ወስድዎ እቲ ሃብታም ከኣ ሞተ ተቐብረውን ኣብ ሲኦል ኣብ ስቓይ ኮይኑ ዓይኑ ቋሕ ኣቢሉ ንኣብርሃም ኣብ ርሑቕ ንኣልኣዛር እውን ኣብ ሕቑፉ ረኣየ ፀዊዑ ኸኣ ወኣቦይ ኣብርሃም በዚ ሃልሃልታ እዚ እስቃ ኣለኹ እሞ መሓረኒ ኣንፈ ኣጻብዑ ኣብ ማይ ጠሚዑ ልሳነይ ከዝሕለለይ ንኣልኣዛር ስደደለይ በሎ ኣብርሃም ግና ወደይ ንስኻስ ብሂወትካ ከለኻ ተድላኻ ከም እተቐበልካ ኣልኣዛር ድማ ከምኡ መከራ ከም ዝጸገበ ዘክር ሕጂ ግና ንሱ ኣብዚ ይጸናናዕ ንስኻ ድማ ትስቀ ምስናይ እዚ ኩሉ ድማ እቶም ካብ ዝናባኻትኩም ክሓልፉ ዝደልዩ ምእንቲ ኸይክእሉ ኣብኡ ዘለዉ እውን ናባና ኸይሳገሩስ ኣብ መንጎናን መንጎኹምን ዓብዩ ጋግ ተገይርዎ ኣሎ በሎ ሽዑ ንሱ ወኣቦይ እምበኣር ሓሙሽተ ኣሕዋት ኣለውን እሞ ንሳቶም እውን ናብዛ ስፍራ ስቓይ እዚኣ ኸይመፁ ክምስክረሎም ንኣልኣዛር ናብ ቤት ኣቦይ ክትሰዶ እልምነካ ኣለኹ በሎ ኣብርሃም ድማ ሙሴን ነቢያትን ኣለዎም ንኣታቶም ይስምዑ በሎ ንሱ ኸኣ ኣይኮነን ኣቦይ ኣብርሃም ካብ ምዉታት ሓደ እንተኸዶምሲ ክንስሑ እዮም በለ ንሱ ድማ ንሙሴን ነቢያትን እንተዘይሰሚዖምሲ ካብ ምዉታት ሓደ እንተተንስአውን ከቶ ኣይኣምኑን እዮም በሎ ምዕራፍ 17 ንደቀ መዛሙርቱ በሎም መዐንቀፊ ኸይመጽእ ኣይተርፍን እዩ ነቲ ብሰሮ መዐንቀፊ ዝመጽእ ግና ወይልኡ ካብዞም ንኣሽቱ ንሓደ ካብ ዘስሕትሲ መጥሓን ኣድጊ ኣብ ክሳዱ ተኣሲሩ ናብ ባሕሪ ክድርበ ምሐሾ ነይሩ ንርእስኹም ተጠንቀቑ ሓውኻ እንተበደለካ ግንሓዮ እንተተጣዕሰ ሕደገሉ ኣብ መዓልቲ 7 ሰዕ እንተበደለካ ተጣዒሰ እናበለ ኸኣ ኣብ መዓልቲ 7 ሰዕ ናባኻ እንተተመልሰ ሕደገሉ ሃዋርያት ድማ ንጐይታ እምነት ወስኸና በልዎ ጐይታ ኸኣ ክንዲ ፍረ ኣድሪ እተኣክል እምነት እንተትህልወኩምሲ ነዚ ሳግላ ተመንቂስካ ኣብ ባሕሪ ትተኸል ዝበልኩምዎ እሞ ምተኣዘዘኩም ነይሩ ካባኻትኩም ከ ዝሓርስ ወይስ ዝጓሲ ባርያ ዘለዎ እሞ ካብ ወፍሪ ምስ ኣተወ ቀልጢፍካ ሕለፍ ክድረር ተቐመጥ ዝብሎ መን ኣሎ ክድረር ኣዳልወለይ ክሳዕ ዝበልዕን ዝሰትን ከኣ ተዓጢቕካ ኣገልግለኒ ድሕርቲ ንስኻውን ብላዕን ስተን ደይኮነን ዝብሉ ወይስ ነቲ ባርያ እትኸ እቲ እተኣዘዞ ስለ ዝገበረስ ይንእዶዶ ኣይመስለንን ከምኡ ድማ ንስኻትኩም እተኣዘዝኩምዎ ኩሉ ምስ ገበርኩም ንሕና ዘይንጠቅም ባሮት ኢና እቲ ክንገብሮ ዝግባአና ኢና ዝገበርና በሉ ኮነ ድማ ናብ የሩሳሌም ክኸይድ ከሎ ብመንጎ ሰማርያን ገሊላን ሓለፈ ናብ ሓንቲ ዓዲ ኸኣቱ ከሎ 10 ለምጻማት ተጓነፍዎ ኣብ ርሑቕ ደው ኢሎም ከኣ ድምፆም ዓወቢሎም ወየሱስ መምህር መሓረና በልዎ ንሱ ርእይዎም ኪዱ ርእስኹም ንኻህናት ኣርእዩ በሎም ኮነ ኸኣ ኪኸዱ ከለዉ ነጽሁ ካባታቶም ሓደ ኸኣ ከም ዝሓወየ ምስ ረአየ ድምፁ ዓወቢሉ ንኣምላኽ እናኣመስገነ ተመልሰ እናኣመስገኖ ኸኣ ኣብ እግሩ ብገጹ ተደፍአ ንሱ ኸኣ ሳምራዊ እዩ የሱስ ግና ዝነጽሁስ 10 ደይኮኑን እቶም 9 ደኣ ኣበይ ኣለዉ ብጀካ እዚ ካልእ ዝዓሌቱስ ንኣምላኽ ክብሪ ክህብ እተመልሶ ደየልቦን ኢሉ መለሰ ድሓር ከኣ ተንስእ እሞ ኺድ እምነትካ ኣሕወየትካ በሎ ፈሪሳውያን መንግስቲ ኣምላኽ መኣዝ ትመጽእ ኢሎም ምስ ሓተትዎ ኸኣ ንሱ መንግስቲ ኣምላኽ እንሃ ኣብ ውሽጥኹም ኣላ እሞ መንግስቲ ኣምላኽሲ ብምትሕልላው ኣይትመጽእን እያ እንሃ ኣብዚ ወይስ ኣብቲ ዝብላውን የልቦን ኢሉ መለሰሎም ንደቀ መዛሙርቱ ኸኣ በሎም ካብ መዓልታት ወዲ ሰብ ሓንቲ ክትርእዩ እትምነዩለን መዓልታት ክመጻ እየን ኣይ ክትርእዩንን ከኣ ኢኹም መብረቕ ካብቲ ሓደ ወሰን ሰማይ
ክሳዕቲ ካልእ ወሰን ሰማይ ከም ዝበርቕን ከም ዝበርህን ከምኡ ኸኣ ወዲ ሰብ በታ መዓልቲ ክኸውን እዩ እሞ እንሆ ኣብዚ ወይስ እንሆ ኣብቲ ኣሎ ክብልኹም እዮም። ኣይትኺዱ ኣይትስዓብዎምን። ቅድም ግና ብዙሕ ሓሳረ መከራ ኺጸግብ በዚ ወለዶ እዙውን ክነዓቕ ብግዲ እዩ። ከምቲ ብዘበን ኖህ ዝኾነ ብዘበን ወዲ ሰብን ከምኡ ክኸውን እዩ። ክሳዕታ ኖህ ናብ መርከብ ዝኣተወላ መዓልቲ ይበልዑን ይሰትዩን ይእትውን የተኣታትውን ነበሩ። ማይ ኣይህ ድማ መጸ ንኹሎም እውን ኣጥፍአ። ብዘበን ሎጥ ድማ ከምኡ ኾነ። ይበልዑን ይሰትዩን ይሸጡን ይሻየጡን ይተኽሉን ይሃንጹን ነበሩ። በታ ሎጥ ካብ ሰዶም ዝወጸላ መዓልቲ ድማ ካብ ሰማይ ሓውን ዲንን ወረደ ንኹሉ ኸኣ ኣጥፍአ። በታ ወዲ ሰብ ዝግለጸላ መዓልቲ ድማ ከምኡ ክኸውን እዩ። በታ መዓልቲ እቲኣ ኣብ ደርቢ ዘሎ ኣቕሑኡ ኸኣ ኣብ ቤት ዘለዎ ክወስዶ ኢሉ ኣይውረድ። ኣብ ወፍሪ ዘለውን ንድሕሪት ኣይመለስ። ንሰበይቲ ሎጥ ዘክርዋ። ንህይወቱ ኸድሕና ዝደሊ ኸጥፍኣ እዩ። እቲ ዘይጥፍኣ ግና ከድሕና እዩ። በታ ለይቲ እቲኣ ክልተ ኣብ ሓንቲ ዓራት ክድቅሱ እዮም። እቲ ሓደ ክውሰድ እቲ ሓደ ኸኣ ክሕደግ እዩ። ክልተ ኣንስቲ ብሓንሳእ ክጥሕና እየን። እታ ሓንቲ ክትውሰድ እታ ካልአይቲ ክትሕደግ እያ። ክልተ ኣብ ወፍሪ ክጸንሑ እዮም። እቲ ሓደ ክውሰድ እቲ ካልኣይ ክሕደግ እዩ እብለኩም ኣለኹ። መሊሶም ከኣ ጐይታይ ኣበይከ እዩ በልዎ። ንሱውን ኣብቲ ገንቢ ዘለዎ ኣሞራታት ናብኡ ክእከቡ እዮም በሎም። ምዕራፍ 18 ከይቀበጹ ኩሉ ሳዕ ክጽልዩ ከም ዝግብኦም ድማ ብምስላት ተዛረቦም ከምዚ ኢሉ። ኣብ ሓንቲ ከተማ ንኣምላኽ ዘይፈርህ ንሰብ ድማ ዘይሓፍር ፈራዲ ነበረ። ኣብታ ከተማ እቲኣ ድማ መበለት ነበረት። ናብኡ እናመጸት ከኣ ምስ እዚ መባእስተይ ፍትሒ ኣውጻለይ ትብሎ ነበረት። እናኣበያ ኸኣ ሓያሎ መዓልቲ ኣደንጎያ። ድሕርቲ ግና ብልቡ ኣምላኽ እንተዘይፈራህኩ ሰቡን እንተዘይሓፈርኩ እዛ መበለት እዚኣ ላሕ ኣቢላትኒ እያ እሞ መመሊሳ እናመጸት ከይተሰልክየንስ ፍትሒ ደኣ ኸውፅኣላ በለ። ጐይታ በለ እዚ ዓመፀኛ ፈራዲ ዝብሎ ዘሎ ስምዑ። ኣምላኽ ዶግዳ ነቶም ለይትን መዓልትን ናብኡ ዝጠርዑ ሕርያቱ ፍትሒ ኣይወፅዋሎምን እዩ። ይጽመመም ዶኸ ቀልጢፉ ፍትሒ ከም ዘውፅኣሎም እብለኩም ኣለኹ። ወዲ ሰብ ምዝመጽእ ግና እንድዒ እምነት ድኾን ኣብ ምድሪ ክርከብ እዩ። ንሓያሎ ጻድቃን ምዃኖም ብርእሶም ዝእመኑ ንኻልኦት እውን ዝንዕቁ ዝነበሩ ድማ እዚ ምስላ ዝበሎም። ክልተ ሰብኣይ እቲ ሓደ ፈሪሳዊ እቲ ካልኣይ ተጋዊ ክጽልዩ ናብ ቤተ መቕደስ ደየቡ። እቲ ፈሪሳዊ ደው ኢሉ ብልቡ ወኣምላኽ ኣብ ሰሰሙን ክልተ መዓልቲ እጸውም ካብ ኩሉ ገንዘበይ ከዓ ዕሽረ ውፅእ። ከምቶም ካልኦት ሰባት ከተርቲ ዓመፅቲ ዘመውቲ ወይ ከም ዝተጋዊ እዚ ስለ ዘይኮንኩ ኣመስግነካ ኣለኹ ኢሉ ጸለየ። እቲ ተጋዊ ግና ኣብ ርሑቕ ደው ኢሉ ንኣይ ንሓጥእ መሓረኒ እናበለ ኣፍ ልቡ ይወቅዕ ነበረ እምበር ዓይኑ ናብ ሰማይ ቋሕ ከብል እኳ ኣይደፈረን። ርእሱ ልዕል ዘብል ኩሉ ይዋረድ፣ ርእሱ ዘይትሕት ግና ልዕል ይብል እዩ እሞ እዚ ሓለፋ እቲ ጸዲቑ ናብ ቤቱ ከም ዝወረደ እብለኩም ኣለኹ። ንሕፃናት ድማ ኺትንክዮም ናብኡ ኣምጽዎም። እቶም ደቀ መዛሙርቱ ኸኣ እዚ ርእዮም ገንሕዎም። ኢየሱስ ግና ጸዊዑ መንግሥቲ ኣምላኽ ንኸምዚኦም ዝበሉ እያ እሞ ሕፃናት ናባይ ይምጽኡ ሕደጉ ኣይትኸልክልዎም። ንመንግሥቲ ኣምላኽ ከም ሕፃን ኮይኑ ዘይተቐበላ ከቶ ከም ዘይኣትዋ ብሓቂ እብለኩም ኣለኹ በሎም። ሓደ መራሕ ድማ ወሄር መምህር ናይ ዘለኣለም ህይወት ምእንቲ ክወርስ እንታይ እግበር ኢሉ ሓተቶ። ኢየሱስ ከኣ ንምንታይ ከሄር እትብለኒ? ብጀካ ሓደ ንሱ ኸኣ ኣምላኽ ሄር የልቦን። ነተን ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት ኣይትመስክር፣ ኣቦኻን ኣዲኻን ኣኽብር ዝብላ ትእዛዛት ትፈልጠን ኢኻ በሎ። ንሱ ኸኣ ነዚ ኹሉስ ካብ ንእስነተይ ጀሚረ እሕልዎ ኣለኹ በለ። ኢየሱስ ድማ እዚ ምስ ሰምዐ ገና ኸኣ ሓንቲ ተሪፋትካ ኣላ። ዘሎካ ኹሉ ሸጥካ ንድኻታት ሃብ፣ ኣብ ሰማይ ከኣ መዝገብ ኪጸንሓካ እዩ፣ ንዓውን ሰዓበኒ በሎ። ንሱ ኸኣ እዚ ምስ ሰምዐ ኣዝዩ ሃብታም ነበረ እሞ ብዙሕ ጓሃየ። ኢየሱስ ብዙሕ ምጓሃየ ርእዩ ሃብቲ ንዘለዎም ናብ መንግሥቲ ኣምላኽ ምእታው ክንደይ ጭንቂ እዩ።
ሃብታም ናብ መንግስቲ ኣምላኽ ካብ ዚኣቱስ ገመል ብዓይኒ መርፍእ ክትሓልፍ ይቐልል በለ። እቶም ዝሰምዑ ኸዓ መን ደኣ ኾንኪ ድሕን ይኽእል በሉ። ንሱ ኸዓ እቲ ንሰብ ዘይከኣሎ ንኣምላኽ ይከኣሎ እዩ በሎም። ሽዑ ጴጥሮስ እንሆ ንሕና ጥሪትና ኩሉ ሓዲግና ስዒብናካ ኣሎና በሎ። ንሱ ኸዓ ስለ መንግስቲ ኣምላኽ ኢሉ ቤት ኮነ ወይ ወለዲ ወይ ኣሕዋት ወይ ሰበይቲ ወይ ውሉድ ዝሓደገ ኣብዚ ዘመን እዚ ብዙሕ ከዕበት ኣብታ እትመጽእ ዓለም ከዓ ናይ ዘለኣለም ህይወት ዘይረክብ የልቦን ኢሉ ብሓቂ እብለኩም ኣለኹ በሎም። ነቶም 12 ወሲዱ ድማ እንሆ ናብ ኢየሩሳሌም ንድይብ ኣሎና። እቲ ብዛዕባ ወዲ ሰብ ኣብ ነቢያት ተጻሕፈ ኩሉ ከዓ ክፍጸም እዩ። ንህዛብ ኣሕሊፎም ክህብዎ፣ ኬላግጹሉ፣ ኪጸርፍዎ፣ ጡፍውን ኪብሉሉ፣ ገሪፎም ድማ ክቐትልዎ እዮም። ብሳልሰይቲ መዓልቲ እውን ክትስእ እዩ በሎም። ንሳቶም ግና ካብዚ ሓንቲ እኳ ኣይስተውዓሉን። እዚ ዘረባ እዚ ተሰዊርዎም ነበረ እሞ ነቲ እተዛረቦ ኣይስተባሃልዎን ነበሩ። ኮነ ድማ ናብ ያሪኮ ምስ ቀረቡ እንሆ ሓደ ዕውር ኣብ ጥቓ መገዲ ተቐሚጡ ይልምን ነበረ። እኩብ ህዝቢ ክሓልፍ ከሎ ሰሚዑ ከዓ እዚ እንታይ እዩ ኢሉ ሓተተ። ኢየሱስ እቲ ናዝራዊ ይሓልፍ ኣሎ ኢሎም ነገርዎ። ንሱ ከዓ ኢየሱስ ወዲ ዳዊት መሓረኒ ኢሉ ጨርሐ። እቶም ቅድሚት ዝኸዱ ዝነበሩ ስቕ ክብል ገንሕዎ። ንሱ ግና ወዲ ዳዊት መሓረኒ ኢሉ ኣዝዩ ጨርሐ። ኢየሱስ ከዓ ደው ኢሉ ናብኡ ከምጽዎ ኣዘዘ። ናብኡ ምስ ቀረበ ድማ ኢየሱስ እንታይ ክገብረልካ ትደሊ ኣለኻ ኢሉ ሓተቶ። ንሱ ከዓ ጐይታይ ክርኢ በሎ። ኢየሱስ ድማ ረአ፣ እምነትካ ኣሕወየትካ በሎ። ብኡ ረኣየ፣ ንኣምላኽ እናኣመስገነ ከዓ ሰዓቦ። እቶም ህዝቢ ኩሎም እውን እዚ ምስ ረኣዩ ንኣምላኽ ኣመስገንዎ። ምዕራፍ 19 ኢየሱስ ኣብ ያሪኮ ኣትዩ በኣኣ ሓለፈ። እንሆ ዘኬዎስ ዝስሙ ሰብኣይ ነበረ። ንሱ ሓለቃ ተገውቲ እዩ፣ ሃብታም እውን እዩ። ንኢየሱስ ከዓ ኣየናይ ምዃኑ ክርእዮ ይደሊ ነበረ። ቁመቱ ሓፂር ስለ ዝነበረ ከዓ ካብ ብዝሒ እቲ ህዝቢ ተላዕለ ምኽኣል ሰኣነ። ምሕላፉ በኣኣ ነበረ እሞ ቅድሚት ጐዩ ክርእዮ ናብ ሳግላ ሓኾረ። ኢየሱስ ድማ ኣብታ ቦታ ምስ በጽሐ ኣንቃዕ ርኢሉ ጠሚትዎስ ዘኬዎስ ሎሚ ኣብ ቤትካ ክውዕል ይግባኣኒ እዩ እሞ ቀልጢፍካ ውረድ በሎ። ቀልጢፉ ወረደ፣ ተሓጒሱ እውን ተቐበሎ። እዚ ምስ ረኣዩ ድማ ኣብ ቤት ሓጥእ ሰብኣይ ክውዕል ኣተወ ኢሎም ኩላቶም ኣዕዘምዘሙ። ዘኬዎስ ከዓ ተንሲኡ ንጐይታ ጐይታይ እንሆ ፈረቓ ጥሪተይ ንድኻታት እህብ፣ ገለ ዝዓመፅክዎ እንተለውን 4 ዕፅፊ እፈድዮ በሎ። ኢየሱስ ድማ ወዲ ሰብ ንጥፉእ ኪደልን ከድሕንን እዩ ዝመጽእ እሞ ንስኻ ከዓ ወዲ ኣብርሃም ስለ ዝኾንካ ሎሚ ነዛ ቤት ምድሓን ኮነላ በሎ። ንንሳቶም እዚ ክሰምዑ ከለዉ ድማ ናብ ኢየሩሳሌም ቀሪቡ ነበረ እሞ መንግስቲ ኣምላኽ ከዓ ብኡ ከም እትገሃድ ይመስሎም ስለ ዝነበረ ወሲኹ ምስላ ተዛረበ። ስለዚ በለ ሓደ ውሉድ ጭዋ መንግስቲ ተቐቢሉ ክምለስ ናብ ርሑቕ ሃገር ከደ። ን10 ባሮቱ ጸዊዑ ከዓ ክሳዕ ዝመጽእ በዚ ንገዱ ኢሉ 10 ማና ሃቦም። ደቂ ዓዱ ግና ጸልእዎ እሞ እዚ ክነግሰና ኣይንድልን ኢና ኢሎም ደድሕሪኡ ለኣኹ። ኮነ ድማ መንግስቲ ተቐቢሉ ምስ ተመልሰ ነቶም ወርቂ ዝሃቦም ባሮቱ ክንደይ ዝኣክል ከም ዝረብሑ ክፈልጥ ኪጽውዕሉ ኣዘዘ። እቲ ቀዳማይ ጐይታይ ምናኻ 10 ምና ወሊዳ ኢሉ ቀረበ። ንሱ ከዓ ኣታሕያዋይ ባርያ ጽቡቕ ገበርካ፣ ብሒደት እሙን ኮንካ ኢኻ እሞ ኣብ 10 ከተማ ተሸየም በሎ። እቲ ካልኣይ ድማ ጐይታ እታ ምናኻ 5 ምና ወሊዳ እናበለ መጸ። እዚ ድማ ንስኻውን ኣብ 5 ከተማ ተሸየም በሎ። ሓደ ካልእ ድማ ጐይታይ ዘየንበርካዮ ተልዕል፣ ዘይዘራእካዮ ተዓጽድ፣ ሓያል ሰብ ኢኻ እሞ ፈሪሄካስ እዛ ኣብ ቁራጽ ዓለባ ቋጺረ ጽናሕኳ ምናኻ እናሃልካ እናበለ መጸ። ንሱ ድማ ኣታ እኩይ ባርያ ከምቲ ኣፍካ ዝበሎ እፈርደካ ኣለኹ። ኣነ ዘየንበርክዎ ዘልዕል፣ ዘይዘራእክዎ ዝዓጽድ ሓያል ሰብ ምዃነይ ፈሊጥካ ከለኻስ ስለምንታይ ደኣ ነቲ ወርቀይ ኣብ ሸረፍቲ ዘየንበርካዮ? ኣነ መጺአ ምስ ወለዱም ወሰድክዎ ነይረ በሎ። ነቶም ኣብኡ ደው ዝበሉ ሰባት ከዓ እታ ምና ኣግድፍዎ እሞ ነቲ 10 ምና ዘለዎ ሃብዎ በሎም። ንሳቶም ከዓ ጐይታይ
እትስ 10 ምና ኣለዎ በልዎ ንሱ ድማ ንዘለዎ ዘበለ ክወሃቦ እዩ ነቲ ዘይብሉ ግና እታ ዘላቶ እኳ ከይግድፍዎ እዮም እብለኩም ኣለኹ ነዞም ኣነ ክነግሶም ዘይደልዩ ጸላእተይ ግና ናብዚ ኣምጺእኩም ኣብ ቅድመይ ሕርድዎም በለ እዚ ምስ ተዛረበ ናብ ኢየሩሳሌም ክዲብ ንቕድሚት ደፍአ ኮነ ድማ ናብ ቤት ፋጌን ናብ ቢታንያን ኣብ ጥቓ ደብረ ዘይት ዝበሃል ከረን ምስ ቀረበ ካብ ደቀ መዛሙርቱ ክልተ ለኣኸ ከምዚ ኢሉ ናብዛ ኣብ ቅድሚኹም ዘላ ዓዲ ኺዱ ኣብ ምስ ኣትኹም ሰብ ዘይተወጥሖ እሱር ጻዕብ ክትረኽቡ ኢኹም ንኡ ፈቲሕኩም ኣምጽዎ ሓደ ስለምንታይ ትፈትሕዎ ኣለኹም ኢሉ እንተሓተተኩም ከዓ ጎይታ ይደልዩ ኣሎ በልዎ እቶም ተላእኩ ኸይዶም ከምታ ዝበሎም ረኸቡ ንሳቶም ነቲ ጻዕብ ክፈትሕዎ ከለዉ ዋናታቱ ነቲ ጻዕብ ስለምንታይ ትፈትሕዎ ኣለኹም በልዎም ንሳቶም ድማ ጎይታ ይደልዩ ኣሎ በልዎም ናብ ኢየሱስ ሒዞምዎ መጹ ኣብቲ ጻዕብ ክዳውንቶም ጠይቂ ምስ ገበሩ ከዓ ንኢየሱስ ኣብኡ ኣወጥሕዎም ንሱ ክኸይድ ከሎ ክዳውንቶም ኣብ መገዲ ኣንጸፉ ናብ መወዳእታ ቁልቁል ደብረ ዘይት ምስ ቀረበ ኩሎም እቶም ብዙሓት ደቀ መዛሙርቱ ብዛዕባ እቲ ዝረኣይዎ ኩሉ ሓይልታት ክሕጎሱን ንኣምላኽ ብዓብዩ ድምፂ ከመስግንውን ጀመሩ እሞ ብስም እግዚኣብሔር ዝመጽእ ንጉስ ብሩኽ እዩ ሰላም ኣብ ሰማይ ክብሪ ኣብ ኣርያም በሉ ካብቲ እኩብ ህዝቢ ድማ ሓያሎ ፈሪሳውያን መምህር ንደቀ መዛሙርትኻ ግንሓዮም በልዎ ንሱ ከዓ እዚኣቶም እኳ ስቕ እንተበሉ እዞም ኣእማን ክጭድሩ እዮም እብለኩም ኣለኹ ኢሉ መለሰሎም ምስ ቀረበን ነታ ከተማ ምስ ረኣያን ከምዚ ኢሉ በኸየላ ኣየ ንስኺ በዛ መዓልትኺ ንሰላምኪ ዝኸውን ነገር እንተትፈልጢ ሕጂ ግና ካብ ዓይንኺ ትኸዊሉ ኣሎ ጸላእትኺ ቐጽሪ ቐጺሮም ዚዞርኺ መዓልቲ ክትመጽእ እያ እሞ ኪኸቡኺ በዝን በትን ከዓ ከይጽብቡልኪ እዮም ዘመን ምሕረትኪ ሰኣን ምፍላጥክስ ንኣኽን ኣባኻን ዝነብሩ ደቅኽን ክግምጡልኺ እምኒ ኣብ ልዕሊ እምኒ ኣይክሓድጉልክን እዮም ናብ ቤተ መቕደስ ኣትዩ ከዓ ነቶም ዝሸጡን ዝሻየጡን ቤተይ ቤት ጸሎት እያ ተጻሒፉ ኣሎ ንስኻትኩም ግና በዓቲ ኩሓሉ ትገበርኩምዋ እናበሎም ከውፅእ ጀመረ ኣብ ጸጽባሕ ከዓ ኣብ ቤተ መቕደስ ይምህር ነበረ ሊቃውንቲ ካህናትን ጸሓፍትን ዓበይቲ ህዝብን ድማ ከጥፍእዎ ይደልዩ ነበሩ ዘሎ እቲ ህዝቢ ግና ክሰምዖ ደልዩ ይዓስሎ ነበረ እሞ ዝገብርዎ ሰኣኑ ምዕራፍ 10 ብሓንቲ ካብተን መዓልታት እቲአን ድማ ኾነ ንህዝቢ ኣብ መቕደስ ክምህሮም ወንጌሉን ክሰብከሎም ከሎ ሊቃውንቲ ካህናትን ጸሓፍትን ምስ ዓበይቲ ኮይኖም ተንሲኦም በየናይ ስልጣን ኢኻ እዚ ትገብር ዘለኻ እዚ ስልጣን እዚስ መን ሃበካ እስኪ ንገረና ኢሎም ተዛረብዎ ንሱ ከዓ ኣነ እውን ሓንቲ ነገር ኣሓተኩም ኣለኹ እሞ ንገሩኒ ጥምቀት ዮሐንስ ካብ ሰማይ ዶ ወይስ ካብ ሰብ እያ ኢሉ መለሰሎም ንሳቶም ከዓ ካብ ሰማይ እንተበልናዮ ከመይ ደኣ ዘይኣመንኩምዎ ክብለና እዩ ካብ ሰብ እንተበልናዮ ከዓ ኩሉ ህዝቢ ዮሐንስ ነቢይ ምዃኑ ይኣምን እዩ እሞ ብእምኒ ክጭፍልቐና እዩ ኢሎም ብልቦም ይሓስቡ ስለ ዝነበሩ ካበይ ምዃኑ ከም ዘይፈልጡ መለሱሉ ኢየሱስ ከዓ ኣነ እውን በየናይ ስልጣን እዚ ከም ዝገብር ኣይነግረኩምን እየ በሎም ነቶም ህዝቢ ከዓ እዚ ምስላ እዚ ክነግሮም ጀመረ ሓደ ሰብኣይ ኣታኽልቲ ወይኒ ተኸለ ንዓየቲ ብመገስ ሂብዎም ከዓ ነዊሕ ክዱንጊ ናብ ካልእ ሃገር ከደ ጊዜኡ ምስ በጽሐ ካብቲ ኣታኽልቲ ወይኒ ፍረ ክህብዎ ደልዩ ንባሪኡ ናብቶም ዓየቲ ለኣኾ እቶም ዓየቲ ግና ወቂዖም ጥራይ ኢዱ ሰደድዎ ካልኣይ ባርያ ድማ ለኣኸ ንኡ እውን ወቕዕዎ ኣዋሪዶም ጥራይ ኢዱ ሰደድዎ መሊሱ ከዓ ሳልሳይ ለኣኸ ንኡ ድማ ኣቑሲሎም ንወፃእ ሰጎግዎ እቲ ዋና ኣታኽልቲ ወይኒ ድማ እንታይ ደኣ ክገብር እየ ነዚ ዘፍቅሮ ወደይ ደኣ ክሰድድ ንኡስ ይሓፍርዎ ግዲ ይኾኑ በለ እቶም ዓየቲ ግና ምስ ረኣይዎ ንሓድሕዶም እዚ ወራሲ እዩ እቲ ርስቱ ንኣና ምእንቲ ክኸውንሲ ንዑ ንቕተሎ ኢሎም ተማኸሩ ካብቲ ኣታኽልቲ ወይኒ ናብ ወፃኢ ኣውፂኦም ቀተልዎ እቲ ዋና ኣታኽልቲ ወይኒኸ እንታይ ኮንክ ይገብሮም እዩ መጺኡ ነቶም ዓየይቲ ኸጥፍእ እቲ ኣታኽልቲ ወይኒ እውን ንኻልኦት ክህቦም እዩ እዚ ምስ ሰምዑ ያ ኣይግበሮ በሉ ንሱ ግና ጠሚትዎም እቲ ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ ዝብል ጽሑፍ ዶ እንታይ እዩ
ኣብቲ እምኒ እቲ ዝወደቐ ዘበለ ክስበር እቲ እምኒ እቲ ዝወደቐ ድማ ክጭፍለቕ እዩ በለ። ሊቃውንቲ ካህናትን ጸሓፍትን ከዓ ነዛ ምስላ እዚኣ ብዛዕባኦም ከም እተዛረባ ስለ ዝፈለጡ በታ ሰዓት እቲኣ ክሕዝዎ ደለዩ። ግና ኸነቶም ህዝቢ ፈርሁ ተጸናትዮም ብዘረባ ክሕዝዎ እሞ ንመንግስትን ስልጣን ሹምን ኣሕሊፎም ምእንቲ ክህብዎ ቅኑዓት ተመሲሎም ዝጸናጸኑ ሰደዱ። ንሳቶም ከዓ መምህር ብሓቂ ደኣ መገዲ ኣምላኽ ትምህር እምበር ገጽ ሰብ ርኢኻ ከም ዘይተድሉን ሓቂ ከም እትዛረብን ከም እትምህርን ንፈልጥ ኣሎና። ንቄሳር ግብሪ ክንህብሲ ተፈቒዱልና ድዩ ወይ ኣይፋሉን ኢሎም ሓተትዎ። ንሱ ግና ጉርሖም ፈሊጡ ንምንታይ ከትፍትኑና ኣለኹም? እቲ ዲናር ኣርእዩኒ ምስሉን ጽሕፈቱን ናይ መን እዩ በሎም። ንሳቶም ከዓ ናይ ቄሳር በሉ። ንሱ ድማ እምበኣርሲ ናይ ቄሳር ንቄሳር እቲ ናይ ኣምላኽ ከዓ ንኣምላኽ ሃቡ በሎም። ኣብ ቅድሚ እቲ ህዝቢ ብዘረብኡ ክሕዝዎ ኣይከኣሉን እሞ በቲ ምላሹ ተገሪሞም ኣጽገጡ። ካብቶም ትንሣኤ ምዉታት የልቦን ዝብሉ ሰደቓውያን ድማ ሓያሎ ናብኡ መጺኦም ሓተትዎ። ከምዚ ኢሎም ወ መምህር ሓደ ሰበይቲ ዘላቶ ሓድጊ ኸይሓደገ እንተ ሞተ ሓዉ ነታ ሰበይቲ ይውረሳ እሞ ንሓዉ ሓድጊ የቑመሉ ኢሉ ሙሴ ጸሓፈልና። እምበኣር ከ7 ኣሕዋት ነበሩ። እቲ ቀዳማይ ሰበይቲ ኣትዩ ከይወለደ ሞተ። እቲ ኻልኣይ ድማ ወረሳ፣ ንሱ ከዓ ከይወለደ ሞተ። እቲ ሳልሳይ ድማ ወረሳ። ከምኡን 7 ኣትዮም ዋስ ውሉድ ከይሓደጉ ሞቱ። መወዳእትኡ እታ ሰበይቲ እውን ሞተት። እምበኣርሲ 7 ኣትዮም ነይሮም እዮም እሞ እታ ሰበይቲ እቲኣ ብትንሣኤ ሰበይቲ መኖም ክትከውን እያ። ኢየሱስ ከዓ በሎም ደቂ እዚ ዓለም እዚኣ የእትውን የተኣታትውን እዮም። እቶም ነታ ዓለም እቲኣን ንትንሣኤ ምዉታትን ንምርካብ ዝበውዑ ግና ውሉድ ትንሣኤ ብምዃኖም ውሉድ ኣምላኽ እዮም። ከም መላእኽቲ ስለ ዝኾኑውን ድሕሪዚ ክሞቱ ኣይኮነለምን እዩ። ኣየእትውን ኣይተኣታትውን እዮም። ምዉታት ከም ዝትንስኡ ግና ሙሴ ድማ ኣብቲ ኣሻኽ ቈጥቋጥ ንእግዚኣብሔር ኣምላኽ ኣብርሃምን ኣምላኽ ይስሐቕን ኣምላኽ ያዕቆብን ብምባሉ ኣርኣየ። ንኡ ኹሎም ሕያዋን እዮም እሞ ንሱስ ናይ ሕያዋን እምበር ናይ ምዉታት ኣምላኽ ኣይኮነን። ሓያሎ ካብ ጸሓፍቲ ከዓ መምህር ጽቡቕ ተዛሪብካ ኢሎም መለሱሉ። ድሕሪዚ ገለ ክሓትዎ እኳ ኣይደፈሩን። ንሱ ድማ ዳዊት ባዕሉ ኣብ መጽሓፍ መዝሙራት ጐይታ ንጐይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል እዩ እሞ ከመይ ኢሎም ደኣ እዮም ክርስቶስ ወዲ ዳዊት እዩ ዝብሉ? እምበኣርሲ ዳዊት ጐይታይ ካብ ዝብሎ ከመይ ኢሉ ደኣ ወዱ ይኸውን በሎም። ብዘሎ እቲ ህዝቢ ክሰምዕ ከሎ ከዓ ንደቀ መዛሙርቱ ወለል ብዝብል ክዳውንቲ ምዝዋር ካብ ዝደልዩ ኣብ ዕዳጋ ምስላም ኣብ ቤት ጸሎት እውን ኣውራ መቐመጢ ኣብ ምሳሕ ከዓ ኣውራ ስፍራ ካብ ዝፈትዉ ጸሓፍቲ ተጠንቀቑ። እቶም ኣባይቲ መበለታት ዝውሕጡ ንምኽንያት እውን ጸሎት ዘይንውሑ ንሳቶም ዝገደደ ፍርዲ ክረኽቡ እዮም በሎም። ምዕራፍ 21 ቁልሕ ኢሉ ሃብታማት መባኦም ኣብቲ ሳጥን ምጽዋት ከመይ ገይሮም ከም ዘውድቑ ረኣየ። ሓንቲ ድኻ መበለት ከዓ ኣብኡ 2 ለብጦን ከተውድቕ ከላ ረኣየ እሞ ካብ ኩላቶም እዛ ድኻ መበለት እዚኣ ኣብዚሓ ከም ዘውድቐት ብሓቂ እብለኩም ኣለኹ። እዚኣቶም ኩላቶም መባእ ካብ ተረፎም እዮም ዘውደቑ። እዚኣ ግና ካብ ስእነታ ዘለዋ ኩሉ ምግባእ እያ ዘውድቐት በለ። ሓያሎ ብዛዕባ ቤተ መቕደስ ብጽቡቕ ኣእማን ብዘውደቕዎ ስልማትን ተሰሊሙ ከም ዘሎ ክዛረቡ ከለዉ ንሱ እዚ እትርእይዎ ዘለኹም ዘይፈርስ እምኒ ኣብ ልዕሊ እምኒ ዘይተርፈሉ መዓልታት ክመጻእ እየን በለ። ንሳቶም ክኣዎ መምህር እዚ መዓስ እዩ ዝኸውን? ኣጋ እዚ ዝኾነሉኸ ትእምርቱ እንታይ እዩ ኢሎም ሓተትዎ። ንሱ ከዓ ኣነ እየ፣ እቲ ዘበን ከዓ ቐሪቡ እዩ እናበሉ ብዙሓት ብስመይ ክመጹ እዮም እሞ ደድሕሪኦም ኣይትስዓቡ፣ ከይትስሕቱ ተጠንቀቑ። ብዛዕባ ውግእን ዕልወትን እንተሰማዕኩም ኣይትሰምዱ። እዚ ቅድም ክኸውን ብግዲ እዩ እሞ መወዳእታ ግና ብኡ ኣይከውንን እዩ በለ። ሽዑ በሎም ህዝቢ ናብ ህዝቢ መንግስቲ እውን ናብ መንግስቲ ክለዓል እዩ። ኣብ ቦቦትኡ ድማ ጥመይትን ፈራን ዓብዩ ምንቅጥቃጥ ምድርን ክኸውን እዩ። ካብ ሰማይ እውን መፍርህን ዓብዩ ትእምርትን ክኸውን እዩ። ቅድሚ ኩሉ ከዓ
كحزخمن كسقخمن إيوم سلس ميكا ناب بيت صلوتن ناب بيت مأسرتن كوستخم ناب نقستاتن شماتن كيبصحوكم إيوم إذن مسكر كخونكم إيو أنا نخلو مكراخرتكم مقوامن ممقواتن زي كألوم عفنت أبا من كباكم إيه أمو سلازي خمي كم اتملسو قدم كي تحاليو قبل بهم أنبرو ولدن أحواتن أزمادن عرخون أحلفهم كبهم كابخاتكم ونحيالوخ قتلو إيوم سلس ميكا كله تسألأكم إيو قناخ خابر اسخم حانت تسأقرأ كواي كتأفئن إياه ننفسكم بتعقصكم كتطري وايكم يروساليم بسراوي تخبيبا أنتريئكم شعو تفقاتا خمز قربة فلتو شعو أب يهودا زلو ناب آخران يهدمو أو شتا زلو خا كاب آيوتسو أب هاجر سب زلوون ناب آيتو إذا اتتصحف زبالة من تخفت أمسي ورحات حنا إيو بتم معلتات التياتن قنا نتونساتن نزدقوان ويلأن أم مدر برتع مكراك خون إيو أمو أبزه هزب إذا دما معاد كيورد إيو بسحلت سيف خوادكو ناب كلهم أحزابون كماروكو إيوم زمنات أحزاب كساعد فتزم يروساليم بهزاب كترقات إياه أب صحاين ورحن كواخب تنكا تأمرت خون إيو أم مدرون سبب أحزاب كخون بدهاي بحرن معبلن كا زي قبروخ يتأفقم إيو حيل سمايات كان قدقط إيو أمو بفرحاتن أب عالم بزمتسق متصباين نفس سب كتواتسئيا شعون ود سب مس بزو حايلن قرمان بدبنا سماي كمتسخلو كيريئو إيوم إذا مخان مس جمري مدحانكم قريبو إيومو كنعبلو رؤسكمون العلو حادة مسلا ما نقروم أب أم بلسن أب كل أمن رأيو متقطعو خطريو خلوخم كرمت مقرابو بعلاتكم تفلتيخم كم أدوما نسخاتكم إذا خوينو كتريو خلوخم منقست أملاخ مقرابا فلتو إذا خلو خساع زيخون إذا ولدو زخم زي حلف بحق قبلكم اللهو سماين مدرن كحلف قالي قنا أي كحلفن إيو قنا خئتا معالت إتيا أب كل زبان مدرن يزنبرو زبالو خم مفنتراخ تبتحهم إيا أمو سسعين سخرانن حاليوت حادارن نلبخم كي خبد إتا معالت إتيا بدنقت كي تمتسأكم سي ننفسكم تتنقعو سلازي خابزي زمتزق خلو نقر نمملاقن أبقن مود سب دو نمبالن حايلم انت ترخبوس كل ساعة ناتسأليخم نقحو معالت أب بيت مقدس يمهر ليت خاء أب دبر زيت زبهال كرن ديبو يحادر نبري بزلو اتهزب دما أب بيت مقدس نؤخ سمع ناوية نقه نبري معراف عسران كلتن فاسيكا زبهال بعال كجاد ما قربه لقاونتك هاناتن صحافتن نوتهم هزب دافريهم انبر كمي جيروم كم زتفقو يدليو نبرو سيطان قنا نابتا أسقرتاو زبهال يهودا أتوه نسو خاب قدرتهم عصر توكلتا إيو كيدو خا نابتهم لقاونتك هاناتن حلاقو حلوت مقدسن كمي جيرو كم زتحزو تزاربه تحاقوسهم كا أغراش كهبوا أو عالولو نسو دما تسمع معهم أخيبا هزبي بزيب الله جيزة قد حزوون مشيئت جيزة يدل نبره بتاقن شلفاسيكا تحردولا زيقباء معالت بعال كجاخ أمتت يسوس دمان بيتروس يوهانسن كيدوخن بلعسي غنشل فاسيكا أدالونا إلو لأخهم ساتهم كا أبي كان الدالو تفتو بلو نسو دما بلوم إنها أب كتما مسآتكم عترو مايزز أورسب أي كقوانفكم إي أمو نابتا زياتوا بيت سعوو نتبع البيت كا إتا مستق أمزامورتي غنشل فاسيكا زبل علا محدر أغايشسي أبي إيا يبلكا ألو ممهر بلو نسو خا التنطفى الدراش أب درب خرئيكم إيو أب أون أدالو كيدوم كم تازبلوم رخبو غنشل فاسيكاون أدالو إتا ساعات مسبتحت نسوم عصر توكلتا حوارات أما أدو تغمتي نسو دما أم منقص أملاخ كساع زفتسم دقيم كابزو خمزي يبلع أبلوكم علوخو أمو قد مسقايي مساخم غنشل فاسيكا خبلع بزو حارر إلى اللخو بلوم سواء العيلو آمسكينو دما منقص أملاخ كساع تمتسق كابزو فرو أمويني كم زي ست أبلوكم اللخو أمو وسادو إذن حد حدكم تماقلوه بلي
እንጀራ አልዒሉ ድማ አመስጊኑ ቆሪሱ እዚ ምእንታኹም ዝወሃብ ዘሎ ስጋይ እዩ እዚ ንመዘከርታ ይግበርዎ ኢሉ ሃቦም ከምኡ ድማ ድሕሪ ድራር ነታ ጽዋ አልዒሉ እዛ ጽዋ እዚኣ እቲ ምእንታኹም ብዝፈስስ ዘሎ ደመይ እተገብረ ሓድሽ ኪዳን እያ ግናኸ ኢድ እቲ ተትሕዘኒ ኣብ መኣዲ ምሳይ እንሃ ወዲ ሰብሲ ከምቲ እተመደበሉ ይኸይድ እዩ ነቲ ወዲ ሰብ ብኡ ዝተሓሰብ ኣይግና ወይልኡ በለ ከባታቶም እቲ እዚኣ ዝገብር መን ምዃኑ ኸዓ ንሓድሕዶም ኪመራመሩ ጀመሩ መኖም ዓብዩ መሲሉ ከም ዝረአ ኸዓ ኣብ ማእከሎም ክርክር ኮነ ሽዑ ንሱ በሎም ንህዛብ ነገስታቶም እዮም ዝገዝእዎም እቶም ምልክ ዘለዎም ከዓ ሕያወት ይበሃሉ ንስኻትኩም ግና ከምኡ ኣይትኹኑ እቲ ኣባኻትኩም ዓብይስ ከም ንእሽቶ እቲ ጎይታውን ከም ግዙእ ደኣ ይኹኑ እቲ ኣብ መኣዲ ዝቕመጥን እቲ ዘገልግልን ከ ኣየናዮም ይዓቢ እቲ ኣብ መኣዲ ዝቕመጥ ደይኮነን ኣነ ግና ኣብ ማእከልኩም ከም ኣገልጋሊ እየ ንስኻትኩም ግና ፈተና ምሳይ ተዓገስኩም ኢኹም ኣብታ መንግስተይ ኣብ መኣደይ ምእንቲ ክትበልዑን ክሰትዩን ኣብ ዝፋናት ተቐሚጥኩም ከዓ ን12 ነገድ እስራኤል ክትፈርዱንሲ ከምቲ ንኣይ ኣቦይ ዝመደበለይ ንኣኻትኩም ከዓ ኣነ መንግስቲ መደብኩልኩም ስምዖን ስምዖን እንሆ ሰይጣን ከም ስርናይ ክሕሕኩም ተመነየ ኣነ ግና እምነትካ ከይትጠፍእ ምእንታኻ ለመንኩ ንስኻ ድማ ምስ ተመለስካ ንሕዋትካ ኣጸናንዓዮም ንሱ ግና ጎይታይ ኣነስ ንማእሰርቲ ኾነ ወይ ንሞት ምሳኻ ንምኻድ ተዳልየ ኣለኹ በሎ ንሱ ከዓ ጴጥሮስ ከም ዘይትፈልጠኒ ኢልካ 3 ሳዕ ክሳዕ እትኽሕደኒ ሎሚ ደርሆ ከም ዘይንቁ እብለካ ኣለኹ በሎ ድሓር ከዓ እቲ ብዘይ ማሕፉዳ ብዘይ ስንቂ ብዘይ ሰኣኒ ምስ ለኣኽኩኹምሲ ገለ ደጐዲልኩም በሎም ንሳቶም ከዓ ሓንቲ እኳ በሉ በሎም ሕጂ ግና ማሕፉዳ ዘለዎ ይማላእ ከምኡውን ስንቂ እቲ ዘይብሉ ከዓ ክዳኑ ሸይጡ ሰይፊ ይሻየጥ ማለት እቲ ምስ ዓመፅቲ ተቖፅረ ዝብል ጽሑፍ ኣባይ ክፍጸም ብግዲ እዩ እብለኩም ኣለኹ እወ እቲ ብዛዕባ ይቀድም ተባህለይ ይፍጸም ኣሎ ንሳቶም ከዓ ጎይታይ እንሆ ኣብዚ 2 ሰይፊ ኣሎ በሉ ንሱውን ይኣክል በሎም ወፂኡ ከዓ ከምታ ልማዱ ናብ ደብረ ዘይቲ ኸደ እቶም ደቀ መዛሙርቱ እውን ሰዓቦ ኣብታ ስፍራ ምስ በጽሐ ከዓ ናብ ፈተና ከይተኣትዉ ጸልዩ በሎም ንሱ ከዓ ሃባታቶም ዳርባ እምኒ ዝኣክል ርሒቑ ተንበርኪኹ ኣቦይ ፍቓድካ እንተኾይኑ ነዛ ጽዋዕ እዚኣ ካባ ይሕልፋ ግና ኸፍቓድካ እምበር ፍቓደይሲ ኣይኹን እናበለ ጸለየ ዘይበርትዖ መልኣኽ ካብ ሰማይ ተራእዮ ጻዕሪ ሞት ሒዝዎ ኣጽኒዑ ይልምን ነበረ ረሃጹ ከዓ ከም ነጥቢ ደም ናብ ምድሪ ይነጥብ ነበረ ካብ ጸሎቱ ተንሲኡ ናብቶም ደቀ መዛሙርቱ ምስ መጸ ድማ ብጓሂ ረዚዞም ደቂሶም ረኸቦም ንሱ ከዓ ከመይ ክእትድቅሱ ናብ ፈተና ከይተኣትውስ ተንሲእኩም ጸልዩ በሎም ንሱ ክዛረብ ከሎ እንሆ ብዙሕ ህዝቢ መጸ ካብቶም 12 ይሁዳ ዝበሃል ድማ ቀቅን ሚኦም ይኸይድ ነበረ ንየሱስ እውን ክስዕሞ ቀረበ የሱስ ድማ በል ይሁዳ ንወዲ ሰብ ዶ ብምስዓም ተትሕዞ ኣለኻ በሎ እቶም ኣማእኪሎምዎ ዘለዉ ከዓ እቲ ዝኾነ ምስ ረኣዩ ጎይታይ ብሰይፊ ዶ ክንወቅዕ በልዎ ሓደ ካባታቶም ንባርያ ሊቀ ካህናት ወቂዑ የማነይቲ እዝኑ ቆረጾ የሱስ ከዓ ክሳዕዚ ይብጽሑ ሕደግዎም ኢሉ መለሰሎም እዝኑ ተንኪውን ኣሕወዮ የሱስ ነቶም ናብኡ ዝመጹ ሊቃውንቲ ካህናትን ሓለቁ ሓለውቲ ቤተ መቕደስን ዓበይትን ከም ናብ ከታሪዶ ኣስያፍን ኣባትርን ሒዝኩም ወጻእኩም ኣብ ቤተ መቕደስ ኩሉ መዓልቲ ምሳኻትኩም ነይረ ኣእዳምኩም እኳ ወስ ኣየበልኩምለይን እዚኣ ግና ጊዜኹምን ስልጣን ጸልማትን እያ በሎም ሒዞም ከዓ ወሰድዎ ናብ ቤት ሊቀ ካህናት እውን ኣተውዎ ጴጥሮስ ከዓ ርሕቕ ኢሉ ይስዕቦ ነበረ ኣብ ማእከል እቲ መካበብያ ከዓ ሓዊ ኣንዲዶም ብሓንሳእ ተቐሚጦም ከለዉ ጴጥሮስ ኣብ ማእከሎም ተቐመጠ ሓንቲ ገረድ ኣብ ጥቓ እቲ ሓዊ ተቐሚጡ ምስ ረኣየቶ ጠሚታቶ እዚ እውን ምስኡ ነይሩ እዩ በለት ንሱ ግና ኣቲ ሰበይቲ ኣይፈልጦን እየ ኢሉ ክሓደ ቁሩብ ጽንሕ ኢሉ ከዓ ሓደ ካልእ ርእይዎ ንስኻውን ካባታቶም ኢኻ በለ ጴጥሮስ ግና ኣታ ሰብኣይ ኣይፋለይን በለ ሓንቲ ሰዓት እተኣክል ምስ ሓለፈት ከዓ ሓደ ካልእ እዚ ድማ ብሓቂ ምስኡ ነይሩ እዩ ገሊላዊ ከዓ እዩ ኢሉ ኣርጊጹ ተዛረበ ጴጥሮስ ድማ ኣታ ሰብኣይ
እዚ እትብሎ ዘለኻ ኣይፈልጦን እየ በሎ። ሽዑ ገና እዚኣ ክዛረብ ከሎ ብኡ ደርሆ ነቀወ። ጎይታ ከዓ ግልጽ ኢሉ ንጴጥሮስ ጠመቶ። ጴጥሮስ ከዓ ሎሚ ደርሆ ኸይነቀወ 3 ሰዕ ክትክሕደኒ ኢኻ ዝበሎ ቃል ጎይታ ዘከረ። ናብ ወፃኢ ኸይዱ እውን መሪር ብኽያት በኸየ። እቶም ንየሱስ ዝሓዝዎ ሰባት ድማ የላግጹሉን ይወቕዕዎን ነበሩ። ሸፊኖም ድማ ገጹ ይጸፍዕዎ፣ እስኪ ተነበየልና መን እዩ ዝጸፍዓካ እናበሉውን ይሓትዎ ነበሩ። እናጸረፎ ከዓ ብዙሕ ካልእ ነገር በልዎ። ምድሪ ምስ ወግሐ ዓበይቲ ህዝብን ሊቃውንቲ ካህናትን ጸሓፍትን ተኣኪቦም ንስኻ እቲ ክርስቶስ እንተኾይንካስ እስትንገረና ኢሎም ናብ ዋዕልኦም ወሰድዎ። ንሱ ከዓ እንተነገርክኹም ኣይተኣምኑን፣ እንተሓተትክኹም ድማ ኣይትምልሱለይን ኣይትፈትሑንን እውን ኢኹም። ወዲ ሰብ ግና ካብ ሕጂ ኣብ የማን ሓይሊ ኣምላኽ ክቕመጥ እዩ በሎም። ኩሎም ከዓ እምበኣር ከንስኻስ ወዲ ኣምላኽ ኢኻ በልዎ። ንሱ ከዓ ኣነ ከምኡ እየ እሞ ንስኻትኩም እኳ ትብሉ ኣለኹም በሎም። ንሳቶም ከዓ ባዕላትና ካብ ኣፉ ድሕሪ ሰማዕናኸ ደጊም እንታይ ምስክር የድልየና በሉ። ምዕራፍ 23 እቶም እተኣከቡ ኩላቶም ተንሲኦም ናብ ጲላጦስ ወሰድዎ። ንሳቶም ከዓ እዚ ንህዝብና ከስሕቶም ንቀይሳር ግብሪ ከይግብሩ ከዓ ክኽልክሎም ርእሱ ክርስቶስ ንጉስ እየ ኢሉ እውን ክዛረቡ ከሎ ረኺብና ኢሎም ክኸስዎ ጀመሩ። ጲላጦስ ከዓ ንስኻ ዶ ንጉስ ኣይሁድ ኢኻ ኢሉ ሓተቶ። ንሱ ድማ ንስኻ እኳ ትብል ኣለኻ ኢሉ መለሰሉ። ጲላጦስ ድማ ንሊቃውንቲ ካህናትን ነቶም ሰብን ኣብዚ ሰብኣይ እዚ ሓንቲ በደል እኳ ኣይረኸብኩን በሎም። ንሳቶም ግና ካብ ገሊላ ሒዙ ክሳዕ ኣብዚ ኣብ ዘላ ይሁዳ እናመሃረ ንህዝቢ የባዕድ ኣሎ ኢሎም ወዓዩ። ጲላጦስ ከዓ ገሊላ ክብሉ ምስ ሰምዐ ገሊላዊ እንተኾይኑ ሓተተ። ካብ ግዝኣት ሄሮዶስ ምዃኑ ምስ ፈለጠ ድማ ናብ ሄሮዶስ ሰደዶ። ንሱም በታ ቅንእትያ ኣብ ኢየሩሳሌም ነበረ። ሄሮዶስ ንየሱስ ምስ ረኣየ ብዛዕባኡ ብዙሕ ነገር ስለ ዝሰምዐ ካብ ነዊሕ ግዜ ሒዙ ክርእዮ ይደሊ ነበረ። ንሱ ዝገብሮ ተኣምራት እውን ክርኢ ይጽበ ነበረ እሞ ኣዝዩ ተሓጐሰ። ብናይ ብዙሕ ነገር ከዓ ሓተቶ። ንሱ ግና ሓንቲ እኳ ኣይመለሰሉን። ሊቃውንቲ ካህናትን ጸሓፍትን ከዓ ደው ኢሎም ኣበርቲዖም ይኸስዎ ነበሩ። ሄሮዶስ ድማ ምስ ገላውኡ ኾይኑ ኣቃለሎን ኣላገጸሉን። ብርቕርቕ ዝብል ክዳን ከዲኑ ከዓ ናብ ጲላጦስ መሊሱ ሰደዶ። ሊቃውንቲ ካህናትን ጸሓፍትን ከዓ ደው ኢሎም ኣበርቲዖም ይኸስዎ ነበሩ። ሄሮዶስ ድማ ምስ ገላውኡ ኾይኑ ኣቃለሎን ኣገላገጸሉን። ብርቕርቕ ዝብል ክዳን ከዲኑ ከዓ ናብ ጲላጦስ መሊሱ ሰደዶ። ቀደም ጲላጦስን ሄሮዶስን ጽልኢ ነይሮምሲ በታ መዓልቲ እቲኣ ተፋቐሩ። ጲላጦስ ግና ንሊቃውንቲ ካህናትን ንዓበይትን ንህዝብን ብሓባር ጸዊዑ ነዚ ሰብኣይ እዚ ንህዝቢ የስሕት ኣሎ ኢልኩም ናባይ ኣምጺእኩምዎ። እንሆ ኣብ ቅድሜኹም መርሜርዮስ በዚ እትኸስዎ ዘለኹም ነገር ኣብዚ ሰብኣይ እዚ ሓንቲ በደል እኳ ኣይረኸብኩን። ሄሮዶስ እውን ከምኡ ንሱ መሊሱ ናባና ሰዲድዎ እዩ እሞ እንሆ ናብ ሞት ዘብጽሕ ነገር ሓንቲ እኳ ኣይገበረን። ደጊም ቀጺዐ ክፈትሖ እየ በሎም። ብበዓል ግና ሓደ እሱር ክፈትሓሎም ልማድ ነበረ። እቶም ህዝቢ ድማ ኩሎም ነዚ ንየው በሎ ንበርባን ደኣፍትሓልና ኢሎም ሓቢሮም ጨደሩ። በርባን ብምብዓድ ከተማን ብምቕታል ነፍስን ተኣሲሩ ዝነበረ እዩ። ጲላጦስ ድማ ንየሱስ ክሰዶ ደልዩ ከም ብሓድሽ ተዛረቦም። ንሳቶም ግና ስቐሎ ስቐሎ ኢሎም ጨደሩ። ሳልሳይ ግዜ ከዓ እንታይ ክፉእ ከገበረ ንሞት ዝኸውን ምኽንያት ኣይረኸብኩሉን ቀጺዐ ግዳ ክፈትሖ በሎም። ንሳቶም ግና ኣዝዮም ዓው ኢሎም ክሰቕሎ ኣጽኒዖም ለመንዎ እሞ ቃሎም ሰዓረ። ጲላጦስ ድማ ልማንኦም ክኾነሎም ፈረደ። ነቲ ዝለመንዎ ብምብዓድን ብምቕታልን ተኣሲሩ ዝነበረ ፈትሓሎም። ንየሱስ ግና ንፍቓዶም ኣሕሊፉ ሃቦ። ሒዞምዎ ክኸዱ ከለዉ ከዓ ንስምዖን ቄረናዊ ካብ በረኻ ኸኣቱ ከሎ ሓዝዎ። ደድሕሪ ኢየሱስ ክጸውር ከዓ እቲ መስቀል ኣሰከምዎ። ብዙሕ ህዝቢ ከዓ ይስዕቦ ነበረ። ኣንስቱ እውን ዋይ ዋይ ይብላሉን ይበኽያሉን ነበራ። ኢየሱስ ድማ ናባታተን ግልጽ ኢሉ ኣትን ኣዋልድ ኢየሩሳሌም እኳ እዝገሃባ እታ መኻን ዘይወለደት ከርስን ዘየጥዋ እጥባትን ዝብሉለን መዓልታት ክመጻ እየን እሞ ንርእስኽንን ንደቅኽንን ደኣብኸያ እምበር ንኣይሲ ኣይትብከያለይ።
ኣብ ጥሉልኦም ከምዚ ካብ ገበሩስ ኣብቲ ንቁጽ ደኣ ከመይ ክኸውን እዩ። ሽዑ ነኽራን ኣብ ልዕሌና ውደቑ ንኹርባታት እውን ከውሉና ምባል ክጅምሩ እዮም በለን። ንኽልተ ካልኦት ገበርቲ ክፉእ እውን ምስኡ ክስቀሉ ኣምጽእዎም። ቀራንዮ ኣብ እትበሃል ስፍራ ምስ በጽሑ ኣብኣ ስቐልዎ። ነቶም ገበርቲ ክፉእ ከኣ ሓደ ብየማኑ ሓደ እውን ብጸጋሙ ሰቐልዎም። የሱስ ድማ ኣቦይ ዝገብርዎ ኣይፈልጡን እዮም እሞ በደሎም ሕደገሎም በለ። ንኽዳውንቱ ከኣ ሕጭ ኣውዲቖም ተማቐልዎ። እቲ ህዝቢ ደው ኢሉ ይርኢ ነበረ። እቶም ዓበይቲ እውን ምሳታቶም ኮይኖም ንኻልኦት ኣድሒኑ ንሱ ክርስቶስ ናይ ኣምላኽ ሕሩይ እንተኾይኑስ ርእሱ የድሕን ኢሎም የላግጹሉ ነበሩ። እቶም ጭፍራውን የላግጹሉ ነበሩ። ናብኡ ቀሪቦም ድማ ንስኻ ንጉስ ኣይሁድ እንተኾይንካስ ርእስኻ ኣድሕን እናበሉ መንጺት ጸምጽውሉ። ኣብ ልዕሊ ርእሱ ከዓ እዚ ንጉስ ኣይሁድ እዩ ዝብል ጽሕፈት ነበረ። ካብቶም እተሰቕሉ ገበርቲ ክፉእ እውን ሓደ ንስኻ ክርስቶስ እንተኾይንካ ንርእስኻን ንኣና ናድሕን ኢሉ የላግጸሉ ነበረ። እቲ ካልኣዩ ግና ኣታ ኣብዚ ከምዚ ዝበለ ፍርዲ ከሎኻስ ኣምላኽ ዶ ኣይትፈርህን ኢኻ? ንሕናስ ብሓቂ ብግብርና ዝግብኣና ተፈዲና፣ እዚ ግና ሓንቲ ክፍእቲ እኳ ኣይገበረን ኢሉ ገንሖ። ንየሱስ ከኣ ጐይታይ ብመንግሥትኻ ምስ እትመጽእ ዘክረኒ በሎ። የሱስ ድማ ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ በሎ። ካብ ጊዜ 6 ሰዓት ክሳዕ 9 ሰዓት ኣብ ኩላ ምድሪ ጸልማት ኮነ። ፀሓይ ጸልመተት፣ መጋረጃ መቕደስ ኣብ ክልተ ተደርደረ። የሱስ ብዓብዩ ድምፂ ኣቦይ ንነፍሰይ ኣብ ኢድካ ኣማዕቁባ ኣለኹ ኢሉ ጨርሐ። እዚ ምስ በለ ነፍሱ ወፀት። እቲ ሓለቃ ሚእቲ ግና እዚ ዝኾነ ምስ ረኣየ እዚ ሰብኣይ እዚ ጻድቕ ነይሩ ኢሉ ንኣምላኽ ኣመስገኖ። እቶም ኪርእዩ እተኣከቡ ህዝቢ ድማ እቲ ዝኾነ ምስ ረኣዩ ኣፍ ልቦም እናውቅዑ ተመልሱ። እቶም ዝፈልጥዎ ኩሎምን እተን ካብ ገሊላ ዝሰዓብዎ ኣንስትን ከኣ ብርሑቕ ደው ኢሎም ነዚ ይጥምቱ ነበሩ። እንሆ ዮሴፍ ስሙ መኻሪ በዓል ኣርማትያስ ከተማ ኣይሁድ ሕያዋይን ጻድቕን ሰብኣይ ነበረ። ንሱ ንመንግስቲ ኣምላኽ ደኣ ይጽበያ ነበረ እምበር ኣብቲ ምኽሮምን ግብሮምን ኣይተጸንበረን። ንሱ ናብ ጲላጦስ ከይዱ ስጋ የሱስ ለመኖ። ኣውሪዱ ብበፍታ ገነዞ። ሰብ ኣብ ዘይተቐብሮ ኣብ ውቕሮ መቓብር ከኣ እተዎ። መዓልቲ ምድላው ድሮ ሰንበት ነበረት። እተን ካብ ገሊላ ምስኡ ዝመጻ ኣንስቲ ድማ ስዒበን መቓብሩን ስጋኡ ከኣ ከመይ ከም እተነብረን ረኣያ። ተመሊሰን ከኣ ሽቱን ቁዱይ ቅብእን ኣዳለዋ። ግና ከምቲ ትእዛዝ ሕጊ ብሰንበት ዓረፋ። ምዕራፍ 24 በታ ቀዳመይቲ መዓልቲ ሰሙን እቲ ዘዳለውኦ ሽቶ ሒዘን ካልኦት እውን ምሳታተን አንጊሄን ናብቲ መቓብር መጻ። እቲ እምኒ ከኣ ካብቲ መቓብር ተገልቢጡ ረኸብኦ። ኣብኡ ኣትየን ከኣ ስጋ ጐይታና የሱስ ኣይረኸባን። ኮነ ድማ ብዛዕባ እዚ ክግረማ ከልዋ እንሆ ብርቕርቕ ዝብል ክዳውንቲ እትኸድኑ ክልተ ሰብኣይ ኣብ ቅድሚአን ደው በሉ። ፈሪሄን ገጸን ናብ ምድሪ ምስ ኣድነና ከኣ ንሳቶም ንምንታይ ከነቲ ህያው ኣብ ማእከል ምዉታት ትደልዮ ኣለኹን? ንሱስ ተንስኡ ኣብዚ የሎን። ነቲ ኣብ ገሊላ ከሎ ወዲ ሰብ ኣብ ኢድ ሓጣን ክወሃብን ክስቀልን ብሳልሰይቲ መዓልቲ ክትንስእን ብግዲ እዩ ኢሉ ዝነገረክን ዘክርኦ በልወን። ነቲ ዘረብኡ ከኣ ዘከራኡ። ካብቲ መቓብር ተመሊሰን ድማ እዚ ኩሉ ነቶም 11 ነቶም ካልኦት ኩሎምን ነገሮኦም። እተን እዝን ሃዋርያት ዝነገራ ድማ ማርያም በዓልቲ መግደላን ዮሃናን ማርያም ኣደ ያዕቆብን ምሳታትን እውን ካልኦት ኣንስትን እየን። እዚ ዘረባ እዚ ኣብ ቅድሚኦም ከም ዕሽነት መሰሉ ተራእይዎምሲ ኣይኣመንወንን። ጴጥሮስ ግና ተንስኡ ናብቲ መቓብር ጐየ። ድንን እንተበለ ከኣ እቲ መግነዝ ጥራይ ተነቢሩ ረኣየ። በቲ ዝኾነ ብልቡ እናተገረመውን ናብ ቤቱ ተመልሰ። እንሆ ከኣ በታ መዓልቲ እቲኣ ክልተ ካባታቶም ካብ የሩሳሌም 60 እስታድዮስ ዝምርሓቓ ኢማሁስ ናብ እትበሃል ዓዲ ይኸዱ ነበሩ። ንሳቶም ከኣ በቲ ዝኾነ ኩሉ ነገር ንሓድሕዶም ይዘራረቡ ነበሩ። ኮነ ድማ ክዘራረቡን ክመራመሩን ከለዉ የሱስ ባዕሉ ቀሪቡ ምሳታቶም ከደ። ከየለልይዎ ግና ኣዒንቶም ተሰዊረን ነበራ። ንሱ ድማ እዚ እናኸድኩምን እናጓኸኹምን ንሓድሕድኩም እትዘራርብዎ ዘለኹም ዘረባስ እንታይ እዩ በሎም።
እቲ ሓደ ካብኦም ቀልዮጳዝ ስሙ በዘም መዓልታት እዚኣተን ነዚ ኣብ ኢየሩሳሌም ዝኾነ ነገር ዘይትፈልጥሲ ንስኻ በይንኻዶ ኣብ ኣጋሻ ኢኻ ኢሉ መለሰሉ። ንሱ ከዓ እንታይ እዩ በሎም። ንሳቶም በልዎ እዚ ናይ ኢየሱስ ናዝራዊ ነገር ኣብ ቅድሚ ኣምላኽን ኩሉ ህዝብን ብግብርን ቃልን ከኣሊ ነቢዩ ዝነበረ ሰብኣይ ሊቃውንቲ ካህናትን ዓበይትን ንፍርዲ ሞት ኣሕሊፎም ከም ዝሃብዎን ከም ዝሰቐልዎን ንሕና ግና እቲ ንእስራኤል ዘድሕን ንሱ እዩ ኢልና ተስፋ ንገብር ነርና። ምስናይ እዚ ኩሉ ከዓ እዚ ካብ ዝኸውን ሎሚ ሳልሰይቲ መዓልቲ እያ። ግና ኸኻባታትና ኣንስቲ ናብ መቓብር አንጊሄን ነበራ እሞ ኣስተንከራና። ስጋኡ ምስኣና ከዓ ህያው ምዃኑ ዝነገርወን ራእይ መላእኽቲ ከም ዝረኣያ መጺአን ነገራና። ካባና ገለ ሰባት ናብ መቓብር ከዱ ከምቲ እተን ኣንስቲ ዝበልኦ ኮይኑ ረኸቡ። ንኡኡ ግና ኣይረኣይዎን። ንሱ ድማ ኣቱም ነቢያት ብትዛረብዎ ኩሉ ንምእማን ልቦም ዝደንጎየ ዓያሱ። ክርስቶስ እዚ ሓሳረ መከራ እዚ ክጸግብ እሞ ናብ ክብረቱ ከኣቱ ናይ ግድደ ኣይኮነን በሎም። ካብ ሙሴን ኩሎም ነቢያትን ሒዙ ከዓ እቲ ብዛዕብኡ ኣብ ኩሉ ጽሑፋት ዘሎ ክትርጉመሎም ጀመረ። ናብታ ዝኸድዋ ዘለዉ ዓዲ ምስ ቀረቡ ከዓ ከም ዝሓልፍ መሰለ። ንሳቶም ግና መሲሕ እዩ፣ ፀሓይ እውን ዓሪባ እያ እሞ ምሳና ሕደር ኢሎም ተጋደልዎ። ንሱ ከዓ ምሳታቶም ክሓድር ኣተወ። ኮነ ድማ ምሳታቶም ኣብ መኣዲ ምስ ተቐመጠ እንጌራ ኣልዒሉ ባረኸ፣ ቆሪሱ እውን ሃቦም። ሽዑ ኣዒንቶም ተኸፍታ እሞ ኣለለይዎ። ንሱ ግና ካባታቶም ተሰወረ። ንሓድሕዶም ከዓ እቲ ኣብ መገዲ ክዛረበናን እተን ጽሑፋት ክትርጉመልና ከሎ ዶ ግዳ ልብና ይነደና ኣይነበረን ተባሃሃሉ። በታ ሰዓት እቲኣ ተላዒሎም ናብ ኢየሩሳሌም ተመልሱ። ነቶም 11 ነቶም ምሳታቶም ዘለዎም ከዓ ተኣኪቦም ረኸብዎም። ንሳቶም ከዓ ጎይታ ብሓቂ ተንሲኡ ንስምዖን እኳ ተራእይዎ በሉ። እቶም ካልኦት ድማ እቲ ኣብ መገዲ ዝኾነን እንጌራ ምስ ቆረሰ ከዓ ከመይ ከም ዘለለይዎም ነገርዎም። እዚ ክዘራረቡ ከለዉ ከዓ ኢየሱስ ባዕሉ ኣብ ማእከሎም ደው ኢሉ ሰላም ንኣኻትኩም ይኹን በሎም። ንሳቶም ድማ መንፈስ ዝረኣዩ መሲልዎም ፈሪሆም ሰንበዱ። ንሱ ከዓ እንታይ ኮይንኩም ኢኹም እትስንብዱ? ከምዚ ዝበለ ሓሳብከ ስለምንታይ ኣብ ልብኹም ይለዓል? ኣነ ባዕለይ ምዃነይ ኣእዳወይን ኣእጋረይን ረኣዩ። ከምዚ ንኣይ ዘሎኒ እትርእይዎ ዘለኹም ንመንፈሲ ስጋን ዓጽምን የብሉን እሞ ኣረምሲምስኩን ረኣዩኒ በሎም። እዚ ኢሉ ኣእዳውን ኣእጋሩን ኣርኣዮም። ንሳቶም ከዓ ተገሪሞም ብሓጎሶም ምኽንያት ገና ምእማን ስለ ዝሰኣኑ ንሱ ገለ ዝብላዕዶ ኣብዚ ኣለኩም በሎም። ንሳቶም ከዓ ምቃል ጥቡስ ዓሳን ጎጎ መዓርን ሃብዎ። ተቐቢሉ ኣብ ቅድሚኦም በልዐ። ንሱ ድማ እዚ እቲ ምሰኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባ ተጻሕፈ ኩሉ ክፍጸም ይግብኦ እዩ ኢለ ዝነገርክኹም ቃለይ እዩ በሎም። ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሎም እሞ ክርስቶስ ሓሳረ መከራ ኺጸግብ ብሳልሰይቲ መዓልቲ እውን ካብ ሙታት ክትንስእ ብስሙ ከዓ ንስሓ ሕድገት ሓጢኣትን ካብ ኢየሩሳሌም ጀሚሩ ኣብ ኩሎም ኣሕዛብ ክስበኽ ጽሑፍ እዩ። በዚ ንስኻትኩም ምስክር ኢኹም። እንሆ ኣነ ተስፋ ኣቦይ ክሰደልኩም እየ። ንስኻትኩም ግና ካብ ላዕሊ ሓይሊ ክሳዕ እትለብሱ ኣብ ከተማ ኢየሩሳሌም ጽንሑ በሎም። ንወፃኢ ድማ ክሳዕ ቢታንያ ወሰዶም። ኢዱ ኣልዒሉ እውን ባረኾም። ኮነ ድማ ክባርኾም ከሎ ካባታቶም ተፈልየ፣ ናብ ሰማይ እውን ዓረገ። ንሳቶም ከዓ ሰገዱሉ። ብብዙሕ ሓጎስ እውን ናብ ኢየሩሳሌም ተመልሱ። ንኣምላኽ እናወደሱን እናኣመስገኑን ከዓ ኩሉ ሰዓት ቤተ መቕደስ ይነብሩ ነበሩ።